ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። ክቡራት ተኸታተልቲ ህድሞና ነባሪት፣ ሎሚ እውን ከም ኣመልና ተራኸቡ ኢልና ተራኺብና ንረአ ኣለና እሞ፣ እንቋዕ ደሓን ጸናሕኩም፣ እንቋዕ ገጽ ንገጽ ኣረኣየና። ከመይ ኢልኩም ቀኒኹም? ብዝኾነ ከምዚ ከማና ክትቅንዩ ሰብ ሙሉእ ተስፋ ኢና። ብፍላይ እዚ ቅንያት እዚ 2025 ዓመተ ምህረት ዳርጋ ክንፋነዎ ኣብ ንዳለወሉ ዘለና እዋን ብምዃኑ፣ ብዓመቱ ኸኣ የሕደረለይ ዘይበሃሎ ልምዓታዊ ገስጋስና ንግምግመሉ፣ ብቐንዱ ኸኣ ንሰላም ገጹ ሒዝና ዝሕንበብ ጽምዳዊ ጻዕርታት ተስፋ ኣብ ዝረኸብናሉ እዋናት ንግምግሞን ነሕልፎን ነፋንዎን ስለ ዘለና ኣዚና ሕጉሳት ኢና ዘለና። ከምዚ ከማና ኮንኩም ክትቅንዩ ከኣኒ ሰብ ሙሉእ ተስፋ ኢና። ብዝኾነ እቲ ርእይቶ ትህቡና፣ ትድውሉልና፣ ተተባብዑና፣ ዝያዳ ነዳዲ ወሲኽልና ክንጎይ ተተባቢዕና ኣለና። ታሪኽና ክንእርንቦ፣ ታሪኽና ናብ ደቅና ከነሕልፎ፣ ኩሉ ዝብዚ ዘሎ እውን ሕድርኹም ሕድሪ ማርያም እንዳበለ የተባብዓና ስለ ዘሎ፣ ናትኩም ደወላትን ርእይቶን ከኣ ዝያዳ ይደፋፍኣና ስለ ዘሎ፣ ምስ ተጋዳላይ ፍረዝጊ ርኣያ ማንዲብል፣ ካብ እንዳ ክፍለ ሰራዊት ንሕክምና ምስ ተላእከ፣ ከም ነፍሲ ወከፍ ውጉእ፣ ኣብቲ እዋን እቲ ውጉእ ዝሕልዎን ዝከታተሎን እንተዘይጌርካሉ፣ መድመይቲ እንድሕር ወዲኡ ሓውየ ኣለኹ ማለት እዩ። እቲ ዘየቕስኖን ዘሻቕሎን፣ እቲ ዓቕሚ ሰቡ፣ እቶም መተዓብይቱ፣ እቶም ስድርኡ ዝበሃሉ ደቂ ጋንትኡን ደቂ መስርዑን እዮም። ንዕኦም ገዲፍካ ብድሕሪት ድቃስ የለን። ስለዚ ደም መድመይቲ እንድሕር ኣቋሪጻ፣ ዓጽሚ ጸጊና ንእሽቶ ሰለይ ከተብሎ ትኽእል እንድሕር ኮይና፣ ንድፋዕ ምጉያይ ጥራይ እዩ። ካብዚ ንምክልኻል ከኣኒ እቲ ክፍለ ሰራዊት፣ እቲ ውድብ ሓውዮም ንጽባሕ ንግሆ ክኾኑ ብምባል ኣብ ጽዑቕ ሓለዋ እዩ ሕክምና ክፍለ ሰራዊት ወይ ሕክምና ግንባር ኩሉ ግዜ። ተጋዳላይ ፍረዝጊ እውን ካብ እንዳ ክፍለ ሰራዊት በቲ ዘለዎ ዓቕሚ ንድፋዕ ክኸይድ ከም ዘይክእል ስለ ዘረጋገጹ ብሓይሊ ተገዲዱ ንሕክምና በጺሑ ኣብኡ ኢና ኣቋሪጽናያ ነይርና። ስለዚ ካብኡ ቀጺልና ነዚ ተጸይሩ ዘይከኣል ሸከም መውጋእቲ ናይ ፓራላይዝ ተሸኪሙ ናበይ ከብል እዩ? ከመይ እዩ ክኸውን? ፓራላይዝ ኣብ ጥጡሕ ባይታ፣ ጥጡሕ መደቀሲ፣ ዊልቸር ብግቡእ ክትከደሉ ትኽእል፣ ሽቓቕን መደቀስን ንኹሉ ነገር ኣብ ግምት ዘእተወ ጌርካ እኳ ዘይከኣል፣ ከመይ ከመይ እዩ ክገብር? ምስ ተጋዳላይ ፍረዝጊ እታ ዕላል ክንቅጽላ ምክትታልኩም ኣይተቋርጹ። ማንዲብል፣ ኣብዚኣ ኢና በጺሕና ነይርና። እስከ በል፣ እወ፣ ግን ቁሩብ ናበይ ገጽካ ተብል ቅድሚ ምባልሲ፣ እዚ ኩሉ ወሃብ ርእይቶ ሓፋሽ ህዝቢ ብጣዕሚ ብብዝሒ ኣብ ቴሌፎናተይ ወለልካ ዶ ቀንዩ? ቀንዩ። ሕጂ ክድውሉ ከለዉ ክሳብ ክንደይ ተገዳስነቶም ኣነ ልክዕ ምስቶም ጀጋኑ እየ ዝቆጽሮ። ምኽንያቱ ታሪኹን እዚ ናተይ ኣይኮነን፣ ሕጂ እውን ንብረተይ ኣይኮነን፣ ዝዛረቦ ዘለኹ፣ ዝብሎ ዘለኹ ንብረተይ ኣይኮነን፣ ንብረት ሓፋሽ ህዝቢ ኤርትራ እዩ። ሓፋሽ ህዝቢ ኤርትራ ነዚ ፈሊጡ፣ ናይ ካልኦት ከዓ ብዙሓት እኳ ደኣ ሓደ ግዜ ደይኮነሲ ንሓንቲ ነገር ፍጻሜ ከማን ደጋጊምና ክንነግረሉ እንኽእል ባይታ ተትፍጠር ከማን ኣነ 70 ግዜ ምደጋገምኩ። ዋላ ንሓንቲ ታሪኽ ናይ ሓንቲ ፍጻሜ ቦታ ጥራይ 30 ግዜ እውን ምደጋገምኩ። ስለምንታይ ኣብቲ ርእይቶ እዚኢታሲ ሓደ ግዜ ሕልፍ ይብለና ስለ ዘሎስ፣ ዋላ ብዙሓት ውፀትካ ተለዉ ከምዚ ናትኩም ብዙሓት ተተምፅኡልና ድብል ዳርጋ እቲ ድበዝሕ ንዓይ ዓጋቢ ኮይኑ ተሰማዓኒ ዘረባ ማለት እዩ ስለ ዝነበረ፣ ነቶም ዝደወሉ ካብ በዓል ኖርወይ ደዊሎም፣ ካብ በዓል ሽወደን ሓደ ብሓደ ኢለ ክገልፀልካ ኣይክእልን እየ፣ ካብ በዓል ኣሜሪካ፣ ካናዳ ዶ፣ ምናልባት እቶም ዘይደወሉስ ኣብዛ ከባቢ ደቡብ ኣሜሪካ ድበሃል ተደይኮይኑ ኩሎም ደዊሎም እዮም ማለት እዩ። ካብ ኣፍሪቃ ብብዝሒ፣ ካብ ብዙሕ ሃገራት ማለት እዩ። እቶም ዘይደወሉለንሲ ኣብዚ ስለ ዘለና ናይዚ ንዛረበሉን ግን ከም ዝበልኩኻ ኣብዚ ናይ በዓል ላቲን ኣሜሪካ ገለ ተደይ ኮይኑ ሙሉእ ካብ ዝተፈላለየ ክፍለ ዓለማት ናይዛ ኣህጉር ወይ ድማ ናይዛ ዓለምና ትበሃል ተደዊሉ እዩ። ሕጂ እንታይ እየ ክብል ደልየ ኣነ፣ መጀመርታ የቐንየልና ንዕኦም እቲ ተገዲሶም ምክትታል ክሳብ ክንደይ ኣብ ሃገራውነትን ኣብ ታሪኽን፣ ታሪኽካ ማለት እኮኒ መድሓንትኻ ማለት እዩ። ታሪኽካ ማለት መድሓንትኻ እዩ። እዚ ንብሎ ዘለና ከዓኒ ካብዛ ኣነ ዝበልክዎ ወይ ድማ ካብዛ ኣነ ዝገለፅክዎ ብዕፅፍታት ዝሰርሑን ትንግርታትን ትእምርትታትን ስንክሳራት ዝመልኦ ታሪኽ ዝፈፀሙ ኣለዉ። ስለዚ ከም ኣብነት ቁንጭል ኣቢለ ደኣ እየ ደምፅኦ ዘለኹ እምበሪ፣ እንተ ደኣ ኣነ ንኹሉ ፍጻሜ ብፍጻሜ እንዳዋህለልካዮ ኸድካሲ መዓት ተኣምራት እዩ ዘሎ፣ መዓት ስንክሳራት እዩ ዘሎ። ስለዚ ንሕና ከኣ ኣነ ብዝተኻእለኒ መጠን መቸም ኣብ ዝኾነ ዝሓተቱንን ኣብ ዝኾነ ዘቕረቡንን ዋላ እደገም ተባህለ ክደግም፣ ሓድሽ ጌና ዘይተበርበረ ዘሎ እውን ከምጽእ ኣምጽኤ ነቲ ህዝቢ ከመሓላልፈሉ ወይ ድማ እቲ ደለኒ በታ ደዓቕመይ ከሕልፍ ድሉው እየ ዘለኹ እሞኒ በቲ ርእይቶታት ድሃብኩምኒ ዋላ ሓንቲ ኣይስልችወንን እዩ። ኣጆኹም ኣይትሰልችኻ ኣይትሕመቕ። ናይ ብሓቂ ጽቡቕ ኣገላልጻ ገለ ኢሎም እንድዮም ተኣሽሙ ኮይኖም ምጽባቕ ናይ ኣገላልጻ እኮ ክንደይ ናይ ዓቕሚ ከይህልወና ግን በታ ደዓቕምና ግን ክንገልጽ ኢና። ነዚኦም ከኣ ህድሞና ነባሪት ከኣ የቐንየልና ንብሎም። ዝያዳ ከኣኒ ተመሊሶም እውን ብኻልእ መገዲ እንተሓተቱኒ እውን ድሉው ምዃነይ ከኣኒ በዚ ኣጋጣሚ ክገልጸሎም እፈቱ። ስለዚ ናብታ ዝነበረት ጉዕዞ ክንቅጽል። እታ ምስጋና ፍረዝጊ ብስም ኩሉ ህዝቢ ኤርትራ ንዓኻን ነዞም ብሕጂ ዝመጹ ንኹሎም ነቶም ነዚ ፍጻመታት እዚ፣ ነዚ ተኣምራት እዚ፣ ነዚ መሪር ጉዕዞ ናጽነት እዚ ተጓዒዞም ኣብዚ ዘብጽሑ ንዕኦም እዩ እቲ ምስጋና። ስለዚ ነዊሕ እዩ ሕጂ እውን ተሪፍና ዘሎ። ቁርጽ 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 እንዳበልና ኢና ክንከይድ እምበር ነዊሕ እዩ። ፍጻመታት ተጋዳላይ ናይ 14 15 ዓመት ሰለም ዘየብል ዕረፍቲ ዘይብሉ ተዛሪብካ እውን ዝውዳእ ኣይኮነን። ብቐንዱ ግን ጥራይ ጀመርቲ ንኹን። እንታይ ኢና እሞ ክንብል? ዋእ፣ ነየናይ ኢልና እሞ ንኹሉ እንታይ ዝብል እዚ ሴርና ታሪኽና ከነዘንቱ ምኽኣልና ዓቢ ነገር ስለ ዝኾነ ንጀምር ጥራይ። ሕክምና ከመይ ጸንሓካ? ገዛና እንድዩ። ሕክምና እወት ገዛና። ጽባሕ ጽባሕ ትመላለስ። ገዛና እዩ። እቶም ኣብኡ ዘለዉ ሓካይም ከኣኒ፣ ሓካይም ክትብሎም እውን ቁሩብ ተኣሽሙን ኣቦ ኣደ እዮም ኣብኡ ዘለዉ ማለት እዩ። ደቂ ኣሃዱና። ኮታሲ ከምዚ ተኣሽሙ እዩ። መፂኡ ከዓ መፂኡ ክስቶ፣ መፂኡ ክስቶ እዩ ዝበሃል። ኣብቲ መወዳእታ ብፍላይ ውድእ ከብል ከሎ ተኮይናስ እንተ ንእሽተይ ጠንባስ ትውግእ፣ እንተ ገለ ኹን ገለሲ፣ እንተ ሽንጥፍ ትብል፣ እንተ ገለ ትብል ኣለኻ። ብዓብዩ ሕጅስ ናብ ገዛ እየ ድመፅእ ዘለኹ ማለት እዩ። ፖርት ሱዳን እዩ ትደይ ናተይ። ምኽንያቱ ካብ ዓደይ ስለ ዝወፃእኹ መጀመርታ ብፍላይ እቲ እዚ እኮ ሱዳን እዩ። ብፍላይ ከዓ ሒዞምና ነይሮም፣ ናብ ሓደ ቦታ ወፂና፣ መዓት ተኣሽሙ ሽግር ዝረኸብናሉ ነርና። ወለ ሻዕብያ ከዓ ኩሉ ኣርሓያ ትመስለኒ ማለት ሻዕብያስ ኩሉ ናታ መሬታ ገለ። ወባዕሎም። በቃ ኩሉ መን ድኽለኒ ኣሎ እየ ትብል። ሕጂ ካብኡ መፂኤ ናብዚ ክመፅእ ከለኹስ ንገዛ እየ ድመፅእ ዘለኹ ማለት እዩ። ካብኣ ንካብኣ ከዓኒ ናብቲ እንዳይ መፂአ ኣለኹ። ሕክምና ክመፅእ ከለኹ እንዳይ እየ ድመፅእ ዘለኹ። ኣብቲ ድፋዕ ግን ኣላትኒ ስድራ። ወታ ዓሌትካስ ኣብቲ ድፋዕ እያ ዘላ። ስድራይ ጋንታይ ሓይለይ እያ። መስርዐይ። ሕጂ ነዚኣ ክኸዳያ ዝብል ዘለኹ፣ ኣብቲ ሕክምና ኮፍ ክብል ኣይክእልን። ግን ኣብ ሕክምና ከዓኒ ከምዚ ዝበልኩኻ ኣሃዶኦም ለይትን መዓልትን ወይ እታ ስድራ ብዓንደ ርእሳ እታ መስርዕ ትረኣዮም ለይትን መዓልትን ከመይ ኢሎምም ንድፋዕ ሃዲሞም ይኸዱ። ንዓ ጥራይ ክሕንፅፁ ተኣሽሙ ዶ? ዓበይቲ ስትራቴጂ እኳ እዮም ዝሕንፅፁ። ውጥናት ኣውፁ። በቲኣ ጌርካ፣ ከምዚኣ ጌርካ፣ ኖ፣ ኖ። ክስቶ ዋርድያ እንተላ፣ ኖ፣ ኖ፣ ኖ። ግደፍ ደኣ ግደፍ። ክስቶ እያ ተሓሸት። ክስቶ እያ ትድቅስ። እንዳልካ እዩ። እታ ዋርድያ ሳ ትበፃላ፣ መሊኡ እኳ ትኸይድ፣ ሽዑ ሰለይ እንዳልካ። እቲኦም ክሓው ኢሎም። ሓውዮም ከዕርፉ። ከዕርፉ። ሰብ ክኾኑ ንጽባሕ። ክምለሱ፣ ትንፋስ ክመልሱ። እቲኦም ከኣ ንዕኦም ከሽክዑ። እቲኦም ከኣኒ ትንፋስ ናይታ ስድርኦም እያ ትረኣዮም እምበር ትንፋስ ናቶም ኣይንታዮምን እዩ። ጸሎት ሲ በበይኑ እዩ። በበይኑ እዩ፣ ኣይራኸብን እዩ። ከብድን ሕቖን እዩ። ኣይትራኸብን ኢኻ ኣብኡ። ኩሉ ግዜ ኣንጻር ኢኻ። ፈተውትኻ ጸላእትኻ እዮም። በቃ። ፈተውትኻ ጸላእትኻ እዮም። እወ፣ እዝስ ድፋዑ ይኺድ ዘይብል ሓኪም እንድሕር ኮይኑስ ኣይጠቅምኒ። ጸላኢኻ እዩ። ጸላኢኻ እዩ። ጸላኢኻ እዩ። በዓል ዘኬ፣ ኩሎም ካብ በዓል በይነ ርእሶም፣ በዓል ታሽሙ ጀሚርካ ኩሎም እዞም ሓካይምና ሕጂ ኣብታ ምብጋስ ክትከውን ከላ ጸላእትኻ እዮም። ኣንጻርካ ዲቕ ዝበሉ ማለት ብረት ዝዓጠቑ ገለ መድፍዖም ገለ መለ። እስከ፣ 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 እስከ። ቁስሊ ፈጫጭቕ ኢሉስ ኣብዚ ክኸይድ እየ ትብለኒ? ኪድ፣ ኪድ፣ ኪድ እብሉኻ። ወላ ጽናሕ ዳ እዚኣ፣ ነዚኣስ ክንርአ ኢና። ጽናሕ፣ ጸላኢኻ እንዲ ጽናሕ፣ ጽናሕ ኢኻ ትብል። ስለዚ ካብዚ ከምልጥ ኣለኒ። ከምልጥ ኣለኒ። እቲ ሓንቲ ምርኩስ ተሰንዲያ እያ። ኣብ ሓንቲ ምርኩስ እወርድ ማለት እዩ፣ እቲ ሕክምና ከለኹ። እቲ ሓንቲ ምርኩስ ሰንድየ፣ እቲ ሓንቲ ምርኩስ ሒዘ ኣለኹ። ኣብ ሕክምና ግንባር ድዩ እዚ ሕክምና ክፍለ ሰራዊት? ክፍለ ሰራዊት። ኣብኣ ንቕኒ ታሽሙ ትመጽእ። ከም ብሓድሽ ምስ ውጉኣት ኢኻ ኣቲኻ ዘለኻ። መዓት ውጉእ፣ መዓት ገለመለ ኣለዉ፣ በቃ ኩላ ታሽሙ እያ ወደላ። ሕጂ በቲ ተሃድም በቲ ገለስ ብዙሓት ኣላ፣ ኩላ ኣላ። ደሓር፣ ድመሃሩ ሓካይም ታሽሙ ገለመለታት ገለ ነይሮም ከኣኒ እመሃሩ ነይሮም። ካብ ድፋዕ ዝወረዱ። ከምዚ ምሻለካ ናይ ቦጦሊንታት ሓካይም ማለትሲ ከምዚ ናይ ቦጦሎኒ ሓኪም ከም ነርስ ሓጋጋዚ። እወ፣ ሓጋጋዚ ነርስ ዓይነት ገለ ከምኡ ድመሃሩ ነይሮም። ኣብኡ ብዝንጋዕ ገለ መልታት ገለ ንገብር ተዘናጊዕና ኮታ፣ ምስ መመረቕቶም ነይሩ ገለ ተዘናጊዕና፣ ኣብኡ እታ ትጋገይ ትድረፍ ማለት እዩ። እቲ ኩነታት ኣብ መንጎይን ኣብ መንጎታ በዓልቲ ዝምድናይን ዝነበረ ዝኾነ ኩነታት፣ እሱ ሕጂ ሰፊሕ ከነዕልለሉ ቁሩብ ኣብቲ ማሕበራዊ ህይወት ስለ ዝኾነ ደሓን በዚ ጸጋዕ ግን ደርፊ ኣውጻልና ኢሎምኒ ደርፊ ውጽእ ማለት እዩ ኣነ። እዋ። ነቲ ምንታይ እዩ፣ ነቲ መዕጸዊ ዝበሃል በዓል ሳሙኤል ዝበሃሉ ላቦራቶሪ ነይሩ፣ ናይቲ ክፍለ ሰራዊት ጊታር ቦክስ ዝገለ ዝጻወት። ኩላህና ኮይንና ዜማ ከነውጽእ፣ ኣነ በይነይ ተፈልየ ዜማ ውጽእ። ዜማ እንዳውጻእኩ ከለኹ ሕጂ ናይቲ ኩሉ ፈሊጠ ስለ ዘለኹ እዛ ትጋገይ ኩላ ሰሪሕዎ። ብድሕሬኻ ኣጋጢሙ ዘሎ። ኣጋጢሙ ዘሎ ኩሉ ኣረጋጊጸ ነዚኣ ደርፋ ማለት እዩ። ዋ፣ እንታይ ኢኻ ትብል ዘለኻ? እሳ ናይ ተርታኣ ምስ በጽሐ፣ ሕጂ ኣብቲ ተርታ ኣይኣተወትን። ፈሊጦም ትም እዮም ኢሎም፣ ደሓር ግን ኣብ ተርታ ኣትዮማ። ብምንታይ? ብኻልእ ደርፊ ኣትዮማ። እወ። ኣነ ሕጂ ካልእ ደርፊ ክደርፍ እንዳዳሎ ከለኹ፣ ሕጂ እምበኣር ትደርፈልና ገለ ትጋገ፣ ኣነ እውን ይጋገ ኢሉ በቲ ዘለዎ ከዓ ወዲ ሰብ ቀደም ተሓገገ እንዳተቐባበሉ። ንበይንና ፍጹማት ክንከውን፣ እምኒ ኣይኮናን ገረብ ወይ ሓጻውን። ፈዚዘ፣ ምኽንያቱ ኣነ ማዕረቲ ብፍቕራዊ መዳይ ድሪኣ ልክዕ ማዕሪኡ ብራኸ ብጻያዊ ፍቕሪ ኣለኒ ምስኣ። ልክዕ ማዕሪኡ ተረዲኻኒ፣ ከም ንእሽተይ ሓፍተይ ሪኤ ድኽብክባን ድሕብሕባን ዝነበርኩ ስለ ዝኾኑ ናይ ሕውነት ፍትወት ኣለኒ። ሕጂ እዚኦም ክልቲኦም ኣመዛዚነ ነታ ደርፊ ክደርፋ ኣዝዩ ኣሸጋሪ እዩ። ብጋህዲ እየ ክነግራ ማለት እዩ። እሳ ከም ዝፈለጥኩ ከይፈለጠት ኮላ ኣነ ክደርፋ ኣለኒ ማለት እዩ። ትድረፍ። መወዳእታ ከምኡ ምስ በሉ ትድረፍ። ብሓንሳብ ኮፍ ኢልና ኢና ጸኒሕና። ኣነ ብድድ ኢለ፣ ጽግዕ ኢለ ደርፋ ማለት። ኣሃ፣ ምሳኻ ድያ ዘላ? ምሳያ ዘላ። እሳ ከኣኒ ልክዕ ኣብታ በዓሰርተ ከኣ እዚኣ ምልዕስ ኣቢለንኣ ከኣ ተሃሪማ ከቢድ ማህረምቲ እዩ ዘለዋ። ንኸምዚ እዩ ስዉእ ኣንፈሎም ተኽለ፣ እሱ መርዓ ጋንታ፣ እባ እሱ መርዓ ሓይሊ፣ ሰበይቱ ከኣ ሓኪም ሓይሊ እያ ነይራ። ሕጂ ብሓንሳብ እዮም ኲናት ዝኣትዉ። እዚ ስለ ዝተራእየ እዩ ኣንፈሎም ተኽለ ከምኡ ምስ በለስ ኣብ ክፍለ ሰራዊትና ፍሉጥ እንታሽሙ ነይሩ። ተዳሊኹም ዲኹም? ተዳሊና። ሳንጣኺ ገለመለ ወዲእኺ ዲኺ? ተዳልየ። ንኸይድ በሉ። ዋይ! ሰብኣይን ሰበይትንሲ ተተሓሒዞም ከኣ ሲነማ ኣትዉ እምበር፣ ተተሓሒዞም ንውግእ ዝበሎ። ሕጂ ኣብዚ ኮይንካ እስኻ ተሰላሊዕኻ እሳ ኸዓ ነዚ ኮይና ሕክምና ብሓንሳብ ድፋዕ ብሓንሳብ እዚ እዩ ዝሓለፈ ህይወት ተጋዳላይ። ብዝኾነ ተደሪፋ እታ ደርፊ እሳ ምስ ጀመረት ዳርጋ ሰዓት 11 ምሸት ሰዓት 8 እዩ እቲ ምዝንጋዕ ጀሚሩ። ኣብ ከባቢ ሰዓት 10 ጀሚርናያ እታ ደርፊ። ድሕሪኡ ብኣ ጥራይ ቀፂሉ። ወጊሓ ቀቲሩ ሰዓት 11 ኩላ ተዘፍዘፍ በዚ ተዘፍዚፋ በዚ ኩላ ፀፀግዓ እንዳወደቐት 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 ተሰሰትያ ተተፃዊታ ደድኺማ ኩላ ተዘርጊሓ ሰዓት 11 ወዲአ። ገና ድፋዕ ከይተመለስካ እያ። ሽዑ እያ ዝያዳ ሆ ኢላ ተዋዊዓ ማለት እዩ። ቀልጢፋ ሽዑ ደበዓል 52 ከይዳ ገለ ድፋዕ ድፋዕ ብሓንቲ ግዜ ውድብ ሙሉእ ሽዑ ዝርግሕ ልክዕ ልክዕ በቃ ልክዕ ከምዛ ሕማም ዙዕ ልግብ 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 ተላጋቢ። እስከ ኣየነይቲ እያ እዛ ትጋገይ? እቶም ግንባር ሓልሓል ዝነበረ ዘይፈልጥ የለን። ሩባ ዓንሰባ ዝነበረ እንዳ 52 እውን ዘይፈልጥ የለን። ኣባና እውን በፂሓት ኣብተን ሓይልታት ሲ ትጋገይ እዩ ዝብል ኩሉ ሰብ። ሕጂ እዚ ጫፋ እስከ ንእሽቶ ኣብኣ ኣላ ኮፍ ኢላ ምሳኻ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብዳሚኡ ዋሕስ ፍቕርና ስምዓት ይብሉን ክፈላልየና። ትጋገይ ኣነ እውን ይጋገይ ወዲ ሰብ ከደር ተሓገገ ንበይንና ፍጹማት ክንከውን ይኮና ብርበይ ሓፀው ናወንታይ ኩሉ የሲስክዮ ኣይ ናወንታይ ኩሉ የሲስክዮ ጌጋይ ግን ብዙሕ ወጊስክዮ መስተንዓኺት ነውራም ትዕቢተኛ መፍረሲት ዋዕላ መስተንዓኺት ነውራም ትዕቢተኛ መፍረሲት ዋዕላ መልሓስኪ ሽፍን ምቁር መርዚ ኣይት መልሓስኪ ሽፍን ምቁር መርዚ ወርዊርክለይ ብርቱዕ መደንዘዚ ልውጥ ግምጥል ናትኩስ ጉዳ ፍቕሪ ትጋገይ ኣነ እውን ይጋገይ ወዲ ሰብ ቀደም ተሓገይ ንበይንና ፍጹማት ክንከውን እንዲኮናን ብረቡ ሓፀው ምዒደኪ ብዙሕ መኺረኪ ኣፍሪስክዮ እምበር ብሓንቲ ቃል ጌርኪ ተላዚብና ብዙሕ ተማኺርና ዝብርታዕኪ ካልእ ታይ ጠንቅዶ በሊ ደሓን ካባይ እስከዲዕኪ ኣይ በሊ ደሓን ካባይ እስከዲዕኪ ካልእ ምፍቃር ፍጹም ኣይተርፈኪ ዳግማይ ምኽዳዕ ኣመልከ ኣይኮነኪ ሳዕቤኑ ህይወትኪ ዳግማይ ምኽዳዕ ኣመልከ ኣይኮነኪ ሳዕቤኑ ህይወትኪ ትጋገይ ኣነ እውን ይጋገይ ወዲ ሰብ ቀደም ተሓጊገ ንበይንና ፍጹማት ክንከውን እንዲኮናን ገረብ ወይ ሓፀው እንዲኮና ገረብ ወይ ሓፀው እንዲኮናን ገረብ ወይ ሓፀው። እዚ ሕጂ ኩላ እታ ሽም ከይገበርኩ እየ በቃ። እዚ እታ መደምደምታ ናይታ በሊ ደሓን ካባይ እስከ ገለ ትብል ሕጂ እዚኣ ምሰልኩ ሽዑ ምጉያይ ንድፋዕ ጥራይ እዩ። ሕጂ እቲ ሓደ ጎኒ ዘይሓሰብክዎ ፈኺሱለይ ማለት እዩ። ጉዕዞ ይጅምረልካ። ስለዚ ክኸይድ ተኾይነ ፍሉጥ እዩ፣ ሓካይምና ሰዱኻ ኢልካ ዘይሕለም እዩ። እሞ ከምቲ ዘለኽዎ። ለውጢ እንታይ ጀሚርካ ኣለኻ ሕጂ? ኣካላዊ ምንቅስቓስ ናይ እግረይ ዝሓሸ መፅዩ። ስሒለ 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 ፅቡቕ መፅዩ። ኣካላዊ ምንቅስቓስ ኣብዚ ፅቡቕ መፅዩ። ብፍላይ እዛ ፀጋመይቲ እንድያ ቀንዲ ጠቕሊላ ከምዚ ትብል ናብዚ ልውይ ትብል ገለ መለታት እያ። ምክንያቱ በዚ ኣትዩ በዚ ምስ ወፀ እዚኣ እያ ዝያዳ ተሃስያ ኣብቲ ነርቪ። እዚኣ ስፓይናል ኮርድ ሲ እዛ ናዚኣ ድእዝዝ ዝያዳ ተሃስዩ ኣብ ዘሎ ጉድጓድ ማለት እዩ፣ እዚ ዓሚቑ እዚ። ሕጂ እዚኣ እውን ለውጢ መፅያ። እቲ እምብዛ ምንቅስቃስ ሲ ጠቒምዋ። ናይዚኣ ተኣማሚነስ ናይዚኣ ከዓ ደሓን ኮይና። ስለዚ እዛ ምርኩስ ነዚኣ ክትሕግዝ ኢለ ምርኩስ ሓንቲ ድሕዛ ዘለኹ እውን ክንዕቃ ጀሚረ። ደሓር እንታይ ኣለኒ ኩሉ ግዜ ደሳፅየኒ ምርኩስ ተሒዝካ ሓካይም ንድፋዕ ኣይሰዱኻን እዮም። ምርኩስ ተሒዝካ ሓደ እዋን ዝከረንስ ባዕሉ ወዲ ምሕፁን ገለ መልሳት ገለ ዘሎ ኣብ ዘሎ ወዲ ማይነር ዝበሃል ወዲ ማይነር ሲ ክንደይ እያ 20 ገለን ሴንቲሜትር ድዩ ገለ ካብዚ ክንዲ ዝኸውን ሲ ጎደሎ እዩ የለን ዓፅሚ። ስለዚ እታ እግሩ ሳበያ ዘላ መሲልካ ምስዚኣ መወዳድራ ኣብዚያ ዘላ እቲ ምሕፃራስ ልክዕ ኣብዚያ ዋላ ሕጂ ኣሎ ቃኘው ክትሪኦ ትኽእል ኢኻ። ሓፃር እያ ኣብዚ። ወዲ ምሕፁን ከዓኒ ከይሓወኻ ከሕልፈካ ማለት ካብቶም ድርቕ ዝበሉ ጠቕሊልካ ጠቕሊልካ ንእሽተይ ዋላ ክረኣዩ በዓል ኣይነሽ በዓል ንስኹም እዮም በቃ ክንዚኣ ከሕልፉካ ኣይደልን እዮም። በዓል ዓለም ጣንጡ ገለመለ። ሕጂ ሕሉፍ ሓሊፉ ምስ መፀ ንስኻ ደኣ ምርኩስ ሒዝካ ኣይፀንሓን በዚ ንስኻ ምርኩስ ሒዝካ ፀኒሕካ በዚ ቦታኻ በቦታኻ በቦታኻ ኢሉ ይደኣልየካ። ሕጂ መራኩስ ተወዲኡ እዩ ብቲ እዋን እቲ ክስበር ተወዲኡ እንታይ ክትገብር ትስንድዎ እምኒ ድዩ ዘሎ ብድሕሪኡ ፀድፊ ድዩ ዘሎ ብጥቕኡ ገረብ ድዩ ዘሎ ብጥቕኡ ኣየገድሰካን እዩ። ጥራይ ወዲ ምሕፁን መፂኡ ራውንድ ክገብር ሓካይም መፂኦም ራውንድ ክገብሩ በዓል ዶክተር ሚካኤል በዓል ተኸስተ ፈቃዱ ገለ ኮላ ክትእከብ ኮላ ኣብዚ ሕክምና ዝኸድናሉ ኮላ እዛ ውጉእ ትሪኣ ሸለው ሸለው ቆጫዕ እብል እቲ መራኩስ። ምስ ምርኩሶም ከይረኣዩ። እዚ ከዓ በዛ ፍንጭኡ ክትነትዕ እንዳደለየት እዛ ልቡ ብቃንዛ ወዲ ማይነር ወዲ ማይነር ተትሪኦስ በዚኣ ክትነትዕ እንዳደለየስ ወዲ ንስኻ ኣበይ ዘለኻ ኢኻ ንስኻ ኩሉ ግዜ ክትእዝዝ ጥራይ ድፋዕና ኣይሰደናን ድብል። ወይ ተርጉፀን እያ። ኣበይ ደላ ተኣሽሙ። ሕጂ እዚኣ ከም ሓደ ስቅያት ኣብቲ ኣእምሮኻ ኣላ ኩሉ ግዜ ተሃርመካ እያ። ስለዚ እተን ምርኩስ ከርእየን ኣይወርደለይን እዩ። ክረኣያሲ ከምዚ ምሽ ኣለካ ካልእ ሕማም ፈጢረ ማለት እዩ። ኣብቲ ሕክምናስ ካልእ ሕማም ፈጢረ ምርኩስ ሒዘ ኣጋር ሓኪም ርእየኒ ነርስ ርእየኒ ሓኪም ዓቢ ርእየኒ ምርኩስ ሒዘ ኸይድ ገለ እንዳበልኩ ዝሳቐ ፀኒሐ። እታ ሓንቲ ሕጂ ሰንድያ ማለት ሓንቲ ሒዘ ኸይድ ሰዓት 11 ናይ ለይቲ ጉዕዞ ይጅምር። ብእግራ? ዋ ንድፋዕ ካበይ? ካብ ዛራ። ካብ ዛራ ሰዓት 11 ናይ ለይቲ እጅምር። ምኽንያቱ ሰዓት 11 ናይ ለይቲ እተን ዝሓልፋ ናይ ኣስቤዛ መካይን ከይደን ኣለዋ። ሽዑ ሲ ንድፍዐን ገፀን ኣትየን ኣብቲ ከባቢ ድፋዕ ኣብቲ ከባቢ በዓል ኣስማጥ ዶ ገለ ዶ ገለ ዶ በፂሐን ኣለዋ። ስለዚ ዝኸዳ ሽዑ የለዋን። ንወጋሕታ ከዓ ናብዚ ዝምለሳ እየን። ስለዚ ብእግርኻ ኢኻ ክትከይድ። እጅምር ጉዕዞ ምጀመርኳ ከይደ ተበጊሰ ፍቱይ ዝበሃል ቦታ ምስ በፃሕኩ ተረዲኣ እምባልዳይ ከይበፃሕኩ በትን በትን በዛ ተላኻዕ ኢልካ ከምዚ ኣርኮ ናይ ተኣሽሙ ዘለዎ ከምዚ ኢሉ ከምዚ ምሻለካ እዚ ናይ ቤተክርስትያን ቅርፂ ዘለዎ እቲ ናይ ማዕፆ ከምዚ ዝበለ እዩ። ሕጂ እቲ ውሽጢ ውሽጢ ትኸዶ በትዑበል በትዑበል ውሽጢ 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 ከይድካስ ናብ ፃሕ ዝበለ ሑፃ ኢኻ ትኣቱ። ሕጂ ኣብቲ ፀልማት ኣይኣትውኻን እዮም። በቲ ውሽጢ ውሽጢ ክትከይድ ከለኻ ከዓ በዝን በዝን እንታይ ሃርመካ ኣይትፈልጥን ኢኻ። ግን ውሽጢ ውሽጢ እታ ጫሕ ትብል እታ ምርኩስ ኣላ። ጫሕ እንዳለት እያ ትኸይድ። ጫሕ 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 እንዳልኩ እየ ዝኸይድ። ከይደ ካብቲ ዝብለካ ዘለኹ ኣግራብ ውፅእ ኢለ ናብቲ ሩባ እትው ክብል ከለኹ በዝን በዝን ልክዕ ኩድም ኩድም ኢሎም በቃ ፀበቆም ኢሎም። ሕጂ ርእሰይ ስብእ ዶ ጤል ዶ በጊዕ ዶ ገለመልታት ገለ ዋላ ሓንቲ ንዓይ ኩሉ ሓደ እዩ። ምክንያቱ ታታ ቦታ ጥራይ ክበፅሓ ኣለኒ እምበሪ እንታይ ኣጋጥመካ እንታይ ዕንቅፈካ ገለ ዋላ ሓንቲ ኣብ ግምት ኣይኣቱን እዩ። ኣብ ርእስኻስ የለን። ክዕንቅፈካ ዝኽእል ከዓ የለን። ብኣእምሮኻ በቃ ትብል ከምኻ ጥራይ ውርድ ክብል ከለኹ ሽዑ እዚ በዚ ዘሎ ናብዚ ልክዕ ከምዚ እዩ። ከምዚ ኢልካ ውርድ ምሰልካ ኣብዚ ሑፃ እዚ እዚ በዚ ዘሎ እዚ ወከከከከኩ ኢሉ በዚ ሓልፍ። እዚ ከዓ ናብዚ ፊቲቲቲት ካብሉ ተኣሽሙ እንዳወሰኹ፣ እዞም ኣዘብ እንዳወሰኹ እንዳወሰኹ ናብ 10 ገለ መለታት ናብ 20 ገለን ከማን ኾኑ ስጋብ ትላዕሊ ምስ በፃሕና ሲ ናብ 21 ገለ። ሕጂ ትም ኢለ ጥራይ እየ ዝኸይድ ኣነ። ትም ኢለ እየ ዝኸይድ። እሶም ውክኹ፣ እፅሕትሩ፣ ገለ ገብሩ። እንታይ ጫሕ ትብል ምርኩስ ከዓ ስለ ተፍርሆም ግድሞ ኮይኖም ከዓ ታሽቡ። በቲ ከዓ እንታይ ድረባ? ቢው እብላ ከዓ ወኸሩ። ሕጂ ፅዋዕ ገለ እንዲ ዝበሃል፣ ነዛብእ ፅዋዕ እዩ ዝበሃል። ዋላ እሱ ኣብ ርእሰይ የለን። እቲ ቢው ናቶም፣ እቲ ምውካኽ ናቶም ገለ መለታት ከም መዘናግዒ ጥራይ ንዓይ። እሶም ግን ድከኣሎም እዮም ዝገብሩ ዘለዉ። ድከኣሎም ኣነ ክወድቕ። ተረዲኻኒ? ሽዕኡ ምምንጣል መፅእ ማለት እዩ። እግሪ ኢድ ገለ መለ ስሕብ ስሕብ ሓበልካ ተኣሽሙ ትገብር ማለት እዩ። ግን ኣብ ኣእምሮይ ስለ ዘየሎ እንታይ ይገብሩ ኣለዉ እውን ብዙሕ ጥራይ ከምዚ ምሽ ኣለካ፣ ከምዚ ኣብ ካልእ ኣብ ናሽናል ጂኦግራፊ ሕጂ ንሪኦ ልክዕ ከምኡ ሪኦም ከም ዘለኹ ጥራይ እየ ከም መዘናግዒ እየ ዝሪኦም ዘለኹ እምበር እንታይ ይኾኑ ኣለዉስ ኣይርድኣንን እዩ። ጥራይ እመፁ እንዶ ዝሕዙን እንዶ ኾኑ ከይድ ኣየርክቡን እዮም ከዓ ሓካይም እንታይ ክገብሩ ከይድ ደቂሳ እንድያ ኩላ ገለ እየ ዝብል። ወስኻ ንድሕሪት ዝመልሱኻ ከይመፁኻ እምበር ናይ ዝብኢ ወዲ ዝብኢ። እንጢኦም ንዓይ ዋላ ሓንቲ። እሶም ግን ድከኣሎም እዮም ዝሰርሑ ዘለዉ። ናይ ኣራዊት ጠባዮም ዝፍፅሙ ዘለዉ። ንኸይድ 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 ጃን ክበፅሕ ከለኹ ነብሪ ካብቲ ዝባን ናይ ጃን እር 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 ብል ግምጥል እዛ ኩላ ኣዛብእ ንድሕሪት። ሕጂ ከዓ መዓት ዳህና ናይ ክፍለ ሰራዊትና ትካላት ክፍልታትን ገለ መለታትን ኣሎ። ካብኡ ከዓ ተሓባእ ኢልካ ተሓቢእካ። እወ ሕጂ በቲ ሰብ ዘለዎ ተኸድካ ንኩሉ ካብ እንስሳን ካብ ገለን ካብ ገለ ኣገባብልን ገለን እዩ ዘለዎ። በዓል ጃን መዓት ገባብል ገለ መለታት መዓት ኣትማን ዘይንፈልጦ እንስሳ ከማን ሰብ ክበልዕ ደልዩ ተኣሽሙ ኮይኑ ከምዚ ልክዕ ከምዚ ዳይኖሶር ዝመስል ንበዓል ወዲ ዓይነይ ገለ ዝበሃሉ ክበልዖም ከምዚ ኢሉ ክጎብጦም ምስ መፀ መዓት ጠያይት ገይሮም ድሕሪ ክንደይ ጠያይት ዝቐተልዎ ገለ እንስሳ ከይተረፈ እዩ ዘለዉ ዘይፍለጥ ተኣሽሙ። ነዚ ኩሉ ግን ክንዲ ናብቲ ሰብ ዘለዎ ደብል ካብቲ ሰብ ክርሕቕ ኣለኒ። ሩባ ሩባ። ሰብ እዩ ዘሸግረካ ዘሎ እምበር። ዘበለ ዘሸግረን ዘሎ እምበሪ ሩባ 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 ኣስማጥ ካብ ኣስማጥ ድፋዕ ድፋዕ ኣትየ። ኣብ ሓደ ለይቲ ኣቲኻያ? ሂዳ እንታይ ንስኻ ከዓኒ ህወኽ ኣለኹ እምበር ክኣቱ እዚ ኩሉ እንዳተጀላላዕኩ ዋላ እዚ ኩሉ ሕጂ ጫማ ልክዕ ከምዚአን ዝመስላ ካብ ፖርት ሱዳን ደምፃእክወን ነይረን ኣዲዳስ። ኣይወደን እዩ ኣዲዳስ ሲ ከምዚ ፋራ እዩ ዘቑፅረካ ኣብ ሜዳ ፋራ እዩ። ኣነ ግን ነቲ እግረይ ተኣሽሙ ክስሕብ ከሎ ስለ ዝዕንቀፍን ገለ መለታትን ካብ ኔው ናይ ሙሉጌታ ኣስገዶም ዝመሸጎር ዝቁርብ እዋን ተሰውአ ናቱ እዮም ንሱ ዝሃበኒ እየን። እሰን ገይረ እየ ዝኸዶ ዘለኹ እዚ መገዲ ሕጂ ፍሉይ ጫማ እየ ገይረ ኣብታ እግሪ ጥፋእ ምስ በፃሕኩ ሽዑ ንኣንሰ እንድየ ኣብታ ኮንጎይ ምክንያቱ ሰብ ክመስል ኣለኒ። ስጋብ ሽዑ ሰብ ኣይኮንኩን። ተረዲኻኒ? ተጋዳላይ ተጋዳላይ ክጨኑ ኣለኒ። ሕጂ ሽንትን ገለን ምቁፅፃር ተበፂሑ ድዩ? ቀፃሊ ኣሎ ከምኡ ኢሉ። ሕጂ እንታይ እየ ተጠቒመ መሲልካ ኣብኡ? ስጋብኡ ኣብቲ ማይ ስለ ዝነበረኒ ይርድኣኒ ይነበረን። ካብ ፖርት ሱዳን ምፃእ፣ ንበዓል ዛራ ምፃእ፣ ገለ ምፃእ ሲ ማይ ስለ ዝነበረኒ ሳሙና ኣሎ፣ ማይ ኣሎ፣ ኩሉ ከም ድላይካ ኣሎ። ድፋዕ ኣቶ፣ ውይ ሕጂ እቲ ሽግር ዝመፅእ። ድፋዕ ኣቶ። ድፋዕ ምስ ኣተኹ ሕጂ ማይ የለን። ማይ ብጀሪካን ኣምፂኻ ዝስተ ኢኻ ትሰትዮ እምበሪ ንጎሆ ንጎሆ ንታሕቲ ክትወርድ ከዓ ኣይከኣልን። ንሩባ ክትወርድ። ኣብዚ ሕጂ ተኣሽሙ ምህዞ ዝፈጥር ማለት እዩ። እዚ ሕጂ እታ ዘለኽዎ ኣብ ውሽጢ እቲ ድፋዕ ብጎኒ ናይቲ ጁባ ከምዚ፣ ምክንያቱ ኣብቲ መሬት ብዙሕ ተኣሽሙ ከይከውን ሳዕሪ ገይረ ልክዕ ከምዚ ዓራት ሰሪሐ ማለት እዩ። ሕጂ ኣብቲ መጀመርታ ምስ ሰዓረ፣ ብፍላይ ሽንቲ ማይ ምስ ሰዓረ፣ ኣብቲ ሳዕሪ ከምዚ ልምሉም ሳዕሪ እዩ፣ ከምዚ ፎኪስ ሳዕሪ ምሽ ኣለካ ክሕዝ ዝኽእል ነቲ ተኣሽሙ ገለመለታት እዩ። ባኮ ኣሎ፣ ባኮ ገለመለ ገይረ፣ ጨርቅታት ገለመለ ካብቲ ምፅኤ ኣብኡ ገይረዮ ዘለኹ። ሕጂ ኣብኡ ስለ ዝሰትዮ፣ እቲ መሬት እንታይ ደኣ እዩ እዚ ማይ፣ እንታይ ደኣ እዩ እዚ ገለ ክብሉ ይክእሉ እዮም። ደሓር ግን እንታይ ከረክሰኒ ጀሚሩ? ክሽትት ጀሚሩ እቲ ቦታ። ኣይጭነቀሉን እየ ሕጂ ንዓይ። እቲ ካልእ ከዓ እንታይ እዩ ክብሉ ከለዉ፣ እሶም እዮም ዝጭነቑሉ ዘለዉ እምበር ንዓይ ዋላ ሓንቲ ጥዑይ እዩ ዝመስለኒ ዘሎ። ዋላ እቲ ከምኡ ኮይነ ዘሎ ከለኹ ኣይርድኣንን እዩ። ማለትሲ ኣእምሮይሲ ጥዑይ ከም ዘለኹ ኦሮማይ ኣሚነዮ ስለ ዘለኹ፣ ኣብ መንጎ ናይ ኣእምሮ ተቐባልነትን ኣብ መንጎ ናይ ኣካል ስንክልናን እዩ። እቲ ኣካል እዩ ተዋጢሩ ዝኸይድ ዘሎ እምበር ኣእምሮ ዋላ ሓንቲ ኣይኮነን። መወዳእታ ክምህዝ ጀሚረ። ሽዑ እየ እምበኣር ኮቶን፣ ጎዝ፣ ጎማ፣ ጨርቂ ገይረ፣ ተረዲኻኒ? ልክዕ እዛ ሕጂ ፓምፐር ትበሃል ዘላ ፓምፐር ሰሪሐ፣ ስርሐይ ናይ ድፋዕ ድጅምር ኣብኡ እየ እብለካ። ኣሃዱኻ ዶ ኣቲኻ? ኣሃዱ እየ ኣትየ። ከመይ ጸንሑኻ እስከ? ኣሃዱ ሕጂ ሓቂ ትሓይሽ ኣለዉ። ሕጂ በዓል ዓንዲ መስቀል ኣለዉ። በዓል ዓንዲ መስቀል ኣለዉ ስጋብ ሕጂ። በዓል ዓንዲ መስቀል ሕጂ ልክዕ ከም ኡፍ ኡፍ እዮም ትብሉኒ። ጥራይ ኣብቲ ናይ ስነ ጥበባዊ መዳይ፣ ኣብ ፖለቲካ፣ ኣብ ናይ ኣካዳሚ፣ ኣብ ገለ መለታት ገለ ኣብኡ ጥራይ ክሰርሓሎም እምበሪ እቲ ካልእ ስራሕ ኣነ ከዓኒ ህላውነተይ ከረጋግጽ ስለ ዝደሊ ኣብዚ ኸኣ ኣንጻር ንኸውን ኣለና። እሶም ጥርዚ ብራኸ ሓልዩ፣ ኣነ ኸኣ ህላውነተይ ከረጋግጽ፣ ጥዑይ ምዃነይ ከረጋግጽ ከኣኒ እምኒ ምስ ዝስከሙ እምኒ ክስከም ኣለኒ፣ ዕንጨይቲ ምስ ዝስከሙ ዕንጨይቲ ክስከም ኣለኒ፣ ገረብ ድፋዕ ዝኸውን ካናለ ድኳዕ ተልዩ ክኩዕት ኣለኒ። ኣብዚ ኢና ሕጂ ኣንጻር ንኸውን ኩሉ ግዜ። ንቕድሚት ምሕላፍ ተሎ ቅድሚት ክሓልፍ ኣለኒ። ጎቦ እዩ መዓት። ኣይ ስንኩል ኣይኮንኩን ኢኻ ትብሎ። ኣይኮንኩን፣ ኣይኮንኩን እውን ሕጂ። እቲ ኣይኮንኩን። ሕጂ እውን ብኣእምሮ ስጋብዛ ሳዕ ዋላ ናይቲ ግዜ ተዘከርክዎ ስንኩል ምዃነይ ኣብዛ ጊንዳዕ ጥራይ ፈሊጠ። ኣብ ካልእ ኣሃዱ ስለ ዝኣተኹ። ኣብኡ ግን ስንኩል ምዃነይ ኣይፈልጦን እየ። ስለዚ ንቕድሚት ምእታው ገለ መለ ገለ ክበሃል ከሎስ በዚ ወይ ጉጅለ ሒዝካ ትኣቱ ወይ ሓደ መራሕ መስርዕ ሒዝካ ኣቱ ወይ ሓደ መራሕ ጋንታ ሒዝካ ኣቱ ወይ ስኻ ጉጅለ ሒዝካ ትኣቱ ትርፍ የለን። ፍጹም። ምኽንያቱ ንዓ ከየረጋገጽኩ ኣብቲ ድፋዕ ክነብር ከም ዘይክእል። ምርኩስ ከላ ዶ? ሰንዲቕ ዋ እኮ ጫማ፣ ምርኩስ፣ ገለ ኩሉ ተሰንዲ። ሰንዲኻ ኢኻ ሕውስ ኢልካዮም። እወ። ኣጋጣሚ ሽዑ ቻይናን ዓብደላ ኣድምን መጺኦም ማለት እዩ፣ ኣብቲ ድፋዕ። ቻይናን ዓብደላ ኣድምን መጺኦም። እንታይ ትገብር ኣለኻ ገለ መለ ገለ ኢሉ። ሕጂ ከሊእኒ እዩ፣ ነዊሕ እዋን ከሊእኒ ስለ ዝነበረ፣ እንታይ ክትገብር ንስኻ እምበር መጺኻ ኢለ ሓቲተዮ ተገልቢጠ። ኣሎ እንዶ ናይ ኣቦን ወድን ተኣሽሙ፣ እንታይ ክትገብር እምበር መጺኻ ኣብዚ ድፋዕና፣ እዚ ኣሃዱና እዩ፣ ንስኻ ከኣ ኣሃዱኻ ኪድ ገለ መለ ገለ ተባሂልና። ኡይ፣ ሕሉፍ ሓሊፍካ ሕጂስ በቃ ከተውጽኣና ኢኻ ካብዚ ኣሃዱ፣ በቃ ናትካ ጥራይ ጌርካያ እዚ ኣሃዱ፣ ናትካ፣ ናትካ ጥራይ ድዩ? እወ፣ ናትካ፣ ናትካ ጥራይ፣ በቃ፣ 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 ሕራይ፣ ሕራይ፣ ተረዲኤካ ኣለኹ። ክትወርድ ኢኻ ካብዚ ኢሉ ግን ተኣሽሙ ገብር ማለት፣ ከላ፣ ከላ፣ ግደፍ እንዶ እንቋዕ ጥራይ ኣብዚ በጻሕኩ ገለ ተባሂልና፣ ከምዚ ኢለ ጉዕዞ ድፋዕ ዝቕጽሎ ኣብ ሓይልታት በዚ ቅጽል። ሕጂ ገና እቲ ሕልና ነቲ ኩሉ ከቢድ ጸገም ናይ መውጋእቲ በጠስጠስ ኣቢልዎ ኣሎ። እቲ ክኸውን ዘይክእል ጥራይ ናይ ነገር ፓራላይዝ፣ እቲ ሽንትን ካልእን ዓቢ ኣደራዕ እዩ። ብጻዕርኻ ግን ነቲ ዝዓበኻሉ ድፋዕ ደይብካዮ ኢኻ። ሓደ፣ እንታይ እታ ክትውጋእ ከለኻ ዝነበረት ኣሃዱ ድሕሪ ክንደይ ዓመት፣ ዓመትን፣ ዳርጋ ዓመትን ገለን ማለት እዩ። ዓመትን ገለን ኮይኑ ኣሎ። ኣብ 86 ዓመተ ምህረት ድዩ? እዋ። 86 ዓመተ ምህረት? 85 ስጋብ 86 ማለት እዩ። እዋ፣ ኢኻ ክንደይ ነይራ፣ ክንደይ ጸኒሖምኻ? እቲ ሓልዮት ፍሉጥ እንድዩ። ሓልዮት ተጋዳላይ ይትረፍ፣ ከምዚ ናትካ ዝኣመሰለ ከቢድ መውጋእቲ ከይተወግአ እውን ምእንቲ እታ ጋንታ ነፍሲ ወከፍ ተጋዳላይ ሕልፍ ክብል ዝደሊ። እዚ እዩ ኸኣ እቲ ነቲ ውድብ ገጅፍ ብቁጽሪ ብዙሕ ዝገበሮ እዚ ሓልዮት እዚ። ዕጥቅኻ ጸንሐ ዶ? ወያ መጋድልትኻ ክንደይ ነይሮም፣ ክንደይ ጸኒሖም? ቀጺልካ ክትቅጽሎ ምእንቲ። ከምዚ ኢልካ ከለኻ ኸ ኩነታት መጸ ዶ? ውግእ እንተ መጺኡ፣ እቲ ኣነ ዝፈልጠካን ብዛንታ ትፍለጦ፣ ዋላ እውን ዘዘንተናሉ፣ ብዋዒ በሎ፣ ብዕባይ ናይቲ ውግእ ኢኻ ኮንካ ሕጂ ፍረዝጊ፣ ድሮ ናይ 9 ዓመት ተጋዳላይ ማለት እዩ። ከመይ ከ ክትገብር ኢኻ ኣብቲ ውግእ? ንኹሉ ነዚ ገሊጽካስ ኣብቲ ውግእ እስከ ንብጻሕ። መጀመርያ ግን ከመይ እያ እታ ጋንታኻስ ተቐበልትስ ረኸብካ ዶ? ዋእ፣ ሕጂ እንታይ መሲልካ? ገሊኦም ኣብቲ ምሳይ እዋን፣ ገሊኦም ድሕረይ ዳርጋ እሳይ ኮነስ እቲ ወጠሎን እውን እንታይ ተጓዲሉ። ለውጥታት ገይሩ ጸኒሕኒ ብሰብ። የለን እቲ ሰብ። ዝስዋእ ተሰዊኡ፣ ዝስንክል ሰንኪሉ። ዳርጋ ብጠቕላላ ክትሪኦ ከለኻሲ፣ እቲ ለውጢ ሽዕኡ ብዓቢኡ፣ ብዓቢኡ በዓል ሚካኤል መለስ ኣብቲ ክፍለ ሰራዊት ዝነበሩ፣ ኣብቲ ሓይሊ በዓል ሓለፎም ሰዓረ። እንታይ ክብለካ እየ? ኣለዉ ዝበሃሉ። እቶም መወዳድርትኻ ዝነበሩ። በዓል መስፍን ወዲ ዛግር ሰዊኦም ጸኒሖም ኣለዉ። መስፍን በይን። በዓል ወዲ በይን። እንታይ ኢኻ ትዛረብ ዘለኻ? እቲ ሰብ እምበር እቲ ጭልጭል ድብል ምሻለካ ምስ ንፋስ ዝቀዳደም ሰብሲ ጎዲሉ ክጸንሓካ ከሎ ኣሎ እንድዩ። ግን ምትኽኻእ ስለ ዝኾነ ተተኪኡ ጸንሓካ፣ ምስኡ ከኣ ትለማመድ፣ ከም ብሓድሽ ሓድሽ ጉዕዞ እዩ። እንተ ብቲ ናይ ኣጽዋር ዝበልካዮ ግን፣ ዳርጋ ዝበዝሕ ሓይለይ ኣብ ግዜ ኲናት ቡምባ ወይ ካላሽን ደኣ እየ ዝውስኸሉ እምበሪ፣ ዝበዝሕ እዋን ኣርፒጂ፣ ብሬን፣ እቲ ቅድም እውን ክሳብ 57፣ ብፍላይ ኣብቲ ወጠለን 75 ከለና 57 ከይተረፈ፣ ቲኤንቺ 60 ሚሊሜተር፣ ኣብ ማሽን ጋን፣ ኣብ ገለ፣ ኣብ ኩለን እዚአን እተን ብረታት ዝበሃላሲ ተኣሽሙ እየ። ሕጂ ብቲ ክውጋእ ከለኹ ከኣኒ ክልቲኤን ብረት እየ ሒዘ ነይረ። ናይ ወዲ በርሀ ብሬንኒ እዋ። ናተይ ኣርፒጂን እየ፣ ክልቲኤን እየ ሒዘየን ነይረ። ሰብ ስለ ዘይነበረ ክልቲኤን ሒዘየን ከለኹ እየ ዝውጋእ። ብሬን ክልተ መድፍዓጂ ኮንካ። እዋ፣ ብሬን ኣርፒጂን፣ ምኽንያቱ እቲኣ ተገድሰኒ እያ፣ እቲኣ ተገድሰኒ እያ። ኣብ ገለ እዋን እውን ካላሽን እውስኸሉ ገለ ነይረ ማለት እዩ። ከምዚኣ ኢለ ከለኹ እየ ዝውጋእ። እታ ቀንዲ ብረተይ ኣርፒጂ ኮይና፣ ግን ክልቲኡ ኣርፒጂን ብሬን እዩ። ወዲ በርሀ ሰዊኡ ድዩ ኮይኑ? ወዲ በርሀ ተወጊኡ፣ ተወጊኡ ርእሱ ተሃሪሙ፣ ኣብቲ ኣልሚሙ ክሃርመና ከሎ ካብ ተወግኡ እዩ። እታ ናህና ታንክስ በለና ምስ ተባህለ ኣብኡ ተወግአ እዩ ወዲ በርሀ። እወ። ሕጂ ኣብዚ ሰብ ስለ ዘየለስ 10 ብረት ተልዩ ኣብቲ ከባቢኻ እውን ትጥቀመሉ ኢኻ። ትሰርሕ ኢኻ ትም ኢልካ። ምኽንያቱ ክሰርሓሉ ኣለካ። እዚ ብረት እዚ ግን ሽዑ ኣይጸንሓካን እዩ። ምኽንያቱ እስኻ ዘለካ ሽዕኡ መጺኻ ካልኦት ሒዞሞ ጸኒሖም ኣብ ካልእ ታሽሚ ዝኣቱ። ብዝኾነ እታ ብረት ክትወሃበኒ እውን ሓቲተ እየ። ወዲ ባይረ መጀመርታ ወዲ ባይረ ምጽእ ኢሉ፣ ኣርፒጀይ ናብዚኣ ተምጽዋ ምስ በልክዎ፣ ኣርፒጂ ደኣ ቀደም ተዓዲላ ተወሲዳ ስለ ዝኾነት፣ ኣርፒጂ ሓድሽ ስጋብ ዝመጻካ ተጸበ ኢሉስ ዋላ ዕጥቂ ከሊእኒ። ሕጂ እሱ ረእዮ፣ ኣርፒጂ ኮነት እንደ የላ ኣብቲ ከባቢ። ተዓዲላ እያ እሞ ሓድሽ ስጋብ ዝመጻካ ተጸበ እዩ ዝብል ዘሎ። ተረዲኻኒ? እቲ ዓቕምኻ ርእይዎ ስለ ርእይዎ ስለ ዘለዉ እዮም። ኣነ ግን ዓቕመይ ከም ዝጎደለ ስጋብ ሽዑ እውን ኣይርድኣንን ዘሎ ማለት እዩ። ኣካላተይ ከዓ ተመሊሱ እዩ እቲ ድፋዕ ምስ ኣተኹ። ጀሪካን እውን ሓደ ሓደ ግዜ ጀሪካን ተሰኪመ ድይብ ነይረ። ኣካላተይ ተመሊሱ እዩ። እዋ። እቲኣ ጥራይ እያ ኣብያ ዘላ። እታ ሽንቲ ምቁጽጻር እያ ኣብያ። ሕጂ ኣብ ኲናት ኣብቲ ቀዳማይ ዝነበረ ኩነታት ገለ መለታት ገለ እቲ መጀመርታ ዝኣተናሉ ደሓን። ምኽንያቱ እንታይ ሒዘ መፂኦ ኣለኹ ካብ ፖርት ሱዳን? ጥዑይ ምግቢ ኣብ ሜዳ ረኺብናዮ ዘይንፈልጥ፣ ጥዑይ ኣተኣላልያ፣ ጥዑይ ክዳን፣ ኩሉ ኮታ እቲ ሰብ ክነብረሉ ዝኽእል ናይ ሰብ ሰብ ኮይነ ማለት እዩ። ኣብታ ፖርት ሱዳን ንግዝያዊ ሰብ ኮይነ፣ ንግዚኡ ሰብ ኮይና ማለት እዩ። ሜዳ ኣቲና ስጋብ ዛራ እውን እቲ ናይ ሰብ ጠባይ ኣይተረፈን። ደሓን ዝኾነ ኣተኣላልያ፣ ደሓን ዝኾነ ምግቢ ድፋዕቱ ምሰልካ ግን እታ ትፈልጣ እያ። ስለዚ እንታይ ሒዘ ሓይሊ ጸኒሕኒ ማለት እዩ። እቲ ጽቡቕ ተመጊበዮ ዝጸናሕኩ ሓይሊ ስለ ዝኾነኒ ኣብቲ ቀዳማይ ካልኣይ ኲናት ተሳተፍኩዎ ደሓን ኮይነ። ዝሽገር ኣብዚ እንዳ 52 ምስ ኣተኹ። ጽናሕ ደኣ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ስምዓት ይብሉን ክፈላልየና። እቲ ኒሕ ኣሎ፣ እቲ ብማይ ዘይብፅበፅ ሞራል ተጋዳላይ እዩ ብእግርኻ ዘኺደካ ዘሎ እምበር፣ እቲ ዓቢ ሽግር ገና ኣሎ። ካብዚ ኢኻ ሕጂ ናይ ነገር ድፋዕ ኸዓ ኩሉ ግዜ ሞት እንዳንጻላለወ እዩ ዝነብር ንተጋዳላይ። ውግእ ጅምር ተቢሉ ኩሉ ነገር የለን። ብዘይካ እቲ መስዋእትን መውጋእትን፣ ካልእ ዝጽበዮ ነገር የለን። ሕጂ እቲ ፍረዝጊ ጎቦ ዝመልኽ፣ ስንጭሮ ዝዘልል ከመይ ክኸውን እዩ? ኣየነይቲ ውግእ መጸት? ከመይ ጌርካ ሽዑ? እዋ፣ ሕጂ ሽዑ እውን ኣብኡ ኣብቲ ዝነበርናዮም ናይ ሓልሓል እውን ውግእ መጽእ ነይሩ እንድዩ። በዳሂ ኣይኮነን። ሓቂ ክንዛረብ፣ ከም ድላየይ ጎይ ነይረ፣ እኸይድ ነይረ፣ ግን እንታይ ኣሎ? ጎይ ከለኻ ግን ምጽቃጥ ናይ ፍሕኛ ኣሎ። እዚታት ኣይ፣ ካብቲ ዝነበርክዎ ሲ፣ እንድዒ መቸም፣ ኣነ ኣእምሮይ ብኡ ስለ ዝሰሓልክዎ፣ ብኡ ስለ ዝሰራዕክዎ ግዲ ኮይኑ ሲ፣ ሸጊርኒ ገለ ክብል ኣይክእልኒ። ዋላ ሓንቲ ኣይሸገረንን። እቲ ኲናትስ ኣይሸገረንን። እቲ ጉዕዞ ኣይሸገረንን። እቲ ካልእ ማልእ ኣይሸገረንን። ዝሽግረኒ ዘሎ ነዊሕ ጉዕዞ ምስ ኲናት ምስ መጸ፣ ኣብዚ ናይ በዓል ጊንዳዕ እዩ ዝመጻኒ ዘሎ። እዚ ቀዳማይ ኲናት ዝመጻእክዎ ሽዑሲ ክሳብ ስጋብ ናጽነት። 90 ከምኡ ኣለኻ? ስጋብ ናጽነት፣ ናጽነት ብኡ እየ ወዲኤዮ። ዋእ። በቃ። ናጽነት ብኡ እየ ወዲኤ። ድሕሪ እዚ ፓራላይዝ። ድሕሪ ፓራላይዝ ናጽነት። እወ፣ መውጋእቲ እንታይ? ተወጊኤ፣ ጊንዳዕ ተወጊኤ፣ በዚ ንበልካ እዚ ትሪኦ ዘለኻ በዚ ኣትያ፣ በዚ ወፂኣ፣ ሃለው እንዳልኩ ከለኹ ከምዚኣ ኢለ። ሕጂ እንታይ ኣለኻ? 96? ኖ፣ ኖ፣ 52። ኣብ ዘይፈልጠኒ ኣሃዱ ኣትየ ኣለኹ። ኣብ ዘይፈልጠካ። ፈልጡኒ እዮም ሕጂ፣ እንተ ብሕክምና፣ እንተ ብባህሊ፣ እንተ ብገለ፣ እንተ ብሙዚቃ፣ እንተ ናብቲ ናብቲ፣ ፈልጡኒ እዮም። እዋ። እንተ ክዘናጋዕ ገለ መልታት ማለት እዩ። ዳርጋ ኩሎም ሲ 90 ሚእታዊ ዝፈልጡኒ እዮም። ግን እቲ ኩነታት ውሽጠይ ግን ኣይፈልጥዎን እዮም። እቲ ኣሃዱ እቲ ዘለካ ዝፈልጠኒ። ጸገም ሲ እቲ ዘዕበየካ ኣሃዱ እዩ ዝፈልጥ። ዝፈልጠኒ። ሕጂ፣ በታ ሃለው ትብል፣ ሓንቲ መስርዕ በዚ፣ ሓንቲ መስርዕ በዚ ክትብል፣ ገለ ክትብል፣ ምስ ኩሉ ሕጂ እንታይ ትሸግረኒ መሲልካ ብኣ? ማለት ጉዕዞ ናይ ኖርማል ናይ ተጋዳላይ እንታይ ተሸግረኒ? እዛ ህሲቲ ኣብ ሽዑ በጺሓ ካብ ገሓየት፣ ተረዲኻኒ? ንፈረስ ሰገ ናበይ ንወርድ መሲልካ? ንሸነኽ እዚ ሕጂ ዲጋ ተሰሪሕዎ ዘሎ ናይ ጋሕቴላይ፣ ናብኡ ወሪድና ተጠዊና፣ ረእያ ብሜትሮሲ ምናልባት 1 ኪሎ ሜተር እውን ኣይትመልእን እያ። ካብ ጋሕየት ንፈረስ ሰገ። ተን ተረተር ናይ ጊንዳዕ ዘለዋ፣ ንጊንዳዕ ምብራቕ ዘለዋ እሰን እየን። እታ ተረተርሲ ካብቲኣስ ናብታ መቓብር ሓርበኛታት ዘለዋ ሕጂ ናብኣ እያ እታ ጽርግያ። ንዓ ስግር ኢልካ እታ በራኽ ምሻላ ኣብኣ እያ። ካብዚኣ ናብዚኣስ ሕሰባ ክንደይ ትኸውን? በዓል ወዲ ፍርዙን ከኣ ኣብቲ ጎንና ኣለዉ። እንዳ 85። ንሕና ሕጂ ኣብ መንጎ ኢና ኣቲና። ማለት እቲ ኲናት ቅድሚኡ ክመጽኣካ እንድየ፣ ግን እታ ቀንዲ ዝበርትዓትኒ እየ ዝብለካ ዘለኹ ናይዛ ሽግር ናይዛ ታሽሙ። ብኡ ተዃሊልና ሙሉእ ለይቲ ክንከይድ ሓዲርና። ምሸት ሰዓት 6 ዝወጻእናሲ ንታሕቲ ወሪድና ከምዚ ኢልና ተዃሊልና ንኽንመጽእ ሰዓት ክንደይ ኮይኑ? ሰዓት 5ን ፈረቓን ኮይኑ። እቲ ዓቐብ ንላዕሊ ንፈረሰገ ክንድይብ ከለና ሕጂ እዛ እግሪ እዚኣ ትኣቢ። ትኣቢ፣ ጠቕሊላ በቃ። ሽዑ ሬሳ እያ ተቐየረ። እዛ እግሪ እዚኣ ምስ ኣበየት ሕጂ፣ ገመድ ነይርኒ። ገመድ ነይርኒ፣ ነዛ ገመድ ኣውፅእ ኣቢለ ኣብዚኣ ዓጢቐያ ማለት እዩ። በዚኣ ውሽጢ እትየ፣ ተረዲኻኒ? ከምዚኣ ገይረ ልክዕ ኣብዚኣ ኣብታ ናይ ጫማ ኣብኣ ኣትየያ። ኣብኣ ኣትየ ሽዑ ጣዕ ኣብላ፣ ሓፍ ኣብላ ማለት እዩ። ትስጉም። እዚኣ ትኸይድ። እስጉም። ከምኡ እንዳልኩ፣ በዚ ሃለው እንዳልኩ፣ በዚ ገለ እንዳልኩ። እንታይ ኣለኻ ሕጂ ኣብዚ መራሕ ጋንታ? መራሕ ጋንታ። ኣዛዚ ጋንታ ኣለኹ። እኸይድ ይኣቱ ዝለግ እዩ። ተረዲኻኒ? እዚኣ ኸ ኣብያ እያ። እሱ ጥራይ ዘይኮነ ግን እዚ ምእባይ እዩ። እዚ ግደፎ፣ እሱ ተኣሽሙ ኮንካ ገለ፣ ዋላ ኣብቲ ካልእ እዋን እውን ኣብ ግዜ ኲናትሲ ከምኡ ኢኻ ትገብር። ናይ ኩሉ ኣኪብካ ኢኻ ተዋግእን ትዋጋእን ማለት ኢኻ፣ እቲ ሽም ትወሃቦን ዘይትወሃቦን እምበር። ኣብዚ ግን እዚኣ እያ ትኣቢ ዘላ፣ ተግድዓኒ ዘላ እዚኣ እያ። ነዚኣ ግን ተገዲዐ ኢለ እንድሕር ተኣሽሙ ሸዓኣ ጠጠው ኢለ ተሪፈ ከኣኒ ከውፅኡኒ እዮም ካብ ድፋዕ። እዚኣ እታ መንቃቑሮ ናይ መጨረሽታ ከም ተጋደልኩ ዝፈለጥኩ ዝበልኩ ኣብዚኣ። ስለዚ ኣነ እውን ኩሉ ግዜ እንታይ ይብል ነይረ፣ ንማን ድብል ገድሊ ከቢድዎ ፈልጥ ዶ? ውግእ መሪርዎ ፈልጥ ዶ? ምግዳል ምኽኣሉ ዝሰኣነሉ እዋናት ህሉ ዶ ኸውን እንዴ ክብለካ ሓሲበ ነይረ። ምኽንያቱ ከምኡ እየ ዝሓስብ። ምግዳል ኣይኮነን። ሕጂ እውን እንታይ እያ እታ ተኣብየን ዘላ መሲልካ? ከይፈልጡኒ፣ ብፍላይ ሽንቲ ናብ ግዳም ክዳነይ ደፊኡ ይበዝሕ ምሽ? ንዕኡ ሓሊፉ ናብ ስረ ይመፅእ። ሕጂ እንታይ ድብል ኣብ ኣእምሮይ ኣሎ? እዛ ከምዚ ከምዚ ዝኾነ እንድዩ። ያላ ውረድ እያ። ሳኻ ትፈልጣ ኢኻ ናይ ገድሊ። ያላ ውረድ። ምኽንያቱስ ኣብኡ ሬሳ ሒዞም ክነብሩ ንሶም ኣይደልዩን እዮም። ብልክዕ እንድሕር ገሚትካኒ ብግብሪ ናይ ኣካለይ፣ ናይ ኣካላዊ ምንቅስቃሰይ ሬሳ እያ ሽዑ። ግን ስነይ ነኺሰ ክወፆ ስለ ዘለኒ ከዓኒ ኣብ ኣእምሮይ ኣሎ። ስለዚ ኣብ መንጎ እንታይ እዩ ሕጂ? ዋይ ብገዲማ፣ ዋይ ብሓላፊኣ፣ ዋይ ብካድራ፣ ገለተን ነጥብታት ናይ ገድሊ ኣለዋ ምሽ? ከምዚ ኮይናሲ፣ ሰብኣይ እኳ ይረአ እሞ፣ እዚ ከዓ ኣብ ኣእምሮኻ ኣሎ። ስለዚ እንታይ ኢኻ ትኸውን ጥራይ? እታ ኲናት እንተ ደኣ ኣርኪብካያ ግን ትውጋእ ክስዋእ ስለ ትኽእል ፀገም የብልካ። እሱ ቦታኻ እዩ ማለት እዩ፣ እቲ ቀንዲ ቦታ። ወታ ክዳንሲ መስዋእቲ ኣሎ ብዓብዩ። ብዓብዩ ኣሎ፣ ዋላ ሓንቲ። እወ፣ ሳእን እንዲ እሞ። እወ፣ ኣብኡ ኸዓ ፀገም ኣሎ፣ ተሃድም እንድያ። ሕጂ ነዚኣሲ ክበፅሓ ጥራይ ኣለና። ኣብታ ናይ ኳሕኳሕ ቦታ ተበፂሕካ ዋላ ሓንቲ ፀገም የለን። ዋላ ሓንቲ። ፈፈው እንዳልኩ፣ ፈፈው እንዳልኩ በፂሐያ። ከምዛ ዝብለካ ሽዑ ኣብዚኣ ተሃሪመ ማለት እዩ። እዚ ክብለካ ከለኹ ሕጂ እታ ዝበርትዓትኒ ግዜ ዝነግረካ ዘለኹ እምበሪ፣ ንኣብነት ሕጂ እዛ መን እያ ሽማ እዚኣ ኮድ ከተውፅእ ተመሊሳ ተኣሽሙ ዝኾነት ብኣካል ተመሊሳ ናብታ ቦታ ክትምለስ ኮላ ኣነ ሪኣ ኣለኹ። ኣማኑኤል ኣሎ፣ ኣማኑኤል ወዲ ኣስመራ ዝበሃል ኣብዚ ኣሎ፣ እያሱ ወዲ ኣብርሃ ኣሎ፣ ገለመለታት ኩላህና ከምዚኣ ጌርና እንዳረኣናያ እንታይ ኢና ንገብር? ቅያር ተባሂልና እቶም ሓለፍቲ ሕጂ ነቲ ቦታ ነቲ ድፋዕ ንሪኦ። ነቲ ድፋዕ ብቦታና ንርኢ። ኣጋጣሚ እታ ቦታ ተረዲኻኒ፣ ናይታ ኣሃዱየ ናተይ ዝበፅሓትኒ እዛ ፀላኢ ብለይቲ ሰሊኹ መንጎዳ 85 ሰሊኹ ዝወፃላ ናተይ ቦታ እያ። ናተይ እያ። እታ መንጎ 61 85። እዎ፣ ሪዘርቭ ሒዝና እንድዩ፣ ወዲ ስሑል ሒዝና፣ ኣድም ኮኮል ሒዝና፣ ገለመለታት ኣዘዝቲ ብርጌዳትን ቦጦሎኒታትን ኣዘዝቲ ሓይልታት ኣዘዝቲ ጋንታ ብምሉኣትና ደይብና ኣለና ንድፋዕ ማለት እዩ። ብምሉኣትና ድፋዕ ኣቲና ሪዘርቭ ኢና መፂና ዘለና ን52። ኩሉ እቲ ድፋዕ ርኢናዮ ኢና። ርኢናዮ ኩሉ ቦታይ ልክዕ እዛ ዝብለካ ዘለኹ ስንጭሮ ትኸውን። እታ መምለቒተን። እታ መምለቒተን። ሕጂ እንተ ደኣ መፂኡ ፀላእስ ኣብኣ ትድረብ ማለት እዩ። እዋ። ደሓር ለይቲ እቲ ኦፕሬተር ንኩላህና ነቶም ሓለፍቲ ተስኣና። መልእኽቲ መፂእዎ እዩ። ዕጠቕ፣ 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 ኩላ እዛ ተጋዳላይ ንዕጠቓት ንብገስ። ከድና፣ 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 ሕጂ ፀላኢ ተረዲኻኒ ናበይ ከይዱ ኣሎ? ገም፣ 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 ገም ንደማስ ገፁ ከምዚ ኢሉ ሓሊፉ ኣሎ። ኣብ በዓል ውጭ በፂሑ ኣሎ። ንሕና ኸኒ ናብቲ ቦታና ኢና ንጎይ ዘለና። ናበይናይ ቦታና? ናብቲ ናይ ተደራቢ ንኸዶ። ሕጂ እቲ እንዳ ከቢድ ብረት ዝነበርዎ 120፣ 81፣ 82 ሕሉፍ ሓሊፉ ዲስፖዛብል ሚሳይል እዚ ሞዚንገር ድዩ ዝበሃል? ስቲንገር። እወ። እሱ ከይተረፈ ኣብቲ ቦታ ሒዞሞ ዝነበሩ ነፈርቲ ሽዑ ይኾና ዝነበራ፣ እሱ ከይተረፈ እዩ ፀላኢ ሒዝዎ ሽዑ ነቲ ብረት እቲ ሒዝዎ። ሕጂ ተጓየ ተባሂሉ ገለመለታት ኣሽሙ ንኹን በዓል ወዲ ቀሺ፣ በዓል ወዲ ብርጅዋ ገለመለ ዘለናዮ እንዳተወሃሃድና እቶም ሓለፍቲ ማለት እዩ። ትኽ ኢልና ክሳድ ድይብ ተልናስ ንላዕሊ ናብዚ ክንትኩስ ኢና ከም ዝተልናስ ብድሕሬና ጠያይቲ። ያላ በል ፍርቅኻ ንድሕሪት ተኩስ ተባሂሉ። ሕጂ ኣብ መንጎ እንታይ ኣቲና? እንኩዲኖ ማለት እዩ። ተረዲኣኒ? ኣብ መንጎ ክልተ ብድሕሪትን ብቕድሚትን። ብቕድሚት ፀላኢ ኣሎ፣ ብድሕሪት እወ፣ በዓል የማነ ፀይቂ ዝበሃሉ ከመይ ዝበሉ ኣዘዝቲ ጋንታ በቃ ገዳይም ገለበለታት ኣብኡ መዓት ኣሽሙ ስውኡና ሽዑ። ደሓር ንድሕሪት ዝነበረ ጸላኢ በትን በትን ተኣሽሙ እንዳኾነ፣ እዛ ጓል ግን ሽዑ ልክዕ ነታ ቦታ ዝባን ከይሓዝናዮ ከለና፣ 120 ዝነበራ ቦታ ነይራ፣ ንዓ ከይሓዝናዮ ከለና፣ 120 ሞርታር እየ ዝብለካ ዘለኹ። ንዓ ከይሓዝናዮ ከለና፣ እዛ ጓል ፈለለለለለለለለለ እንዳለት በቲ መንጎ ጸላኢ እንዳቀዘፈት ትመጽእ። ሪኣ ኣለኹ ኣነ። ዋታ እንታይ ዝኾነት እያ? እንታይ ዝኾነት እያ ብሉ በዓል ወዲ ኣብርሃ፣ በዓል እያሱ ኣብርሃ፣ በዓል ወዲ ኣስመራ፣ ገለ እንታይ ዝኾነት እያ? ወዲ ፋቲንጋ፣ ንዳሃብ ፋቲንጋ ሓዋ፣ ገለ መለ። እንታይ ዝኾነት እያ? ገለ እንዳልና ከለናስ ትነፍር እዛ ጓል። ናይ መን እያ እዚኣ? ናይ እንዳ 85። ኦኬ፣ ዋ። ትኺላ ናበይ ትኣቱ? ኣብታ እታ ኮድ ረሲዓትላ ዝኸደት። መፍትሒ ኮድ እያ ረሲዓ ኸይዳ። ያዘው ምስ በለ ከምዚ ኢሉ ጸላእሲ በተግ ኢሎም እዮም ወፂኦም ኩሎም። ኣዘዝቲ ብርጌዳት፣ ኣዘዝቲ ቦጦሎኒ፣ ገለመለ ኣይትበል፣ ናይ እንዳ ከቢድ ብረት ኣይትበል፣ ኩሉ ይፋሕፋሕ ኢሉ ወፂኡ እቲ ሰብ። ምስ ብረታቶም ኣብኡ ተሪፉ። ሕጂ ነዛ ኮዳ ኢላ ነታ ኮድ ኢላ እያ ትምለስ ዘላ። ንሪኣ ኣለና ሽዑ፣ ንሕና በዚ ወገን ኮለናስ እሳ በዚ ከምዚ ኢላ ሓሊፋ፣ ምሽ ኣለካ በቲ ጸላእ ዘለዋ እያ ትሓልፍ ዘላ። ዕንጉማማ ድመስል መዓት ኣንበጣ ድመስል ሰራዊት እዩ ከዓ ናብኡ ሓሊፉ ዘሎ። ኩላ እቲ ቀጠልያ ከዓ ንዓና ከዓ እንታይ ተሓዊሱና ኣሎ? ክዳነን ቀጠልያ፣ እቲ መሬት ቀጠልያ፣ ሓመድ ዝበሃል ኣይትሪኦሉ፣ ገለ ኣይትሪኦሉ። ክረምቲ ከዓ እዩ ነይርዋ። ንሕና ከዓ ሚላኖ ስለ ዝኾነ ኣባዕ ኢሉ እዩ ዝረአ። ኣብኡ እንታይ እሞ ክብለካ፣ ውዑይ ማሙቕ ኲናት ኣካይድና ቁሾ። በቃ ስጋብዚ ሕጂ እቲ ዓቕሚ ደሓን እዩ ዘሎ፣ ጽቡቕ ኣለኹ ስጋብዚ። እዛ ጓል ዳሕራይ ነቲ ቦታ ሒዝናዮ፣ እተን ንቕድሚት ንኔው ገጸን ሓሊፈናና ነበራ፣ ብድሕሬና ድሃርማና ኣብኡ ከለዋ ሰን ጸኒተን። ንሕና ናብዚ ምስ ደየብና፣ እታ ዝባን ምስ ደየብና፣ ቀዳሞት ንሕና ምስ ኣተና፣ ደብዳቤ ነይራታ። ምስ መን ተታሒዛ ሽዑ ምስ ተወጋእኹ፣ እንተ ወዲ ኣስመራ ድዩ ሒዝዋ ነይሩ፣ ተኽለ ድዩ ሒዝዋ ነይሩ፣ ገለ ኣይዝክርን። መን ከም ዝሓዛ ግን ደብዳቤ ነይራታ ናይታ ጓል ሽዑ፣ ናይታ ብጸይትና። ኣውዲቐና እየን ኖ? ልክዕ ኣብኡ ምስ በጽሐት፣ ልክዕ በዚኣ ኣትየን፣ ኣብዛ ሕጂ ክትርኽ ከሎ ቁሩብትለይ፣ እታ ኣሽሙ ዝበላ፣ ምስ ሙሉእ ነብሳ እየን ከምዚኣ ገይሮም ኮፍ ኣቢለን፣ በዚኣ ኣትየና፣ ብውሽጢ ኣትያ ጸኒሓትና እታ ጓል። መጀመርታ ንሕና ኢና ፈቲሽናያ። ኣብዚኣ እታ ሳንጣ ነይራታ፣ ካብታ ሳንጣ ኣውፂና፣ እታ ሓንቲ ካብተን ዝረኸብናየን ደብዳቤ ናይ ኣፍቃሪኣ እያ። ቤት ትምህርቲ ሰውራ እያ። መን ኮን ትኸውን? ቀመር ክትነግረካ እያ። እዋ። ከየጉድሎ እቲ ሽማ እየ ኢለ፣ ወይ ከየደናግሮ ወይ ጭቡጥ መታን ክኾኑ ቀመር ክትነግረካ እያ። ደሓን እወ፣ ሕርይቲ ገብረ ግን ሓኪም እያ መስለኒ። ኖ፣ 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 ኖ። ብዝኾነ ተረዲኻኒ፣ ነቲ ኣንቢብና ገለመለ ምስ ወዳእና፣ እታ ዝባን ክንወፅእ ከለና፣ በዓል ገርግሽ ገለመለ ዝበሃለ ተጋደልቲ። ብጣዕሚ ሓያል እያ። እሳን መልክዓን ጉብዝናኣን ገለ እያ፣ በዓል እሳ ገለ ገለ ዘለዎ ንውሽጢ ከምዚ ኢልና ብየማናን ገለን ኩላና ተወሃሂድና ከምዚ ጌርና ምስ ሃጀምና፣ ዲስፖዛብል ሚሳይል፣ ተረዲኻኒ? ብትምክሕቲ ካብዚ እዩ ትሕዲጋቶ። ሕዲጋቶ ነቲ ወታደር። እሱ እንታይ ብረት ሒዙ ከይድ ኣሎ እውን ኣይፈልጥን። ሽዑ ሓመድ ዓሊ ኢሳያስ ትበሃል ብጎይኑ ኮይኑ ጣዕ ኣቢሉ ቀቲሉ። እንዳኸደ ብህይወቱ እዚ ካብ መንኮቡ ወሲዳ። በቃ ትምክሕቲ እንድዩ። ሽዑ ረስኒ ኣለና፣ ድፋዕና ኣፍሪሰንኦ ኢልና። እቲ ድፋዕሲ ዝፈረሰ እዩ ዝመስለና ዘሎ ንዓና። ሽዑ ናብቲ ሩባ ኣቲና፣ ናብቲ ጎልጎል መንጎ ጋሕየትን መንጎ እዚ ናይ ተረተር ምስ ደንጎሎ ዝኣሰረን ዘሎ ኣብቲ ግራት ኣብኡ ዘሎ ኣብኡ እትዩ ብቕድሚት ኣይትበል፣ ብድሕሪት ኣይትበል፣ እዞም ኩለን ታንክታት ከዓ ብሩባ ሩባ ናይ፣ መን ኢኻ ትብሎ፣ ማያትኩሞም ደውረደ ንታሕቲ እምባዕረዛ፣ ናይ እምባዕረዛ ሩባ ዝደየበ ከዓኒ ብኡ ታንክታት ደይበን ተኣሽሙ ከዓ ብኡ ከዓ ጭፍልቕልቕ እዩ ዘሎ። ኣብታ መሬት ሲ ብምሉኡ ጭፍልቕልቕልቕልቕ። እንታይ እሞ ክብለካ እያ? ኩሉ ሲ ማዕረ ትዕፉን ሬሳ ነይሩ እቲ ቦታ። ማዕረ ትዕፉን። እዚ እንዳ ስጋ ዝወጾ ድዩ እሱ? እሱ እዚ ሕጂ እታ ጋሕየት ሕጂ፣ ቀልጢፋ ስለ ዘቋረጸት እታ ኲናት ሽዓ ምስ ተገብረት ከይድና ምስ ደየብናያ ንውሱን እዋን ጥራይ ኢና ኲናት ኣካይድና። ትም ኢሉ እሱ። መን ጥራያ? ፈረሰጋ እያ ሽዑ ዝያዳ። እታ ሽሙ ትብነ፣ እንዳ በዓል ስጋ ዝበሃል፣ እንዳ ዙዕ፣ ገለመለ ዝበሃል እሱ እዩ። ናብኡ ከዓ ከይድና ኢና ድሓር። ኣብኡ እየ ተወጊአ እዚ ዝብለካ ዘለኹ። ኣብኡ ሓዊ ከሎ ኢና ከድና። እታ ቀንዲ ባልባልታ ኮላ እያ ከድና። ስለዚ ኣብዚኣ ግን ሽዑ ይውጋእ እግረይ ማለት እዩ። በቃ ከምዚ እንዳልና ነታ ጉዕዞ ናይዛ ግንባር ጊንዳዕ ማለት እዩ ብምፅማም ተኣሽሙ ኮይንናያ። ተጋዳላይ ብዝኾነ ይኹን መዐቀኒ ታሪኽ እዩ። ተኣሚኑ ይተኣሚኑ፣ እዚ ፀይሩ ዝኸይድ ዓይነት ወለዶ እዩ ዝውንን እዚ ሕብረተሰብ ንምባል ኢና ነምፅኦ ዘለና እምበር፣ ኣብዚ ግዜ እዚ ምስ ናፅነት ኣብ ርጉእ ኩነታት ኮንካ እኮ ናይ ብሓቂ ድዩ ከምዚ ኢልካ ኸ ደኣ እንታይ እወ፣ ገሊኡስ ክእመን ድዩ እኮ ኣሎ። ክእመን ድዩ? ንፓራላይዝ ስዒሩስ ኣብ ውግእ በቲ ዝተረፈ ኣካላቱ ገይሩስ ነቲ ጉዕዞ ነፃነት ከቀላጥፍ ፀር ሓኾት ትብል። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። እስከ ማንዲብል፣ ጉዕዞ ገድሊ ክዛዘም ኢሉ ምስ ገበታ ሸክምካ ኢኻ ንኸበሳ ገጽካ ዝመጽእ ዘሎ። ኣብኡ ደው ኢልና ግን ብፍላይ እንዳ 96 ኣብተን ቦጦሎንታት ዳርጋ ማዕረ እተን ክፍለ ሰራዊታት ዝነበርና ዝስማዕ ደርፍታት ነይርዎ እዩ። ዝዓበየ ስንቂ ተጋዳላይ እቲ ክዳን፣ ዝብላዕ ዝስተ፣ መጽለሊ፣ ካልእ እዚ ነዚ ኩሉ ሸፊኑ ዝኸይድ ዝነበረ እቲ ምዝንግዑ፣ እቲ ውሽጣዊ ሓልዮቱ፣ እቲ ምትሕቑቋፉ እዩ። ነዚ ኩሉ እዚ ከዓኒ እቲ ንጥፈታት ናይ ስነ ጥበብ እዩ ነይሩ። ሕጂ ብፍላይ እንዳ 96 እሞ ብሓይልታት ኣብቲ ኣጋ እቲ ውድብ መንግስቲ ዝተኸለሉ ግዜ ህዝባዊ ግንባር እዩ። ሳሕል ሃገር ኮይና ቅባፀት ናይ ጸላኢ ዝመጻሉ እዋናት እዩ። ህዝባዊ ግንባር ከዓ መንግስቲ ዝኾኑ። መንግስቲ ኮይኑ ህዝባዊ ግንባር ሳሕል ሃገር ኮይኑ ማዕልያ ዘይብሉ ፋብሪካታትን ካልእ ማልእን በቃ ካብዚ ንኔው ግብኣተ ሞት ናይ ጸላኢ ጥራይ እዩ መዓስ ይኸውን ዝተበጽሓሉ እዩ። ዳርጋ ንስኻትኩም እውን እቲ ናይ ፍቕሪ ደርፍታት ዝበሃል እንዳሰዓርኩሞ ዝኸድኩምሉ እዋን እዩ። ብዙሕ ግዜ ዘይርስዓ ኣነ እሳ እዛ መንግስቲ በረኻ። ገይ እንድያ ነይራ። መንግስቲ በረኻ፣ እቲ ናይቲ እዋን እቲ ኣቤት ጽንዓት መንግስቲ በረኻ። ካብቲ ትሕዝቶታትኩም እዚኣ በሎ፣ ኣቤት ጽንዓት ናይ ሚካኤል መለስ እያ ነይራ። ሚካኤል መለስ። ናይ በዓል ሓውሲ። ናይ በዓል ሓውሲ፣ በዓል መንግስቲ በረኻ፣ በዓል መንግስቲ ኣዳራሽ። በረኻ እስከ። ሕጂ ቅድሚ ተኣሽሙ ኣብ ስነ ጥበብ እቲ ሓይሊ እንታይ እዩ? ዳርጋ ዝበዝሕ ሰብ እቲ እንተ በጋጣሚ ድዩ እንተ ተመክሮ ብምልውዋጥ ድዩ ኣይርዳእንን። ዓበይቲ ስነ ጥበባውያን እዮም ነይሮምና። በዓል ሓውሲ ፈላስፋታት እዮም። ምናልባት ኣብ ካልእ እኳ ገሊፀ ኣለኹ። ሓውስስ ናጽነት መዓስ ከም ትመጽእ ዝፈለጠ እዩ። ምሽ እዛ መንግስቲ በረኻ ጥራይ። ናጽነት መዓስ ከም ዝመጽእ ዝፈለጠ እዩ። ዋ፣ ሓውሲ ሓያል። ብጣዕሚ። 84 እንተሰነይ ምስ ሓዝናያ፣ ሓንቲ ካብቲ ምኽንያት ናይዛ ደርፊ፣ ናይዛ መንግስቲ በረኻ እንታይ እዩ ተዳኢልካ? በዓል ኣነ ኢና ንፍኝዕ። ንፍኝዕ፣ ንሃልል። ጽጋብ ይስምዓና፣ ወታደራዊ ጽጋብ፣ ወታደራዊ ዓቕሚ። ጸብለልትነት፣ ዋ። ወየ እተን ሕጂ ክትሪኦ ከለኻስ እተን ኣብ ተሰነይ ተረኽባየን ትንፋስ ሰኺዐን እምበሪ፣ ጠያይትስ ባዕልና ንሰርሐን ነርና። እዚ ናይ ፒኬሲ ካብ ናይ ማስ ኣውፂና እንዳሰራሕና ኢና ጠያይትና ባዕልና ንሰርሕ ነርና። እዚ እዳውና እዚ ስጋብ ድድሙ ጠያይት ንሰርሕ ነርና ባዕልና እንዳቀያየርና ማለት እዩ። ምክንያቱ ጥይት ስለ ዘየለ። ሕጂ ንዓና ግን ተሰነይ ስለ ዝሓዝና፣ ከተማ ስለ ዝሓዝና፣ ካልእ እኮ ኣይኮነን። ከተማ ስለ ዝሓዝና ሲ በቃ 85፣ 84 እንዳሰጉም በዓል ከረኒ በዓል ገለን ክንሕዘን ኢና፣ 85 ሲ ናጽነት ኢልና ኢና ወዲእና። ዝበዝሕ ሰብ ግደፎ ካልእ ሲ ኣብ ሽዑ ኣብቲ ፖለቲካዊ ጽፍሒ ዝነበሩ ከይተረፉ ሰባት ከይተረፈስ ነታ ዝደረፍናያ ደርፊ ሲ ልክዕ ሽዑ ናጽነት ከም ዝመጸት ገይሮም ሲ ክሳብ ዝዓበየ ህያብ ዓሽ ዝበሉና እዋን እዩ ነይሩ። ሕጂ እንታይ ሎሚ ተሰነይ ዓሊ ግድር 13 ጽባሕ ኣስመራ ባሮንቲ ከረን ገለ ኢልናሲ ናጽነት ኣውጽእ። እዚ እኮ እቲ ውህሉል ተመክሮ ደርጊ ደግለል ጎብለል ኮይኑ ካብ 78 እንዳኾብኮበ ሳሕል ከብጽሕ ከሎ ጎብለል እዩ ነይሩ። ሙሉእ ብሙሉእ ክድምሰሱ እዮም ተገንጸልቲ ዝበሃለሉ ዝነበረ ረሪጋኻ እዩ። ተጋዳላይ ከዓ ኩነ መስዋእቲ ዝኸደ ንቕሓት ኩነቲ ወታደራዊ ስነ ፍልጠት ዝበሃል ናይ በዓል ሶቪየት ሕብረት በሎ ካልእ በሎ ኩንኡ ዝኸደ ተመክሮ ምስ ኣጥረየ ኣብ ምትፍናን በፂሑ። ነዚአን መዓልተን ጥራሕ ኣብዚና በል ልብና ንነፍሕ ሕጂ፣ ኣፍ ልብና ንነፍሕ ሕጂ ኣብዚና። ከምኡ ስለ ዝኾነ ሕጂ እዛ ደርፊ ግደፎ ብዓሽን ብገለመለን ኣልባብና ይጠፊእና። ናይ ሓውሲ። ናተይ እምበር ኣነ እየ ደርፋ። ኦኬ። ኣነ እየ ደርፋ። ሓውሲ ደሪስዋ እዩ። እታ ድርሰት ናይ መንግስቲ በረኻ ኣመጻጽኣ እኒአ ክነግረካ። እቲ ክትዕ ኣብ መንጎ ኢና፣ ኣብ መንጎኡ፣ ኣብ መንጎ በዓል ባኑና፣ በዓል ሓረጉ ባኑና፣ ኣብ መንጎ በዓል መጅሙዕ፣ ዳንኤል መጅሙዕ፣ መዓት ኣሽሙ ነይሩ ኮታ። ስለምንታይ፣ እታ ደርፊሲ እሱ ብዓይኒ እቲ ዘለዎ ተውህቦ፣ ናይ ፍልስፍና ጠባይ ዘለዎ፣ ንየው ኣርሒቑ ዝጥምቶ ዘሎ እዩ ዝሪኣ ዘሎ። ንሕና ግን ልክዕ ነቲ ግዜ ረኺብናዮ ስለ ዘለና፣ ምስቲ ንሕና እውን ኣፍ ልብና፣ መን ከማይ ኢልናሉ ዘለና፣ ልክዕ ረኺብናዮ ኢና ንብል ዘለና። ነዚኣ እዩ ድሩኽ ምሻ ዘሎ ሕጂ ሓውሲ። እንታይ ድብል? ገምጋም ኮይኑስ ከመይ ነይሩ ዝበሃልና፣ ገለመልታት ገለ ተባሂልና ምስ ተኣከብና፣ ዋ፣ ድሕሪ ሕጂ ማይክል ጃክሰን ከማን ከርኢ ይክእልኒ ከምዚ። ዋ፣ ኢሉ ስንብድ። ግደፎ እንዶ ባህሊ ውድብ፣ ከት! ግደፈና እንዶ ባህሊ ውድብ ኣይኮነን፣ ዋላ ማይክል ጃክሰን ዋላ ገለ ሓደ ሰብ ደርኢ የለን። ድሕሪ እዚኣ ደርፊ እዚኣ የለን። ተወዲኡ ደርፊ ኢልና። ንስኹም? በቃ። እዛ ሓሳዊት ደርፊ ድያ ኢልና። ጥርዚ ናህናን ጥርዚ ናቱን ረእዮ። ሓውሲ እዩ ከም ዝብለኩም ዘሎ ሕጂ። እወ። ናብ 0 ዲግሪ እዩ ዝመልሰና ዘሎ። ንሕና ኣብ 3000 ብራኸ ደይብና ኣለና። እሱ ግን ናብ 0 ዲግሪ እዩ ዝመልሰና ዘሎ። ረእዮ እቲ ኣተሓሳስባ። ንዑ ዳ ኣይፋልኩምን። እንታይ ሕጂ በዓል ባኑና ኣሽሚ ናይ ሕውነት ከ ኣሎ ዋላ ተኣኪብካ ኩን ዋላ ገለ። ኖ፣ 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 ኖ። ሓሳዊት እያ እዛ ደርፊ። ፍተው ጽልኡ ኢልና። ናጽነት 1991 እያ ትመጽእ ኢልና። ባእ። እዛ ዝብለካ ቃል ንቓላ። ኣነ ግን ንሓንቲ ደቂቕ እኳ ክሪኣ ኣይደልን እየ። እዚ ዘለኽዎ ፍቕሪ፣ እዚ ዘለኽዎ ሓልዮት፣ እዚ ዘለኽዎ ብጻይነት ጽባሕ ንግሆ ስለ ዘይሪኦ፣ በዚ ዘለኽዎ ብመስዋእቲ ክኸይድ እየ ዝደሊ ኢልና። እንታይ ትብል ኣላ? ሰውራ ውሕጅ ኢልና። ውሕጅ ከኣኒ በቲ ድመጸ፣ በቲ ጋምስታት ድመጸ፣ በቲ ጉርዕቲ ድመጸ፣ በቲ ስንጭሮት ድመጸ፣ ጉንዲ ምንዲ ገፋፊጡ ናብ ሩባ ኣቱ እሞ፣ ሩባታት ተዋህሊሎም፣ ሩባታት ከኣ ውሕጅ ኮይኖም ይኸዱ። ሰውራ ከምኡ እዩ። እዚ ውሕጅ እዚ ከኣኒ ሰብ ወስድ፣ ሓመድ ወስድ፣ እምኒ ወስድ፣ እንስሳ ወስድ፣ ኩሉ ወስድ። ሰውራ ከኣ ንኩሉ ለኪሙ እዩ ዘማልኦ። ናጽነት ግን ጽሩይ ሰብ እዩ ዘድልያ። ኣብኡ እዩ ጽንዓትን ሙሉእ መራሕን። እንተ ደኣ ኤርትራ ኢልና፣ እንተ ደኣ ናይ ብሓቂ ምርቕቲ ሃገር ኮይና፣ ኣብ ናጽነት ጸኒዑ ርእሱ ክኢሉ ዝኸይድ መሪሕነት እንተ ደኣ ረኺብና፣ ሽዑ እዩ እቲ ናጽነት ዝበሃል ኢልና። እዚ ደኣ እሞ ናጽነት ግን እቲ ዝለዓለ ቃልሲ ንቁጠባዊ ሓርነት ሓድሽ ሰውራ ኢልና ኣብለካ። መዓስ ሰዊኡ ሓውሲ? 1985። ኣነ ምስ ተወጋእኹ ደድሕረይ ዝሰውኡ። እዛ ባሕሪ ትበሃል ፍሉጣት ፍሉጣት ሰባት እያ ትወስደልና። ኢሳያስ ፍላንሳ ኣብኡ እዩ ተሰዊኡ። እዛ ዝብርጌድና ሓውሲ እውን ኣብዛ ቦታ እዚኣ እዩ ተሰዊኡ። ግዜ መስዋእቲ እዮም በበይኖም። ስለዚ ረግን ክሳብ እዚ ዝኸይድ ዝነበረ እዩ እምበዓረይ። እንታይ በላሕቲ? በል ጽናሕ ብለኒ፣ በል ጽናሕ ብለኒ። ደርፊ ማለት እንታይ ይእምት ኢና ክንገብር ዘለና ብል። ሕራይ። እዛ ክራር ኣልዒሉ ገልመለታት ነዛ ደርፊ እዚኣ ክሰርሕ፣ ነዛ ደርፊ እዚኣ ክሰርሕ ከሎ በዝን በዝን ብዘይቲ ገይሩ ኣብኣ ጨርቂ ኮፍ ኣቢሉ፣ በዚ ኸኣ ጨርቂ ገይሩ እዩ ክጽሕፋ ሓዲሩ። እታ ዳሕረይቲ ኣብ ሃለዋቱ እዩ ዘጥፍእ፣ ከም ስርዓት ይጠፍእ እዩ። ሃለዋቱ ጥፊኡ እንዳጸሓፋ ከሎ፣ እቲኣ ተኸምቢላ ብታሕቲ ወገን ብእግሩ እታ ኮቦርታ ከተንድዳ ጀሚራ። እታ ግጥሚ ክውድኣ ከሎ፣ እቲ ሓዊ ኣብዚ በጺሓ። እታ ኮቦርታ። ግጥሚ ምስ ወድኣ ነድድ ከም ዘሎ ፈሊጡ ተበራቢሩ። እነድድ ከም ዘሎ እውን ኣይፈልጥን እዩ። ምስ ወድኣ ግን ከም ዝነደደ ፈሊጡ፣ እታ ደርፊ ከም ዝወድኣ ፈሊጡ። ኣየነይቲ ደርፊ እያ እዚኣ ሕጂ? እዚኣ ሕጂ። ክቡርኩም ጀጋኑ ህይወት ዝኸፈልናላ ትበጥሕ መንግስትና መሰረት መጻኢና። ክቡር ደም ጀጋኑ ህይወት ዝኸፈልናላ ትጥጥዕ መንግስትና መሰረት መጻኢና። ዝተሰብረ ኣዕጽምቲ ዝመሽመሸ ስጋ ናይ ወረድ ዕዳጋ ኣይትመንን ብዋጋ። እንታይ እዩ ምስጢሩ ስለምንታይ ዳ ደምዛ ኩላ ጎበዝ ኣብ ፈቐዶ ቂዒና ኣጽውጽዋይ ኣይኮነን ልቢ ወለድ ድራማ ነይርዎ እዩ ዕላማ። ክቡር ደም ጀጋኑ ህይወት ዝኸፈልናላ ትጥጥዕ መንግስትና መሰረት መጻኢና። ደይቦም ኣኽራናት ወሪዶም ንሜዳ ሰንጢቖም ጎላጉል ኣጻምእ ምድረ በዳ ጻዕርታቶም ከንቱስ ኣይነበረን ኮታ ሕልኽላኽ መዋጥር ሰናጢቖም ማሕለኻ ተኺሎማ እዮም መንግስትና በረኻ መንግስትና በረኻ። ክቡር ደም ጀጋኑ ህይወት ዝኸፈልናላ ትጥጥዕ መንግስትና መሰረት መጻኢና። ሃየ በል መንእሰይ ዓቅብ ዘጽንሑልካ ንግፈርጋ ኣይትበል ኣደልድል ብርክኻ ክትቅጽል ዕማሞም ሕድሪ ኣንቢሮምልካ ደጊምና ባኻዩ ተሪፉ እጃምካ ምልእቲ ሃገርካ ጥመራ ብደምካ ጥመራ ብደምካ ኢሉ ተሪፍዋ። እዚ ሕጂ ሕሰቦ፣ ዋላ ነዚ ሕጂ ዘሎ መንእሰይ እዩ። ሃየ በል መንእሰይ ዓቅብ ዘጽንሑልካ፣ ነግ ፈረግ ኣይትበል ኣደልድል ብርክኻ። ክትቅጽል ዕማሞም እዮም ሕድሪ ኣንቢሮምልካ፣ ደጊም ናባኻ እዩ ተሪፉ እጃምካ። ምልእቲ ሃገርካ ጥመራ ብደምካ፣ ከልላ ብደምካ ኢሎም። ኣበይ ኮይኑ እዩ? ኣበይ ኮይኑ? ተርሕቀት ረኣዩ። እወ፣ እዚ እኮ እሞ ኩነ መስዋእቲ ዝኸደ ንቕሓት። ከምኡ ብሉና ነይሮም። ድሕሪ ናጽነት ዶ ብርትዕ ቃልሲ? ቅድሚ ናጽነት ክብሉና ከለዉ፣ ዋእ፣ ናጽነት ተመጽያ ዳ ዋርድያ ለይቲ ዘይብሉ ቃልሲ ኸታይ ቃልሲ ኣሎ እዩ ኢና ንብል ነርና። እቶም በላሕቲ ግን እዚ ሕጂ ገልታዕ ንብሎ ዘለና፣ እዚ ተተፈትሐ በዚ ኣጉድልካ፣ ነዚ ተዓጸኻዮ በዚ ቆድልካ፣ በዚ እንተተዳለኻ ካልእ ሽግር ዝፈጥሩልካ፣ እዚ ጸገም እዚ ክመጽእ ምዃኑ፣ እዚ ኸኣ ከኽብዶ ምዃኑ፣ ቅድሚ ናጽነት ዘሎ ድሕሪ ናጽነት ክኸብድ ከም ዝኽእል፣ ነዚ እዚ ዝረኣዮም በላሕቲ እሱ እዩ እቲ ቀንዲ። እዚ ነዚኦም ዝውንን ውድብ እዩ ነይሩ። ብልሖም ከኣኒ የገርመና ኣሎ። ሕጂ ከም በዓል ሓውሲ ኣዝዮም ሓያላት፣ ካብቲ ሓይሊ ዝምንጩ እዩ ከኣ እቲ ስነ ጥበባዊ ሓይሎም ዝረኣየካ። መጻኢ ኤርትራ ዘማዕድዉ እዮም። ካብቲ ትሕዝቶ ናይቲ ንእግረ መንገዶም ኢሎም ኣብ ሓደ ለይቲ ዝጽሕፍዎ ጽሕፈት፣ እዛ መንግስቲ ኣብ በረኻ ክንዲ ምንታይ ዓቕሚ ኣለዎ? ከም በዓል ኣጥናፉ እንዳ 80፣ እንዳ 52 ዝነበሩ፣ ካብቲ ሽዑ ዝብልዎ ዝነበሩ ትሕዝቶስ ሕጂ ንነብሮ ዘለና ብዙሕ እዩ፣ ብዙሕ ኢኻ ትረክብ። ብዝኾነ ግን በዓል ሓውሲ ብመስዋእቲ እዮም፣ ድሮ 40 ዓመት ኮይኑ ማለት እዩ ካብ ዝስውኡ። መን እዩ ሓውሲ እስከ? ካበየናይ ስድራ ተፈጢሩ? እንታይ ዓይነት ነዚ ኩሉ እዚ ሓይሊ እዚ ንኽረክብ ከመይ ዓይነት መበገሲ መንቀሊ ወይ እቲ ባይታ ካበየናይ ስድራ ኸውን ሓውሲ? ሽሙ ብቐንዱ መን እዩ? ኣለም መስቀል ነስረዲን እበሃል። ኣለም ወዲ መስቀል፣ ኣባሓጎኡ ኸዓ ነስረዲን እበሃል። ኣለም ኣብ ሕምብርቲ እዛ ከተማ ኣብ ማእከል ኮምፑሽታቶ ዝዓበየ፣ ኣብ ካፕሮ ሆቴል፣ ኣብ ሃብተ ሚካኤል ሙዚክ ሾፕ፣ ሃብተ ሚካኤል ነስረዲን ሙዚክ ሾፕ፣ ዓራይ ሰዓት ዝዓበየ። ኣብ በዓል እዚኣ ሕጂ ፓላሶ ጥቓ ፑሽኪን ዘሎ ዝዓበየ ወዲ እንዳ ነስረዲን እዩ። ብሌናይ መበቆሉ ካብ ደረቕ እዩ። ብሌናይ እዩ። ትምህርቲ ልዕሊ እቲ ብክፍሊ ዝቆጸሮ ብኣእምሮ ዝበሰለ እዩ። ኣዝዩ ሓያል እዩ። ግጥሚ ክገጥም ከሎ ሓያል፣ ክሕክም ከሎ ክሳብ ህይወት ጎረሮኦም በዚ መስተንፈሲ ገይሩ ዘድሕን ሰብ እዩ። ኣዝዩ ሓያል። ኣብ ኲናት እንዳሓከመ፣ ኣብ ማእከል እንዳደበለ እንዳሓከመ ከሎ ክሕክም ጸኒሑ መድፋዓጂ ይኸውን። መድፋዓጂ ጸኒሑ ቡምባ ክስንዱ ትረኽቦ። ቡምባ ክስንዱ ጸኒሑ ካላሽን ገይሩ ክረጋረግ ትረኽቦ። ሓውሲ ማለት ነቲ ሙሉእነት ናይ ተጋዳላይ ጠቕሊሉ ዝሓዘ ወይ ዝዓጠቐ ተጋዳላይ። ሙሉእነት ናይ ተጋዳላይ ብኩሉ መዳይ። ገሊኡ ሰብ ብኣካላዊ ክጎድሎ ክእል፣ ሙሉእ ድልየትን ባህግን እንዳሃለዎ። ገሊኡ ሰብ ብኣእምሮ ወይ ብምህሮ ጎድሎ። እዚ ደማልአ ኣእምሮኡ ሙሉእ ኣዝዩ ሓያል ሰብ፣ መሃሪ ሰብ። ኣብ ሓደ ለይቲ ኣለም መስቀል ነስረዲን ወይ ሓውሲ እንድሕር ደኣኒ ን10 ደቂቕ ምስ ሓውሲ ኣዕሊሉ፣ ልክዕ ክንዲ እቲ 10 ዓመት ተጋደለ ተጋዳላይ ማዕሪኡ መጽእ ብኣእምሮን ብኣተሓሳስባን ቀልጢፉ ይቕይሮ ንሰብ። ምስ ሓውሲ ዝጠበቐ ነግ ፈረግ ዝብል የለን። ሓድሽ ኮይኑ ማለት እዩ። ዘይበሰለ ተባሂሉ ብሓንቲ ግዜ እዩ ዝቕየሮ። ኣዝዩ ሓያል እዩ። ኣብ ግዜ ሰላም ኣብ ስነ ጥበባዊ መዳይ ክትሪኦ ከለኻ ንስነ ጥበብ ከም ባሕሪ ድሕምብሰሉ፣ ልክዕ ከም መርከብ ኣብ ውቅያኖስ እትንቀሳቐሶ ከም ድላዩ ጨዲድዎ ዝሓልፍ እዩ። ንስነ ጥበብ ኣዝዩ ዓሚቑ፣ ብፍላይ ኣብቲ ዳሕራይ ከም ዘጽናዕክዎ ምስ ናይ ኣሞኡ ታሪኽ ዝተተሓሓዘ ኮይኑ ይስምዓኒ። ከምኡ እዩ እውን ኣብታ ይከፈል በደል ደም ዝጠልቀየት ማሕዘል ትብል ታሪኹ ወይ ድማ ተዋስኦ ዝሰራሕናያ ብሓንሳብ ኮይና ኢና ንሰርሖ ነርና። ብፍላይ ኣብኡ ክሪኦ ከለኹ ኣዝዩ ዝበሰለ እዩ። ምኽንያቱ ኣብኡ እንታይ እዩ ዝብል ወዲ መሳቕልቲ፣ ይከፈል በደል ደም ዝጠልቀየት ማሕዘል ኢሉ ምስ ጀመረ፣ ክልተ ናይ ኲናት ተኣሽሙ ሃሪመን ደም ክነትዓ እዩ ዘርእየካ። ኣብቲ ስቴጅ መጋረጃ ክፈት። ወፂኡ ከምኡ ክብል ከሎ ዓሽ ክትብሎ ይብልካን፣ ወይ ብክራር ሒዙ ተሎ ክሰብረካ እዩ፣ ወይ ገለ ሓዲኻስ ገለ ኮይንካ ኣለኻ። ከምኡ እዩ፣ ሃለዋቱ እዩ ዘጥፍእ። ሕጂ እንታይ እዩ ዝብል? ህዝብናስ ኢልካ ከም ሎሚ ከይኮነ ከውሒ ፈንቂሉ ጽሩይ ማይ ዘዛረ ጻዕራም ህዝቢ እዩ ነይሩ። ህዝብና ኣብዚ ሎሚ እዋን ግን ከብቲ፣ መዓር፣ ጠስሚ ሸይጡ ቁሩብ በርበረ፣ ቁሩብ ጨው ሒዙ ዝምለሲ ጥዑም ምግቢ ዝጠፍኦ ድሕሪ ህዝቢ ኮይኑ ዘይኮነስ ኣተኣኻኺሉ ንምንባር ጥራይ ኢልካ። ምኽንያቱ ኢልካ ህዝብና ኣብዚ ሎሚ እዋን እቲ ቀደም ብእልልታን ደርፍን ዝነበረ ሎሚ ብእህህታን ቁዛሞን ተተኪኡ ይርከብ። እቲ ቀደም ብእምብልታን ዋጣን ዝነበረ ከኣ ሎሚ ብነንሕድሕዱ ውዒሉ ክቋየቕ ዝሓድር ዝተቖራረጸ ዚንጎ ተተኪኡ ይርከብ። እተን ቀደም ደንበ ምእካል ኣብይወን እምባሕ ክብላ ዝሓድራ ዝነበራ እንስሳ ዘቤት ተኾነ እውን ሎሚ ብጭርኦም ዝተቖርጹ ጠባብቕ ተተኪኡ ይርከብ። እተን ቀደም ንግስነተን ኣብ ዱር በረኻ ኣስፊረን ዝነብራ ዝነበራ እንስሳ ዘገዳም ተኾነ እውን ሎሚ ብካብ ነቃዕ ናብ ጎዱፍ ዝጓየ ኣናጹ ተተኪኡ ይርከብ። ምኽንያቱ ኢልካ ነዛ ሰለፍ ብዕራይ መሰል ቅርጺ ዘለዋ ኤርትራ ከምቶም ዓበይቲ በረራውያን ኬንካ ተትዘራ ደም ክትፍልፍል የዕጽምቲ ከተብቁል ጥራይ ኢኻ ትሪኣ። ዝፈሰሰ ደም ህዝብና እንተዝእከብ ውቅያኖስ ተባሂሉስ መሳፈፊ መርከብ፣ ዝዛረየ ንብዓት ካብ ኣዒንቲ ኣዴታት ሰቲት ተባሂሉስ ምሰገረ ዶባት። ቀታልስ እንታይ ግዱ? ዝሞተ እውን ናብ ሓመዱ፣ ብህይወት ዘሎ ግን ካልእ እዩ እቲ ጉዱ፣ ሓዊ እዩ ተኣጒዱ። እዚ ስነ ጥበባዊ መልክዕ ዘቕርብ ዝነበረ ሰብ እዩ። ልክዕ ነቲ እቲ ህዝቢ ዝሓልፎ ዘሎ፣ ነዚ ናጽነት እዚ ዝኽፈል ዝነበረ ዋጋ ብሰቲት፣ ብውቅያኖስ፣ ብኹሉ፣ ኣነ ናይ ሓውሲ እከታተሎ ነይረ። ኣዝዩ ረዚን፣ ከቢድ ስለ ዝኾነ፣ ካብ ባህሊ ክፍለ ሰራዊታት በሎ፣ ካብ እቲ ዓቢ ባህሊ በሎ፣ ኣብቲ መወዳእታ እዚ፣ እቲ ኣብ ቦጦሎንታት ዝፈሪ ዘሎ ሓያል ትሕዝቶ፣ እዝን ክንድዝን እዩ ኩይነ መስዋእቲ ዝኸደ ንቕሓት ኣጥርዩ ተጋዳላይ። ስለዚ እቲ ውሑድ ቁጽሪ ማእለያ ዘይብሉ ቁጽሪ ተተኪኡስ፣ ነቲ ቁጽሪ ናይ ጁጅ ማጁጅ ብዙሓት ጥምዙሓት ቁጽሪ ጸላእትና እንዳዓብለሎ ከይዱ። ምኽንያቱ ሓደ ተጋዳላይ 50 በጺሑ። ብልክዕ እሱ እዩ። እዚ ንቕሓት እዚ፣ ከም በዓል ሓውሲ ዝኣመሰሉ ኣብ ኩለን ክፍለ ሰራዊታት ወይ ኣብቲ ግንባራት ብዙሓት ናጽነት ከቀላጥፉ ብዕጽፍጻፍ ዝተወልዱ ብሉጻት ተጋደልቲ እዩ ዝውንን ነይሩ እቲ ውድብ። ኣብ ርእሲኡ ነዚ ኩሉ ሓኹርን ገደልን ምቑራጽን ምፍላጽን ምውጋእን ምውጋእን ክመልኩ በዓል ሓውሲ ከምዚ ብዙሕ ግዜ ንዛረበሉ ወዲ ሃብታማት እዩ ኸኣ። ማእለያ ዘይብሉ ጸጋ ዝውንኑ ስድራን ዓሌትን ዝወለድዎ፣ እልቢ ዘይብሉ ፓላሶታትን ቪላታትን ካልእን ዘሎ ኣብዚ ከተማ ናይ በዓል፣ ናይ ስድርኡ፣ ኣሞኡ፣ ገሊኡ። ከምቲ ኣቐዲምና ዘዕለልናሉ እውን፣ እቲ መሪር ግፍዒ ናይ ጸላእትና ከኣ ኣብ ስድርኡ ክስታይ ዝኾነ እዩ፣ ዝጸሓየ እዩ። ከም ዜጋ፣ ከም ተጋዳላይ ክትሪኦ ከለኻ ንሓውሲ፣ እዝን ክንድዝን ዘይዓግበሉ ጅግንነት ዘየርውዮ፣ እቲ ዝገብሮ ዝነበረ፣ እዚ ኩሉ ትገልጾ ዝነበርካ፣ ካብ ገይረ ዘይብል ዘየርወዮ፣ ገና ኣብ ልዕሊ ጸላእቲ ዘሎ ሕነ ፈድዩ ዘይወደአ እዩ ክኸውን ዝኽእል። እዩ፣ ብልክዕ። ብልክዕ። ብሓንቲ ነገር ገሊጻቶ ነይራ ስውእቲ ሰማይነሽ ቹቹ። ቹቹሲ፣ ወዲ መሳቕልቲ ኢላቶ፣ እስኻ ተሜትካሲ ክንደይ መጽሓፍቲ ክንቀብር ኢና ኢላቶ። ክንደይ ይኸውን ኢላቶ። ናይ መን መጽሓፍ ኢልዋ? ሰብ ካልእ እዩ ዘሎ። እቲ ኣብ ርእስኻ ዘሎ መጽሓፍትስ ክንደይ ይኸውን ኢላቶ። ክላ እስኻ ኸኣ ገለ ኢልዋ። ሕጂ ኢላቶ፣ ንዓኻ ድኸውን መቓብር ስለ ዘይርከብ ናጽነት ክትኣቱ ኢኻ ኢላቶ። ምኽንያቱ እቲ ብዙሕ መጽሓፍቲ ብርእስኻ ዘሎስ መቕበሪ ስለ ዘይርከቦስ ክትኣቱ ኢኻ ናጽነት ኢላቶ። ክልቲኦም ግን ኣብ ተመሳሳሊ እዋን እዮም ተሰዊኦም። 85 እዮም። 85 እዮም ክልቲኦም ተሰዊኦም። እሳ ከኣኒ መስዋእቲ ናይ ሓውሲ ክትሰምዕ ዘይትብህግ። ዘይትብህግ። እወ፣ ሽሕን ኮርታሕታሕን መጽሓፍቲ ታሪኽ ኤርትራስ ብሓደ ጥይት ብትን ክብል እዩ። እያ ትብሎ ዘላ። ኣበይ ከ ክቕበር እዩ? መቕበሪ እምበር ስኢናትሉ። እሳ እኮ ብኣእምሮኣ እቲ መጽሓፍቲ ተደርዲሩ እዩ ዝረኣያ ዘሎ። ካብ ሓንጎሉ ወፂኡ ተደርዲሩ እያ ትረኣያ ዘሎ። እዚ መጽሓፍ እዚ ክትቀብር ከቢድ እዩ። ስድርኡ ተረሺኖም ድዮም? ኣቦኡ ሓወቡኡ፣ ኣሙኡ እዚኦም ኩሎም ጥፉኣት እዮም፣ ርሹናት እዮም፣ ምዉታት እዮም። ብፍላይ ናይ ኣሙኡ ኣማውታ ከኣኒ፣ በዓል ደግያት ሓድጉ ኣብ ሃብታም እያ ነይራ ኣሙኡ እውን። እዚ ሚላን ሬስቶራንት ናቶም እዩ። ሚላኖ ሬስቶራንት። እወ። ሕጂ ንገዛእ ርእሱ ሲ፣ ኣሙኡስ ዳርጋ ኣብ ቅድሚ ዓይነይ እያ ተረሺና ማለት እዩ። ኣብቲ ኣሽሙ ዝኾነት ባር እጎ ዲኻ ትብሎ፣ በዓል ደግያት ሓድጉ፣ በዓል ደግያት ዘርኦም ገለ መለታት ገለ ጀብሃ ቀቲላቶም ተባሂሉ፣ ኣብቲ ታሪኽ ሕጂ ገለ ክትሪኦ ከለኻ ግን እቲ ዶክሜንት ገለ ከም ዝጸንሐ ግን ኮነ ኢሎም ጀብሃ ከም ዝቐተልዎም ኣምሲሎም ኢትዮጵያ እዮም ቀቲሎም እዮም እዩ ዝበሃል። እወ፣ እዚ ኩሎም ሰብ ጸጋታትን እቶም በላሕትን ነቲ ህዝቢ ዘማእዝኑ ዝነበሩ ኤርትራውያን ዝቕተልሉ ዝነበሩ ግዜ እዩ ማለት እንድዩ እዚ። ኮነ ኢልካ ኩሎም እቶም ሰብ ጸጋታት፣ እቶም ኣውፈርቲ ዝበሃሉ ኤርትራውያን ዝርሸንሉ ዝነበሩ ግዜ እዩ። ብዝኾነ ግን በዓል ሃብቱ ሚካኤል ነስረዲን ሕጂ ካብዚ ንኣዲስ ኣበባ ከይዶም እዮም ተረሺኖም። ብዙሓት ካብቶም ከም በዓል ሓረጎት ታሽሙ ዝኾኑ ነበሩ ከምኡ ማለት እዩ። ስለዚ ሕጂ እሱ ደሓን እቶም ዘጽንዑ ኣጽኒዖም ዝያዳ ትንትንዎ ኾኑ። ምኽንያቱ ቁሩብትለይ ዶኩሜንታት ሓገዝ የድልየካ፣ መጽናዕቲ የድልየካ ማለት እዩ። ብዓንዲ ርእሱ ግን እቲ ምርሻን ምጥፋእ ናይ ሃብታማትን ሰብ ጸጋን ምሁራትን ክመርሑ ዝኽእሉን ግን ምጥፋእ ስለ ዝነበረ እዩ። ስለዚ ሓውሲ ነዚ ርእዩ ነቲ ገድሊ ተጸንቢርዎን ነቲ ገድሊ መሪሕ ኮይኑ ኣካይድዎን። መሪሕ ጥራይ ዘይኮነ ከማንሲ ኣማቲ፣ ናይ ጽባሕ ድሓስብ፣ ምቕሉል፣ ተረዲኻኒ? ዋ፣ ጽባቐ ኣለ ውሽጢ፣ ኣብ ውሽጢ ኣሎ ተቐዲሑ ዘይውዳእ ጽባቐ። ልዕሊ ጸሓይ ዝበርህ ኣእምሮን ተውህቦን ስለ ዘለዎ፣ እሱ እዩ ንኹሉ ፈንጢሱ ዝወጽእ ማለት እዩ። ብፍቕሪ ተመልአ እዩ። ብፍቕሪ ተመልአ እዩ፣ ዝዘቕበበ እዩ። ተረዲኻኒ? ኣብ ስነ ጥበብ ከዓ ከምዚ ዝበልኩኻ ሲ ምናልባት ካብ ስነ ጥበብ ናብ ስነ ጥበብ ከይኮነኩም እምበሪ፣ ማለት ኣብቲ ናይ ምስ ደርፊ፣ ምስ ግጥሚ፣ ኣብ ተዋስኦ ተዋሳኣይን ደራሳይን እዩ። ዓበይቲ ፊልምታት ዝኾኑ ተኣሽሙ ክደርስ ዝኽእል እዩ። ብሕጂ ብቅደም ክትሪኦ እንከለኻ፣ ብጣዕሚ እዛ ኣዳራሽ ትብልሲ ኮላይ ምስ ተዋስኦ ትኸይድ ዝነበረት እያ። ሓንቲ ግን እንታይ እያ ስጋብ ሎም ተድንቐኒ፣ እንታይ ትብል ጀሚረ እያ መሲልካ? ስርናይ ኣብ በረኻ ሸዊቱ የሕሪሩ፣ ዕፉን ኣብ ገደና ጭሕሚ ሰጊኑ፣ ከብቲ ተዋፊረን ኣብታ ይዕንድሩ፣ ገለመለ እንዳልኩሲ ሓንቲ ጽብቕቲ ዜማን ደርፍን ጀሚረ እያ። ቀጽላ፣ ቀጽላ እዚኣ ጽብቕቲ፣ ጽብቕቲ፣ ዋላ ንኹሉ ግዜ እያ ትኸውን ገለመለ ብለኒ። ሕጂ ንሓንቲ ሽም ምጥቃስ ኣየድልን እዩ። ሓደ ብጻይና ገጅፍ ከብዱ ካብዚ ሜዳ ኤርትራ ውፅእ ኢሉ ዝሰርሕ ተጋዳላይ ይመፅእ። ካብ ሜዳ ወፃኢ። ካብ ሜዳ ወፃኢ ኮይኑ እዩ ዝሰርሕ። ገሪምኒ እኮ እዩ፣ ከብዲ ካበይ ይመፅእ? ኣብዚ ዝበፅሕ ከብዱን ገለመልታትን እዚ ብዛዕዛዕ ድብል ስብሕን ገለመልታትን እዩ። ኣነ ፈልጦ እየ። እሶም ኣይፈልጥዎን እዮም። ኩሎም እቶም ኣብቲ ከባቢና ነበሩ ተጋደልቲ ኣይፈልጥዎን እዮም። ሓንቲ ብፀይትና ምሳና ነይራ። ምሳና ነይራ። ንዓኣ ክርኢ ኢሉ እዩ ዝመፅእ። ንዓኣ ክርኢ ኢሉ እዩ ዝመፅእ። ምስ ደየበ ሕጂ ክድይብ ከሎ ብረሃፅን ብገለመለን እቲ ኩሉ እቲ ክዳኑን እቲ ነብሱን ሲ ልክዕ ከምዛ ኣብ ቀላይ እትው ኣቢልካ ጀቐቕ እንዳለ ዘውፃእኻዮ ከምኣ እዩ ኮይኑ። ከም ስርዓት እዩ ዝነጥብ ናብቲ መሬት ኩሉ ካብቲ ክዳኑን ካብ ገለመለን። ሕጂ ይጉሂ ሓውሲ። ኣንቱም ሰባት እብል፣ እንታይ ተኾንካ? ስለ ነፍቅሮ፣ ስለ ንፈትዎ ሲ፣ ናይ ገድሊ ከዓ ትፈልጥ፣ ምሕጫጭን ምፅራፍን ገለመለታትን ገለን እዩ። ከምኡ ስለ ዝኾነ ሕጂ እንዳፀረፈ፣ እንታይ ጀላዕ ተኾንካ? ገለመለ ገለ ንብሎ። ርእይዎ እሞ፣ እዚ ህዝብና ሲ እንታይ ገበረ እዩ? ንዓና ዘይኣኽለና። ርእይዎ እሞኒ፣ ደቀይ፣ ኣሕዋተይ፣ ኣቦታተይ ክብል እኳ እዩ። ንብላዕሊ ዘለናን ብታሕቲ ዘለናን ብዕድመ ንኩላህና እንዳላገበ ነዚኦም ተዘይረኣኽዎም ክብል ረእዮ ነዚ ዓቐብ እዚ ዝወፀሎ ኣሎ ብል። ረእዮ እሞኒ ንዓና ክብል እኳ እዩ ዝመፅእ ዘሎ ብዛ ዓቐብ፣ ዓቐብ እዩ ዝድይብ ዘሎ። ሕጂ ርእዮ ብሎ ኣነ ማለት እዩ። እዚ ደኣ ክስቶ ተጋዳላይ እንድዩ ብሎ። እብል፣ ክስቶ ተጋዳላይ እንድዩ። ይግልበጦ ሕጂ እቲ ፊልም። ትረኣያስ ይግልበጥ ማለት እዩ። እዚ ተጋዳላይ እብለን፣ እወ። ኣበይ ኣላ እታ ዜማኻ ብለኒ። ንሕዛ። ምስ ክራሩ እዩ፣ ሻዓ ሻዓ። ገለን ከ ብሃብቲ ከኻዕብቱ ንብረት፣ ብጽጋብ ከሲዖም ይሓልፉ ብምቾት። ገለን ብዋርድያ የእዛና ትቑርፈድ፣ ኣብ ናይ ጥሜት ዑደት ትሰራጠ ህይወት። ኣለኻ ዶ ህዝበይ ትዕዘብ፣ ፍልልይ ኣብ ታሪኽ ደቂ ሰብ። እንታይ እዩ እቲ ጠንቁ? ኣዕሚቑካ እስከ ሕሰብ፣ መርምሮ እቲ ሰበብ ኢልዋ ሽዑ። ኣብ ውሽጢ ሰከንድታት እየ ዝብለካ ዘለኹ። ገለን ከ ብሃብቲ ከኻዕብቱ ንብረት፣ ብጽጋብ ከሲዖም ይሓልፉ ብምቾት። ገለን ብዋርድያ የእዛና ትቑርፈድ፣ ኣብ ናይ ጥሜት ዑደት ትሰራጠ ህይወት። ኣለኻ ዶ ህዝበይ ትዕዘብ፣ ፍልልይ ኣብ ታሪኽ ደቂ ሰብ። እንታይ እዩ እቲ ጠንቁ? ኣዕሚቑካ እስከ ሕሰብ፣ መርምሮ እቲ ሰበብ ኢልዋ ንብለካ። ሽዑ ንኸይድ። ኣጋ ምሸት እዩ። እሱ ተመሊሱ፣ ንቦትኡ ከይድ ተመሊሱ፣ ንሕና ዋርድያ ንድፋዕና ክንሕዝ መስዩ ብግስ ኢልና፣ ኣነ፣ እሱ፣ ሓለፎም፣ ገለመለታት ገለ ደልነናዮ፣ ወዲ ክበረት፣ መራሕ ጋንታና ገለ ደሎ፣ በቲ ዝባን ዝባን ንኸይድ፣ ዳርጋ ዓይኒ ክሕዝ ኢሉ እዩ ንብል ዘለና። ደገርመካ፣ ማንቲለ ካበይ ትወፅእ? ካብ ቆጥቋጥ፣ ካብ ገረብ ኢኻ ትፅበያ ሓንቲ ማንቲለ። መዕቆቢ ኣዝዩ። እቲ ናይ ፋሉል ቡምባ ከምዚ ኢሉ ምስ ሃረመ፣ ኣብኡ ተሸኺሉ፣ ከምዚ ኢሉ በጥ ኢሉ ተሸኺሉ፣ በዚ ካብቲ ጫፉ ትሒዙ ንውሽጢ ዳኣተወ፣ ከምዚ ዝበለ ሓመድ ኣለዎ ውሽጢ። እታ ማንቲለ ካብ ውሽጢ እቲ ሓፂን፣ ካብ ውሽጢ እቲ ቡምባ፣ ካብኡ ወፂኣ ብትግ ኢላ ትሃድም። እዋይ፣ ጉድ ክንርኢ ኢና ብል። እታ ገለል ርኦ እሞ እብል። እንትርፎ ግምድማድ ናይ ሓፃዊን ኩምራ፣ ብጀካ ኣዕፅምቲ ናይ ወዲ ሰብ ሬሳ፣ ቆጥቋጥ እኳ ኣይረኣናን መሕብኢ እንስሳ ኢልዋ ሽዑ። ኣብታ ደርፊ እትዋ። እንትርፎ ግምድማድ ናይ ሓፃዊን ኩምራ፣ ብጀካ ኣዕፅምቲ ናይ ወዲ ሰብ ሬሳ፣ ቆጥቋጥ እኳ ኣይረኣናን መሕብኢ እንስሳ ኢሉ። ምኽንያቱ እቲ ቦታ ብከቢድ ብረትን ብረሽራሽን ኩሉ እቲ ኣብቲ ቃልሲ ዘሎ ዘሕልፎ ዘሎ ህይወት። እቲ ግራብናን ማናን ከይተረፈ ኣሕሊፍዎ እዩ። እወ። ቆጥቋጥ ንመወፅ ትኸውን ዘይብሉ ኣብ ቦታ ተፈላለፅ ዝነብር ኣሎ። በቲ ሓደ ኸዓ ሕጂ እቲ ኣብ ሞቱ እንድዩ፣ እቲ ኣብ ሞቱ እዩ። እዚ ናይ ፅባሕ ንጎ እዩ። እዚ ፍልልያት እዚ ኸይህሉ ህዝበይ ተዓዘብ፣ ኣፅንዓዮ እቲ ሰብ። ኣለኻ ዶ ህዝበይ ትዕዘብ? ፍልልይ ኣብ ታሪኽ ደቂ ሰብ። እንታይ እዩ እቲ ጠንቁ ኸዓ? ኣዕሚቕካ እሞ ሕሰብ፣ መርምሮ ኸዓ እቲ ሰበብ እዩ ትብል ዘሎ። በቲ ኢልካ በቲ ኼድካ እታ ሃገር ዝተኸፍላ ዋጋ፣ ዋጋኣ ከቢድ እዩ። መፃወቲ ከይትኸውን፣ ኣብ በለጭለጭን ቀበዝበዝን ዋጋ ከይሻራመም ታሪኽና ሃገር ክትህሉ ኣለዋ። ተዓዘብ፣ ተኸታተል፣ ሓልዋ፣ ኣኽብራ። ከምኡ እቲ ሓላፍነት ነቲ መንእሰይ ዘሸከሞ እዩ። እጂ ግደኻ እዩ ዝበሎ። ነቲ ህዝቢ ከዓ በቲ ሓደ ወገን ከዓ ሓላፍነቱ የሸክሞ ኣሎ። ናይ በዓል ሓውሲ ረዚን ከምቲ ቹቹ ዝገለፀቶ እያ። ምስ ገበታ መፅሓፍቲ ብርእሱ ዘሎ ተኸፊሉ ልክዕ ከምቶም ብሉፃት መንእሰያት ንቡር ከይፈተኑ ዋጋ ናፅነት ዝኾኑ። ኣጋጣሚ ግን እዞም ዘይትናጻጸሉ ዝነበርኩም ኣብታ ግዜ መስዋእቲ ብሓንሳብ ኣይነበርኩምን። ብድሕሬኻ እዩ ዝሰውእ ጸኒሕካ። ንዓኻ ንማንዲብል ከኣኒ ግንባር ሓውሲ ሓደ ይትብሎን ኢኻ። ሓውሲ ብርጌድ ተበልካዮ። ብደይ ምውልዋል። እዋ፣ ግንባር ተበልካ፣ ግንባር ይፈሪሱ ጸኒሕካ። ከም ሓውሲ ዝኣመሰሉ እቶም ምሳኻ መጓይትኻ ዝነበሩ ብዙሓት ክኾኑ ይኽእሉ እዮም። ብቐንዱ ግን ምስቲ ምትእስሳርኩም ዝነበረ ሓውሲ ይጸንሓካን እንታይ የልካ? ሕጂ ከቢድ እንድዩ። ኖንዶ ንኹሉ ዝሽፍነልካ ማለት ሲ ክንዲ ሽሕ ትሪኦ ሰብ ኣይኮነን ሲ። ሓኪም እዩ፣ ተዋጋኣይ እዩ፣ ስነ ጥበባዊ እዩ። ስነ ጥበባዊ እዩ፣ መምህር እዩ። መምህር እዩ። እንታይ ኣብ ዝኾነ ናይ ማእቶት ውፉይ ናይ ማእቶት ሰራሕተኛ እዩ። ክሳብ መንደቕ ከይተረፈ ዝነድቕ። ዝሽፍን ክንዲ ሽሕ ተኣልዩ ክጸንሓካ። ኣዝዩ ከቢድ እዩ። ከቢድ እዩ። ሕጂ ክሰምዕ ከለኹ ሓውሲ ብዕጉግ ኮይነ ኣብ ሪካቨሪ ከለኹ እየ ሰሚዐ። እንታይ እዩ ዝብል? ተሃሪምካ ከለኻ እዩ ስኻ ተሃሪመ ከለኹ። ካብቶም ውጉኣት እዮም። ሽዑ ደብዛዝ ስለ ዝነበረ እቲ ሰብ እውን ጽቡቅ ገይረ ርኢ ስለ ዘይነበርኩ። እንታይ ካ እዩ ሽዑ ነይሩ መሃረምቲ? ስፓይናል ኮርድ ፓራላይዝ። እቲ ፓራላይዝ ከለኻ ድዩ? ዋ። ሕጂ ኣይትንገርዎ እስከ ከይፈልጥ ከኣኒ። ትንፋስ እዮም እምበር። ሓውሲ ጠፊኡ ክበሃል ደኣ ኖንዶ ንዕኡ ሲ ንሕና እኳ እንቀጥቂጥና ኣለና ትብል ድምፂ ኣብ ምብርባር እየ ትሰምዕ። ኣይተረዳእንን። ኣብ ህይወተይ ኣምሊሰን በኽየን ኣይፈልጥን። በኽየ ሽዑ። ብኽያት ክብለካ ከለኹ ናይ ሓዘን ብኽያት፣ ናይ ሓጎስ ብኽያት በኪ ክኸውን፣ ናይ ዝኽሪ ብኽያት እውን በኪ ክኸውን። ናይ ሃንደበት ናይ ሞት ግን ቅብጽ እየ ደብል። ሽዑ ግን ኣይተረዳእንን። ምስ ተበራበርኩ እዩ ዝፍለጠኒ። በዝን በዝን ዝወረረ ንብዓት ነቲ እንሶላ ነቲ ተተርእስዮ ዝነበርኩ መተርኣስን ኣጠልቅዮስ ምስ ተሃሩ ናይቲ ቦታ ከምዚ ኢለ ግልብጥ ተልኩ ዝሕል ኢልኒ፣ በዚ ተሎ ግልብጥ ዝሕልኒ። እሞ ናይ ብሓቂ ኣዒንተይ ቀቢፀን ድበኽያስ ኣለም መስቀል ነስረዲን ሓውሲ ዓርከይ ተሰዊኡ ኣሎ ማለት ኢለ። ቅድሚኡ ናይ ሓለፎም ናይ በዓል ወተኪኤ ገለ ነይሮም ኮታ ብዙሓት ናይ በዓል መስፍን ወዲ ዛግር ናይ ገለ ተኣሽሙ እንዳገበርኩ ከለኹስ ናይዚ ከኣኒ ሃንደበት ኮይኑ ተኣሽሙ ክኸውን። ስለዚ ፀሓይ ፀዲፋትኒ። ዋ፣ ስድራ ፀኒቱ። ፀኒቱ። ሕጂ ከምዚ ኢልና ኢና ነቲ መስዋእቲ ናይ ሓውሲ ተኣሽሙ ንኾኖ ማለት እዩ። ምስ መጻኹ ሽዑ ካብ ፖርት ሱዳን ምስ መጻኹ ቃል ከይወዳእኩ ከለኹ ሓውሱስ ተሰዊኡ ክብላን ደኒና ከይሰዓመትኒ ባኑና ንፍርቂ ሰዓት ሙሉእ ክትበክን ስጋብ ሎሚ ኮይኑ እዩ ትረኣየኒ። ሓውስስ ኢለ ተሰዊኡ ከይወዳእኩ። ሓረጉ ከይደ። ሓረጉ ኸዓ ሕጂ ተሰዊኣትና ማለት እዩ። ሓረጉ። እዋ፣ ታሪኽ ተጋዳላይ ከም ተቐዲምና ዝበልናዮ፣ እቲ ውሕስነቱ፣ ጸጉዑ፣ ድፉዑ መስዋእቲ እዩ። ኣብ መስዋእቲ ተዋሒሱ ስለ ዝነብር ከይዱ፣ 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 ጉዕዞ ተጋዳላይ ጉዕዞ መስዋእትን ስንክልናን እዩ። ክገርመካ ናይ ከምዚኦም ዝኣመሰሉ ተጋዳላይ፣ ተጋዳላይ እዩ እሞ ንተጋዳላይ ከዓ ተጋዳላይ ኣለዎ። ኣበይ እቲ ቦታ መስዋእቲ ተዘራሪብና ኢልና ብቐንዱ ክንዲ እምባኸውን ዕባይ ህዝባዊ ሓይልታት ኢሳያስ ፍላንሳ ዝተሰዋኣሉ ቦታ እንታይ ባሕሪ? ባሕሪ፣ ባሕሪ። መፀውዒ ኮድ እዩ እቲ ባሕሪ ሕጂ። መፀውዒ ኮድ ዝነበረ ሽማ ኮይኑ እታ ቦታ። ሽማ ኮይኑ። ሽማ ኮይኑ። ኮደይ። ከምዚ ናይ ኩለን በዓል ዜሮ፣ በዓል ፋሕ፣ በዓል ገለሲ፣ እዎ፣ እቲ ኮድ ግን መፀውዒ ናይታ ቦታ ኣይኮነን። መፀውዒ ናይታ ቦታ ዝኸውን ዘሎ ድሕሪ መስዋእቲ ኢሳያስ ፍላንሳ እዩ። ባሕሪ ስለ ዝነበረ መጸዊዑ። መጸዊዑ ባሕሪ። ሓፈሻዊ ኣብቲ ጀነራል ክሪስታል ዝበሃል ማለት እዩ፣ እቲ ሓፈሻዊ ናይ ኩሎም ስጋብ ታሕተዎት ሓለፍቲ ናይ ርክብ ቦታ ከኣኒ እታ ናይ ክንደይ ስዉኣት ኣለዉኻ ክብለካ እንተኾይነ ሕጂ ብረድዮ ባሕሪ ኣለዉኻ፣ ኣለካ ዶ ባሕሪ ትብል። እወ፣ ሓሙሽተ ሽዱሽተ ባሕሪ ኣለዉኒ ትብል። እንታይ ማለት እዩ? ክልተ ድዮም ዘለዉኻ፣ ሰለስተ ድዮም፣ ሓሙሽተ ድዮም፣ ሽዱሽተ ድዮም? እቶም ስዉኣትካ ኸኣ ባሕሪ። ኣበያ ሕጂ ኣብቲ ሓፈሻዊ ርክብ ናይቶም ተኣሽሙ ብባሕሪ እዮም መስዋእቶም፣ መስዋእቲ ክንደይ ከም ዘለዎም ዝነግሩ። መጸውዒ ናይ ወዲ ፍላንሳ ከኣኒ ባሕሪ። ናይ ኣዛዚ ብርጌድ ባሕሪ። ናይ መስዋእቲ መፍለጢት ከኣኒ ከምዚ ምሽ ኣለካ፣ ካብተን ጎብየ ኣለካ ዶ ተልካስ ታንኪ እያ። እዚ ሕጂ ዳርጋ ሓፈሻዊ ልሙድ ኮይኑ እዩ ናይ ኩሉ ተጋዳላይ ኣብ ዝኾነ እዋን ዝብላ። ከም ቀዋሚት ኮድ እያ ነይራ ናይ ጎብየ። ባሕሪ ግን ግዝያዊ መጸውዒ ኮድ ናይ ወዲ ፍላንሳ ዝነበረት እያ ማለት እዩ። ሕጂ ኦፕሬተራት እቲ ባሕርስ ባሕሪ እዮም ኢሎም። ባሕሪ መን እዩ? ኢሳያስ። ባሕሪ ኸ መን እዩ? ስዉእ። ክልቲኤን ኣብኡ ከለዋ ገጢመን። እትስ ባሕርስ ባሕሪ ኮይና። ተባሂሉ ሲ፣ ከምኡ እዩ እሱ። ንተጋዳላይ ተጋዳላይ ኣሎ። ተረዲኣትካ ዘላ እታ ባሕሪ ሲ ባሕሪ ኮይና። እንታይ ማለት እዩ? ባሕሪ ኢሳያስ ፍላንሳ እዩ መጸውዒኡ። እቲ ባሕሪ ኢሳያስ ፍላንሳ እዩ። ባሕሪ ኮይኑ ተልካዮ ከኣኒ ተሰዊኡ። ስዉእ ከኣኒ ብባሕሪ እዩ ዝጽዋዕ ዘሎ ኣብታ እዋን እቲኣ ኣብቲ ሓፈሻዊ ኮድ። ስለዚ በዚኣ ሕጂ እታ ቦታ ኢሳያስ ፍላንሳ ተሰውኣላ ባሕሪ ተጸዊዓ ባሕሪ ባሕሪ ኣኺልዋ። ዋህ፣ ሕጂ እሱ እኳ ክቐላ ኢሳያስ ዝኣክል ዝወደቐላ እያ። ብዙሓት ካድራት ኣባላቱ፣ ግን እወ ናይ ኢሳያስ ፍላንሳ ከዓ ሓደ ካብ እምባታት ህዝባዊ ሓይልታት ህዝባዊ ሓይልታት ምዃኑ፣ ባሕሪ ኮይኑስ፣ ባሕሪ ክወፃ ግድን እንድያ እታ ቦታ እምበር፣ ሕጂ ባሕሪ ከምዚ ናይ ቀደም ሽማይ ዝመስለና። ኣይኮነትን። እሳ እያ እታ ኮድ። ብዝኾነ ጉዕዞ ናጽነት ዝበልዐ በሊዑ እንዳተወደአ ከይዱ እዩ። እንዳ 52 ኢኻ ዘለኻ። ኖ፣ ኖ። እንዳ 90 ኢና ከይድና ዘለና። ካብ እንዳ 52 ኢኻ ግን። ካብ እንዳ 52 እንዳ 90 ከይድና። እንዳ 90 ሕጂ ንግንባር ከረን ኢና ነቕውም። ግንባር ከረን ምስ ቆምና፣ ኲናት ዛዛሚ ምስ መጸ፣ ንጊንዳዕ ንመጽእ። ግንባር ጊንዳዕ ንመጽእ ማለት እዩ። ግንባር ጊንዳዕ ዳርጋ ክገፋገፍ ጀሚሩ። ክወርድ ጀሚሩ። ክወርድ ጀሚሩ። ያላ ርክቦ ኮይኑ፣ ጉያ ጉያ ኮይኑ። እንዳጎየና ተኸድና፣ ኣብ ጎቦ ድድይብ፣ ኣብ ገለ ድድይብ፣ ኣብ ገለ ብገሊኡ ብሸነኽ ደብረ ቢዘን ዝነበረ ዝተርፍ ብገለ ብድርፎ ጌርና፣ ብጸጋምና ወገን 96 ብየማን ንሕና ትኺልና ደይብና፣ ንከባቢ ገሊኣ ስጋብ ርእሲ ዓዲ ዘሎ ከባቢ እንዳሸፈንና፣ እንዳሸፈንና ኢና ሽዕኡ ንሸነኽ ቤት ገርጊስ ንጸጋምና ገምገም ገዲፍና ትኺልና ነስመራ ንቕልቀል ማለት እዩ። ጌና ናይ በዓል ደቀምሓረ ተኣሽሙ ክኸውን ከሎ፣ በዚ ብድሕሪት ሕጂ ተተቲዑ መጽእ ኣሎ ጸላኢ። ናይቲ ግንባር ሙሉእ። ናይቲ ግንባር ሙሉእ። ተተቲዑ መጽእ፣ ንሕና ደይብና። ቀዲምኩሞሲ? ንሕና ጥራይ ጉያ እንድዩ ሽዑ እኮ። ቀዲምኩሞ ስካሪኮ መጺኹም ኣለኹም ማለት እዩ። ካብ ስካሪኮ ንየማን። ስካሪኮ እንዳ 96 ንሕና ከኣ ንየማን። ናይ በረረ ዘነ ወጦሎኒ ይባ ስካሪኮ። በዓል ቦካሳ እዮም ብኡ ዘለዉ ማለት እዩ። ርኢ ተበልካ መዓት ተኣሽሙ ሆኑ። ብርእሲ ዓዲ ዝመጸ ከኣ ገፍገፍ እንዳለ ከኣ በዚ ከኣ መዓት ሰራዊት መጽእ። ናይ ጸላኢ። ናይ ጸላኢ። ሽዑ ኣብ ዝባን ደይብና፣ ገለ ቁሩብ ይኳሕኳሕ ነይሩ። ኣብ መንጎና ሓንቲ ሰበይቲ እልል እንዳለት ትኣቱ፣ ትኩሰልና ኣብ መንጎ ሓደ ወታደር እዩ ትኩስ፣ ተን ካልኦት ዳርጋ ናብ ህድማ እየን ኣድሂበን። ናበይ ገጸን ከ? ኣንቲ በጥ በል ተልካ እዛ ሰበይቲ ከኣ እልል ጥራይ፣ ዋላ ይምትት እንቋዕ ደቀይ መጹ እንዳለት ትኣቱ። ሽዑ ከምኡ ኢልና ናብዚ ገጽና ንበለዛ፣ ኣምሓራይ ሽዑ እሱ ተቐቲሉ። ኣብዚ ዝያዳ በቲ እንዳ 96 እዩ ዝኸበደ ነይሩ። ንሕና ንክፍለ ሰራዊት 90 ኢና ዘለና፣ 96 እዩ ዝኸበደ ነይሩ። ኣብዚ ሕጂ ወሶም ጽርግያ፣ ጽርግያ ስለ ዝሓዙ ብድሕሪኡ ተተቲዑ ዝመጾም ዘሎ መዓት ሰራዊት ብቕድሚትን ብድሕሪትን ዝድብድቦም ዘሎ ተረዲኻኒ። እዚ ኩሉ ናይ ግንባር ሙሉእ ሲ ሓንቲ ወጦሎኒ እያ። የብላን ሰብ ናይ እንታይ ኮሎኔል በርሀ ረዘነ ሰብ ኣበይ ኣበይ ኣብ በዓል ገዓብ መስዋእቲ ኣጋጢምዎም ኣሎ። ኣብ በዓል ገዓብ ኣለዎም መስዋእቲ። ሕሰቦ፣ እቲ ኩሉ እቲ ኲናት ሰብ እንዳኸፈሉ እዮም መፂኦም። ውጉእ ደብፅሕ ከተትርፍ ኢኻ፣ ሓካይም ድሕክሙ ከተትርፍ ኢኻ። ኩሉ እንድሕር ደሚርካ ሲ ሰብ ነይሩ ክትብል ኣይልናዮ። ግን በዓል በርሆ ካሳ ኣዝዮም ሓያላት በላሕቲ መራሕቲ እዮም። ብጣዕሚ፣ ብጣዕሚ ኣብ ኩሉ መዳይ ማለት እዩ። ኣዝዮም ካብቶም ኣለዉ ዝበሃሉ ሓያላት ንኩሉ መዳይ ዝተማልአ ዘለዎም እዮም። እዚ ሕጂ ከይዱ ምስቲ ነቲ ሓላፊ ተራኺቡ እዩ ተኣሽሙ ገይርዋ። ዝያዳ ኣዕሚቑ እኳ ንዑ ተትረኽቦ ተኣሽሙ ኮነ ቃል ብቃሉ እስቲ ቃላት ረኸብኩሞ ካብኡ ካብ ቦካሳ። ግን ነቲ ወታደር ሕጂ ብውግእ ስለ ክዓግትዎ ኣይክእሉን እዮም። ኣይክእሉን እዮም። በኣስመራ ወገን ስለ ዘለዉ ግን ዋና ኣበይ ኢኹም? ኣስመራ ሒዝና ብኣስመራ ወገን ስለዎም ዝጸላ ኣብ ማእከል እዮም እኮ ዘለዉ እቲ ብዝሒ። ከመይ እዚ ኢሎም፣ ከም ተጨነቑ፣ በረ በኳሳ ምስቲ ኣዛዚ ናበይ ናበይ ኢኹም? ኣስመራ እኳ ሒዝናዮ ኢና ኢሉ እሱ ንባዕሉ ተገሪሙ፣ እሳተን ከኣ ኣስመራ ኣቲና እንዳበላ ብቕድሚት። ሕጂ ብልሕናቱ እዩ ናይ በረ በኳሳ እያ እታ ኩነታት ፈቲሓታ። እወ። ቀሊል ኣይኮነን። እዚኣ ዝተድልዮ እያ ከማን ጽቡቅ ጌርካ። ሓንቲ ካብተን ዓቕለን ዘጽብባ ዝነበራ ሽሾ ሰራዊት ናይ መጨረሽታ ሓንቲ ብጼት ኣብኣ ሽዑ እቲ ወታደራት ካብቶም ጨርባሕባሕ ደብሉ ነበሩ። መጀመርታ ምዕማርን ገለ መለታትን ገለ ነይርዎ እዩ። ዋላ በተን ብኣና ዝነበረ እውን መዓት ምዕማር ነይርዎ እዩ። ብኩሉ ኣብቲ ተኣሽሙ ኣኣንገልካ ኢኻ ዝያዳ ግን ኣዕሚቕካ ትፈልጥ። ኣብቲ ምዕማር ሽዑ ኣዕሚሩ ተብቲብዋ። ናይ መጨረሽታ እያ ኣስመራ ርእየያ እንዳበለት እያ እዛ ብጼት እዚኣ ተሰዊኣ ማለት እዩ። ናይ መጨረሽታ ናይታ ኣሃዱ ናይ ብፍላይ ከዓ ናይታ ቦጦልን ናይ ሕጂ ውግእ ጌርካ ስለ ዘይከኣል እዚኣ ብተፃዋርነት እዮም ፈቲሖም ኣብ በዓል በረ በኳሳ ከይዶም ተራኺቦም ከይትትኩሱ። እቲ ሓላፊ እውን እንታይ መዓርግካ ኢልዎ፣ ምክንያቱስ በረ በኳሳ ሲ ወተጋዳላይ ምልክት የብሉን። ሕጂ ኮርኔል በረ በኳሳ ዶ ክንብሎ ደሓን ግን በረ ሕሸና። ሕጂ ተጋዳላይ ምልክት የብሉን። ጽሙእ እዩ፣ በርሀ፣ ብዘይካ እታ ሽጉጥን እታ ሬድዮን ካልእ መለለይ የብሉን። የብሉን። ሓላፊ ምዃንካ ብኸመይ እየ ክፈልጥ ኢልዎ እዮም ዝብሉ። ናይ መዓርግ ዝተለጠፈ የለን። ደሓን ተጋዳላይ ከምኡ እዩ። ከምዚ ናትኩም ፍሉይ መለለይ ይብሉን። ንግበር ጥራይ ኣስመራ ሒዝናያ ኢና ኢሎም ሓንቲ ተጋዳሊት ኣውዲቖምሎም ከለዉ ብተፃዋርነት። ብተፃዋርነት። ምክንያቱ ቦጦሎኒ ዘይትኣክል ሓይሊ ዘላ ነዚ ሽሾ ሙሉእ ናይ ግንባር ሙሉእ መዓት ጎመዳ ክከላኸሎ ይክእልን እዩ። ኩናት ተኸፊትካ እሞ እዋ፣ ሕጂ ብኢድካ እውን ክሕዙኻ ክእሉ እዮም። ሕጂ ተዛዚሙ። ናይ ተጋዳላይ ተዓጻጻፍነት ገዲፍካ። እዛ ኩላ ን30 ዓመት ሙሉእ ሃንቀው ክትብላ ዝጸንሐት ህዝበይ እንዳዘለለት መዓት ዕግርግር እዩ ኮይኑ ኣስመራ። ካበይ ናበይ ገጽካ ትኸይድ ኣለኻ እውን ኣይርድኣካን እዩ። በዓል ማንዲብል ካብ ቤት ገርግሽ ናበይ ከድኩም? ካብ ድርፎ ወገን። ካብ ድርፎ ወገን ናበይ ኢና ኸድና መሲልካ? ክንዲ ንኸተማ ገጽና ንኣቱ፣ ጸላኢ ንስኹም ዝኸብከብኩሞ ናብኡ ክመጽእ ስለ ዝነበረ፣ እቲ ሽግር ናህና ኣይተሓቆፍና፣ ኣይተሰዓምና። ንሕና ብጀካ እቶም ውሱናት ዓበይቲ ኣንስቲ ዝጸንሓና፣ እዚ ዕድል እዚ ረኸብናዮ ንሕና። ምኽንያቱ ጸላኢ ተተኸብኪቡ ናብኡ ገጹ መጽእ ስለ ዝነበረ፣ ብቐጥታ ንበለዛ ኢና ኣቲና። እዋ። ንበለዛ ኢና ኸድና። ንየማን፣ እንዳ ካብ ኣስመራ ተጸራሪጉ ኸይድ ስለ ተጸራሪጉ ኸይድ ስለ ዝነበረ፣ ጽርግያ ጽርግያ ኸኣ ኸይድ ኣሎ። ንበለዛ ምስ ኣተና ሽዑኡ ተረዲኻኒ፣ ኣብ በለዛ ውሱናት ኣንስቲ እየን ጸኒሕናና፣ ድብላዕ ድስተ ኣይሰኣናን፣ ሰብ ህዝብና ትፈልጦ ኢኻ፣ ኣብሊዐን ኣስትየን ለይቲ ብኣ ኾላ ንጽባሒታ ከኣኒ ተበገስ ኮይኑ ሽዑ። ናበይ? 13። ኣስመራ ኣቲና እንዳልና ክትቅድምዎ። ኣብቲ ጫፍ ናይ መጋደሊና ቦታ። ሳሕል ተመሊስኩም፣ ባርካ። ባርካ ተመሊስና። ኣብዚ ሕጂ ኣብ መገዲ ብዙሕ ሽግራት እንዳጋጠመና እዩ ከይዱ። ኣብ መገዲ፣ ደድሕሪ ጸላኢና ንኸይድ፣ እሱ መዓት ታንክታትን መዓት መድፍዕን መዓት ፋሉላትን ሚሳይላትን ገለመልታት ሒዙ እዩ ዝኸይድ ዘሎ። ንሕና ማርሴዲስ ተጻዒንና ኢና ንኸይድ ዘለና። ሰብ እንዳጎደልና ኢና ንኸይድ ዘለና። እዋ። ከድና እታ ናይ ታእሽሙ ክንበጽሕ ከለና ብብዙሓት ደርከብናዮም ምሩኻት ገለመለ ጸንሑና። እታ ናይ ባረንቱ፣ እታ ሞጎሎ ምስ ሓለፍና እኒው፣ እቲ እግሪ ናይ ባረንቱ ናይ ዓቐብ። ሓደ ናይ ሻለቃ ድዩ ናይ ኮሎኔል ማዕርግ ገለ ዝነበሮ እንድዒ፣ እታ ማዕርጉ ኣይዝክሮን እየ፣ ግን ኣብኡ ፋሕ ኢሉ ምፀንሐ ሕጂ ዓቕልና ፀበና ማለት እዩ። ኩናት ከዓ ኣብ ዝባን ከዓ ኣካይዶም ኣለዉ፣ ብኔው ብዓረዛ ዝወረዱ ከዓ ኣካይዶም ኣለዉ። እታ ዝባን ዳሳን ሓደ እንዲዮም ገለ ነታ ዝባን ቅድሚ ድያብና ሕጂ መዓት ሰራዊት ዝፀንሓና ፋሕ ኢልና ብሓደ ከምዚ ከምዚ ጌርና ክንኣሪ ሓደ ካብቶም ሰብ መዓርግ ዝፀንሓና ኩሉ ፈታትሽና ገለመለታት ኣነ የኸይደዮ ፈታትሽና ተኣሽሙ ስኮልና ወርቂ ነይርዎ፣ ኣብዚ ሰንሰለት ገለ ነይርዎ፣ ገለ ሽጉጥ ነይርዎ፣ ገለ ነይርዎ፣ ኩሉ ፈትሽናዮ። ኣብዚኣ ወርቂ ነይራቶ። ወርቂ ካትም ናይ ቃል ኪዳን እያ። እዚ ኩሉ ሂብኒ ነዚኣ ኣብየኒ። ይኣብየኒ ነዚኣ። ነታ ቃል ኪዳን። ነታ ቃል ኪዳን። እንታይ ትገብር ዘሎ? ኣብ መንጎ መንጎ እዚ ከምዚ ከለኹ ሕጂ ያላ ያላ እንዲያውም ባጣ ንሕና እንዶ እንታይ ከም ትገብሩ ዘለኹም ገለ ብሉ። ሽዑ እዋ እንታይ ኣይ ከምዚ ከምዚ እንዲ ገርና ባዕሉ ገረዝጊሄር ገለ መለ እዮም ዘለዉ። ሽዑ ተኪኤ ገረዝጊሄር ገለ እንታይ ኮይኑ ሕጂ እሶም ረእዮት ዘይልቦና እዩ። እዚ ኩሉ ተኣሽሙ ዝሃብናስ ነዚኣ ወርቂ ሒዛ ክትከይዳ ሸይጣ ክትበልዖ ደልያሲ እዛ ወታደር ትሪኣ ኣለኻ እዛ ወርቂ ምሃብ ኣብያትኒ። ኣይ ኣየማን ይብል ቆልዓ እንዲኻ ዘለኻ እብለኒ ሕጂ እንዳሓጨጨ ማለት እዩ። እዚ ቃል ኪዳን እያ የፍርስኒ እየ ድብል ዘሎ ቃል ኪዳን እዩ እምበር እዚ ምስ ካልእ ዝተኣሳሰር ኣይኮነን። እቲ ካልእ ሂብካ ዶ ንዓና ኢሉ በዚኣ ሰብኣይ ድሒኑ ካብኡ ኣብ መኪና ፅዒናዮም ስለ ዝኸድና ተሰነይ ከዓ መሊሶም ስለ ዘርከቡና ኣብኡ ፅቡቅ ጌርና ተላሊና። እታ ሰብ እታ መርዓቱ ዝነበረት እቶም ስድራኣ ፈልጦም ፀኒሐ። ድሓር ተላሊና ኣዲስ ኣበባ ምስ ኮትኩ ከዓ ተራኺብና ምስቲ ወታደር ከዓኒ ተረዲኻኒ ፅቡቅ ግብጃ ገይርለይ ግደፎ ካልእ ነገር ክዳውንቲ ከይተረፈ ከዲንኒ ማለት እዩ እቲ ወታደር። ስለዚ ፅቡቅ ናይቲ ተኣሽሙ ከዓ ምግላፅ ፅቡቅ እዩ። ከምዚ ኢልና ሽዑ ን31 እንከይድ ከለና ንዓሊ ግድር ገዲፍና ብሩባ ጋሽ ገምገም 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 በቲ ሓመድ ብኡ ኢና ፉፍ እንዳልና መካይንና ሰሪዕና ብመኪና ኢና ከምዚ ኢልና ተጠዊና። ፀላኢ ኣብ ዓሊ ግድር ኮሎስ ንሕና ን31 ተጠዊና ሓሊፍና ማለት እዩ። ዓፂኹሞ? ዓፂናዮ። ኣሽሓት እዩ ሙሉእ ናይ ኤርትራ ሰራዊት ዝሃደመ ብኡ ኢና ንዓግት ዘለና። ሽጉርኩምሲ ገና ማንካ ኣይተላዕሎን። ኣይተላዕሎን። ትትኩስ ወድቕ ትም ኢሉ መፅእ እቲ ሰብ። ቱቱቱቱቱቱ ከምዚ ዶ ትፈልጥ ኢኻ? ልክዕ እዚ ዶ ትሪኦ ኣለኻ? ከምዚ እዩ። ከምዚ እዩ በቃ። የብልናን ከዓ ሰብ። ሰብ ዝበሃል የብልና። ውሑዳት ኢና። ሓደ በቲ ኣተሎ፣ ሓደ በቲ፣ ሓደ በቲ፣ ሓደ በቲ። መጀመርታ ሽዑ ሓንቲ ጓል ኤርትራዊት እያ ዘላቶ መስለኒ። ኮርኔል ዝፀዓነት ተረዲኻኒ። በዚ ረሽራሽ ጌራ ንኩላህና በጥ ከተብለና ከምዚ እንዳለት ምስ መፀት ሂብና ንገድፋ ንፍንቅላ። ክልቲኦም ኣብኣ ንቆትሎም ማለት እዩ። እሳ ምስ ቀተልናዮ ሽዑ ብደይ ተኹሲ ትም ኢሉ ምድብዳብ መፅዩ። ትም ኢሉ፣ ትም ኢሉ፣ ትም ኢሉ፣ ቱቱቱቱቱቱቱቱቱቱቱቱቱቱ ይብል። ኣብኡ ሽዑኡ ክንከፍሎም ዘይግብኣና ሰባት ከፊልና። ኦፍኮርስ እቲ ንብረት መዓት ዶላራትን መዓት እዚ ካሳፎርተ ትብሎ ኣብቶም ኦራላት ተፃዒኑ ፋሉል ኣይትበል፣ ታንክታት ኣይትበል፣ ግልምልታት ኣይትበል፣ መዓት ንብረት እዩ። መጀመርታ ሽዑ ግርማይ ስዋእና ቤት ትምህርቲ ሰውራ ግርማይ ሓኽሊ ትብልዎ። ሓኽሊ፣ ዋ። ሰኣላይ ዝነበረ ብጀካ እቲ ሓኽሊ ተዓቢ እዚ ሓኽሊ ግርማይ ዝበሃል ስዋእና። ኣርባዓ ጋሻ ሽሙ ረሲዐ ኣለኹ ማእከል ነቲ ሓይሊ ስዋእና። እቲ ቀንዲ ግን መዋእሉ ኣብ ምዕራብ ብፍላይ ኣብ ቆሓይን ከባቢኣን ዓብዪ ታሪኽን ዝናን ዝነበሮ ወወዲቡ ንሜዳ ዝልእኽ ዝነበረ ወልደዝጊ ስዋባ። ወልደዝጊ። ወልደዝጊ ወሲድዋ ጓለይ፣ ወኻርያ በላዓታ ጥሬ እንዳ ዝድረፈሉ ዝነበረ። ወልደዝጊ ጠፊእለይ ኮሎ። ኣደይ ኣመርዕውኒ ቶሎ ተባሂሉ ዝድረፈሉ ዝነበረ ኣብዛ ቦታ እዚኣ እዩ ዝስዋእ። ከመይ ዝበለ ዓስከር። እዋ፣ ከመይ ዝበለ ወዲ፣ በቃ ስንቁ ሞትን ከመይ ዝበለ ኣብኣ ስዋእና። እዚኦም ዝብለካ ዘለኹ ውሑዳት ካብቶም ኣብኡ ተሰውኡ እየ ዝገልጸልካ ዘለኹ። ሰብ ኣብ ኣስመራ ስዕስዕ ኣሎ ሽዑ። ሰብ ኣብ ኣስመራ ስዕስዕ፣ ንሕና ጌና ንዋጋእ። ናይ ዓሰብ ተወዲኡሲ ንሕና ንቕጽሎ ኣለና ንጽባሒቱ። መወዳእታ ሽዑኡ ናታ ወዲእና መሊስና፣ ንተሰነይ ተመሊስና። ንሕና ሽዑ ኣብ ከባቢ ግርማይካን መስወዲብን ቀኒና ናበይና ንኸይድ ሽዑ ንንየው ንሓሙሻይ መስርዕ። ዘየደቀሱኻ ኣለዉ ሓሙሻይ መስርዕ። ኣብኡ እዚ ኩሉ መሬት ሱዳን መዓት ውግእን መዓት ገለ ገና ምስ ስድራኻ ኣይተራኸብካ እዩ። ኣይተራኸብናን። እዛ ኩላ ብምልእታ ክፍለ ሰራዊት ሙሉእ ኣይተራኸበን። ኣብኡ ወሪሕና ክንደይ ጌርና። ወርሒ 9 ናይ ባሕቲ መስከረም፣ 1 መስከረም ኣብዚ ክካየድ ከሎ ንሕና ኣብኡ ኣለና። ኒው ገምገም ሱዳን ኣለና። ካብኡ ሽዑኡ ተመሊስና ንመስወዲብ መጺና፣ መሊስና ካብ መስወዲብ መሊስና ንሳዋ መጺና። ሳዋ ገሊና ኣሃዱታትና ተኣሽሙ፣ ካብኡ እንዳ 38 ተቐየር ተባሂለ፣ ናይ ቀዳመይቲ ሓይሊ ማለት እዩ። ናብኡ ክቕየር ወረቐተይ ገለ ሒዘ እንዳተበገስኩ ከለኹ፣ ኣብታ ብርጌድ ነቲ ኣዛዚ ብርጌድ ክረኽቦ ኢለ ኺድ ምስ በልኩ፣ ኣብኡ ከዓ ካልእ ደብዳቤ ጸንሓኒ ማለት እዩ። ናይ ቀዳመይቲ ሓይሊ ኣዛዚ ሓይሊ ኮይነ ናብኡ እንዳተቐየርኩ ከለኹ፣ ደብዳቤ ትጸንሓኒ ማለት እዩ። ደብዳቤ ትጸንሓኒ፣ እታ ደብዳቤ ርኢ ተበልኩዋ ከዓኒ ነስመራ መጽእ። ወርሒ ክንደይ ይኸውን ኣሎ ሽዑ? ከባቢ ወርሒ 10። ካብ ወርሒ 5 ስጋብ ወርሒ 10 ስድራ ኣይረኸብናን። ኣብዚ መጺና። እዚ ኩሉ ጦር ዝሓዝኩሞ እንታይ ገበርኩሞ? ኣበይ ከደ? ብሙሉእ ኣኪብናዮ። ነቲ ሰራዊት ኣኪብናዮ ማለት እዩ። ኩሉ ኣኪብና፣ ተረዲኻኒ? እዋ። ሕጂ ደንቧይ ኣድም ደሽክዓና ነይሩ እንድዩ። በየን ኣሽኪዕና መሲልካ ደንቧይ ኣድም ኣብዚኣ ሕጂ በየን እዩ ተጠቒሙ? ኣቑርደት ምስ ኣተወ ባዕዲ ብርሂም ገይሩ፣ ብኬሩ ገይሩ ፎርቶ ሳዋ ኣትዩ። እዋ። ብፎርቶ ሳዋ ገይሩ ንታማራት ንግርማይካ ክንዲ ዝኣቱ፣ ተረዲኻኒ? ገሊኡ ብግርማይካ፣ ገሊኡ ብታማራት ገይሩ ሸውዓተ ዝኾና መካይን ሒዙ ከሰላ ኣትዩ። እዚ ከዓኒ ሸቐልቀል ኣቢልና ኣሎ። ደይቀደምናዮ። ሕጂ ከም ዝኣተወ ይፈለጥናን ዘለና። ኣብኡ ከዓ ዕግርግር ንብል ኣለና። በዚ ከዓ ከይዱ ከምዚ ዶ ገለ መለታት ኣሎ። ምኽንያቱ ሓንቲ ንብረት፣ ሓንቲ ብረት ክነእቱ ይደለና ናብ ጸላኢ። ተታሒዙ ዘሎ ክንደይ ይኸውን? እዚ ኩሉ ካብዚ ካባና ዝወረደ ዝሃደመ እዩ። እንድዒ መቸም ኣነ ብገምጋመይ ናብ ከባቢ 30ን ገለን ሽሕ ገለ ኸውን እዩ። 30ን ገለን ሽሕ። ብጠቕላላ ከባቢ 60 ሽሕ ኢና ወሪዱ። በዚ 60 ሽሕ። ኣብዚ ዓዲ ኳላ ከባቢ ኣብዚ ዝኸደ 60 ሽሕ እዩ። ካብ 60 ሽሕ ሕጂ ኣብ መገዲ ብጽምእ ድመተ፣ ብገለ ገለ ዝኾነ ማይ ኣብቲ ሩባ ጋሽ ሕጂ ማይ ትሩባሕ ገለ ቁሩብ ኣብ ገሊኡ ሓሬት ገለ መለ ሒዙ ነይሩ። ናይቲ ጉንበት ጨቐቕ ዝበሎ ካብ ከበሳ ዝወረደ ድዩ ገለሲ ተኣሽሙ። ሕጂ ተደቢሮም ስለ ዝሰትይዎ እሞ ጸሚእካ ጸኒሕካ፣ ዲሃይድሬት ኮይንካ ጸኒሕካ እንተሰቲኻያ ከዓኒ ቀልጢፍካ ዕልው ስለ ትብል ዳርጋ መዓት ሰራዊት እዩ ተኣሽሙ ኮይኑ። ደድረኸብናዮ ግን ማይ እንዳስተና እንዳኣከብና ህዝቢ ከም ሕሱም እዩ ተጣፊኡ። ከድሕኖም። ከድሕኖም። ሕጂ ብሽም ገረብ ሪኦም እቲ ሩባ ናይ ባርካ፣ እዚ ናይ በዓል እንገርነ፣ ናይ ገለ ሪእዎ ምሽ ዓርከብኩባይ ሪኡ ናብኡ እዮም ትጎዩ። ክጎዩ ከለዉ ሕጂ ዝያዳ ሃልኩ፣ ዝያዳ ህርፁ። ሽዑ ኣብኡ ምስ በፅሑ ገሊኦም ብቁልፎም ድሕነቑ፣ ገሊኦም ኣብቲ ሓመድ ፈፈው ኢሎም ተኣሽሙ ዝኾኑ። ሓደስ ካብ ሞት ኣድሒናያ፣ ካብ ሞት፣ በቃ ካብ ሞት። ጥቒሉ ዓይኑ ገልቢጡ ተኣሽሙ ስኮነ፣ ማይ እንዳጀፍጀፍና፣ ገለመለታት ተኣሽሙ ጌርና ኣድሒና፣ ኣብ መኪና ስቒልና ሰዲድናዮ። ከምኡ ኢሉ ስጋብ 13 እዚ ሞት እዚ ነይርዎ ማለት እዩ። እዚ ሞት የጋጥሞም ነይሩ። ሽዑ ብምሉኦም እክብ ኣቢልና ንሱዳን ሰዲድናዮ። ኩሉ ድራገፍ ኣራጊፍና። እዮም ብሱዳን እዮም ከይዶም። ብዓዲ ኳላ ዝኸዱ ከዓኒ ጎልጎል ቀጠልያ እዩ ተቐይሩ። ቀጠልያ እዩ ተቐይሩ። ቺቾሮ፣ ባሕቲ መስከረም፣ ኩሉ ጦር እዩ መሊኡ ነይሩ። እዚ ኩሉ ደርጊ ኣዕጢቑ ክስታይ ዝገበሮ፣ ደሓን ዕጥቅኹም ጥራይ ኣውርድዎ እምበር ኪዱ ዓድኹም ኢሉ እንዲ እዚ ኣስትዩ ኣብሊዑ። እወ፣ ሰዲድዎ። ክዳን ዘይብሎም ክዳን ኣብ ተሰነይሲ ክነግረካ፣ እዚ ሙሉእ ኣብ ተኣሽሙ ዝነበረ ኣኣውሪድና፣ ኣኣውሪድና፣ ካብ መካይን፣ ካብ ገለመለታትን ዝነበረ ከይተረፈ፣ ንሕና ከይተኸደድና ዝኸደድናዮም ኣለዉ ብዙሓት። እንታይ ብዙሓት ደኣ፣ ምስ ክዳኖም፣ ምስ ሳእኖም ብሰላም ዓዶም ክኣትዉ ምእንቲ፣ ህዝቢ ኤርትራ ዘለዎ ገይሩ ተጓይዩ። ስድራ ከመይ ደኣ ተራኸብካ? እዋ፣ ስድራ መጺና። ህፃን ቆልዓ፣ ጠላዕ ጎበዝ በዓል M14 ዝማረኽካሉ ዓዲ እዩ፣ ዓዲ ኣቦኻ። ከመይ ተራኸብካ? ከመይ ጸንሓካ እቲ ህዝቢ? እዋ፣ ሕጂ መንእሰይ፣ ካባይ ጀሚርካ ዳርጋ እንታይ ክንብል ንኽእል መሲልካ? ኩሎም እቶም ቀይሕ ዕምባባ ዝበፁሲ፣ እንዶ በዓል ዓዲ ሓውሻ፣ በዓል ዝግብ ገለበ ዳርጋ ኣብቲ ሰሓርቲ ከባቢስ ኩላህና ንሕና ወዲብና ዘውፃእናዮም ስለ ዝኾነ መንእሰይ ኣይፀንሓንን። እንታይ ማለት እየ መሲልካ? ጋግ ናይቲ ወለዶሲ ፈልዩ እዩ ጸኒሕኒ። እወ። ኩሎም እቶም ምሳና ዝኸዱ ከኣኒ፣ ኣዕሩኽትና፣ መተዓብይትና፣ መማህርትና ከኣ ውሱናት ዘይኮይና ዳርጋ ዝበዝሑ እቲ መስዋእቲ ኣጋጢሙ ስለ ዝኾነ ብደይ ዋጋ ናይቲ ክብሪ ናይቲ ሃገር ከኣ ብመስዋእቲ ስለ ዝተተመነ ወይ ዋግኡ እሱ እዩ። ዋግኡ እሱ ስለ ዝኾነ፣ ምኽንያቱ ክብረት ናይቲ ሃገር እዩ። ክብርቲ ስለ ዝኾነት እያ እሱ ሓቲታትና እኮ። ትም ኢላ እኮ ኣይኮነትን ሓቲታትና። ክብርቲ ስለ ዝኾነት እያ ክቡራት ሓቲታትና። ስለዚ ከምኡ ስለ ዝኾነ ክቡራት ገዲፈ መፅየ ማለት እዩ ሜዳ። እቲ ምሰልኩ ውሱናት ሰባት እዮም ፀኒሖምኒ። ብቐጥታ ኣብ ጎዳይፍ ዝነበሩ ቤተሰብ ሓፍተይ፣ እንዳ ወደሞይ ገለመለ ኣትየ ማለት እዩ። ሽዑ እሶም ብታሕጓስ ካልእ ነገር እዩ። ካልእ ነገር እዩ። እንኳዕ ሽዑስ ወረ ክንደይ ኣዋርሕ ሓሊፉ ከሎ ሽዑ እንኳዕ ኣይተኮስኩ፣ ሽዑ ናጽነት መጸት መሲልዎም ገሊኦም ይመጹ ነይሮም። ዳርጋ የለን ገለመለ ገለገለ እዩ ተባሂሉ ነይሩ። ደሓር ግን ልኢኸ፣ ወዲ ጸጋይ መጺኡ ነይሩ። ሓዉ ንኮሎኔል ባሕሊ ጸጋይ። እዋ። እሱ መጺኡ ነይሩ በዚ ከባቢ ተሰነይ። ኣብኡ መጺኡ ስለ ዝነበረ ኣብዚ ከም ዘለኹ ብህይወት። ሽዑ መጺኤ ኮታ ታሽሙ ኮይኑ ተታሒዝና ንዓዲ ከድና። ኣደይ ኣይናተይን እዩ ከምዚ ገይረ ዘይሃብክዎም ኢላቶም። እምባእ። እዋ። ቃል ንቃል እያ፣ ዋ፣ እዚ ወደይኒ እዩ። እዚ ፍረዝጊ ኣይኮነን ኢላቶ። እወ፣ እታ ብቆልዓኻ ትጽበላ። ኩሉ እምበር ተቐያይሩ ኣሎ፣ ምስ መውጋእቲ ዶ፣ ምስ ገለመለ ዶ፣ ኩሉ ተቐያይሩ ኣለኹ። እዋ። ኣይወደይኒ ዘይሃብክዎምን እቲ ወደይ የምጹለይ ኢላ። እምባእ። ዋ። ኣንታ ኣነ እሞ እንታይ ክትገብሪ ደሊኺ? ገድሊ እዩ፣ በረኻ እዩ፣ ምስ ዕድመ ምውሳኽ፣ ኩሉ ነገር ክቀያየር ይኽእል እዩ። ገለ፣ ዋ፣ ቀይሕ ሂበዮም፣ መጀመርታ፣ መጀመርታ፣ መጀመርታ ቀይሕ ሂበዮም ትብል። ናይ ገድልስ ቁሩብ ምጽላም ኣሎ፣ ናይ ግድን። በረኻ እዩ፣ ፈቐዶ ጸሓይን ገለ መለታትን። እምበር ከምዚ ተሸኪምካዮ ዘለኻ፣ ብማንጋጋ በል፣ ብክሳድ በል፣ ብሕቆ በል፣ ብእግሪ በል፣ ብከብዲ በል፣ ብፓራላይዝ በል፣ ኩሉ ነገር። እዚ እውን እቲ ክንምንታይ ጽንዓት ዝቦ ነቲ ናይ ሽዑ ወለዶ እምበር፣ ብክልተ እግርኻ እንዳኸድካ መጺኻያ ዘለኻ። ሕብሪ ደኣ ኣበይ ክርከብ? እሞ እንተበት ግን ሰበይቲ እዛ ኣይኣመነትን። እዋ። ደሓር፣ ዋ፣ ኣንተ ከምዚ ከምዚ ኢልካ ሽዑ ዘሓሒልካ፣ ቅድሚ ሙሉጌታ ሓወይ ኣትዩ ኣሎ ማለት እዩ፣ ረኺብዋ፣ ገለ መለታት፣ ገለ ሽዑ ባጽዕ እዩ ዘሎ ሙሉጌታ። መጺኡ ርእይዎምሲ ባጽዕ እዩ እንዳ ህንጻ ተኣሽሙ ኮይኑ። ካብ ተግባር እድ ምስ ተመረቐስ እንዳ ህንጻ እዩ ኣትዩ እቲ ካብ ሜዳ ኣትሒዙ ማለት እዩ። ምስ ሙሉጌታ ከማን ከምዚ ኢልና ተራኺብና ኢና፣ ገለ መለታት ገለ ኢልካ ብቑሩብ እንዳዘሓሓልካ፣ በዚ ቁሩብ እንዳዘሓሓልካ፣ ድሕሪ ክንደይ እቲ ምርድዳእ መጺኡ ማለት እዩ። ኣቦን ኣዚ ኣደን ውሉድን ኮይንና ክንረዳዳእ ዝኸኣልናስ ድሕሪ ክንደይ እዩ? ሽዑ እዩ ከም ብሓድሽ ሽዑ ምግቢ ተቐሪቡ፣ እንጌራ ተኣሽሙ ኮይኑ፣ መዓት ሓጎስ ኮይኑ፣ መዓት እልልታን ገለመልታትን። ካልእስ የለን እሞ፣ እዚ ዝርካቢት ወደይ ኢላ። እወ፣ ሽዑ ከቢጻሲ፣ ናብ እምነት ኣትያ ማለት፣ ተኣሚና ማለት እዩ። ከምዚ ኢልና ስድራ ተራኺብና፣ ናይ ኣቦይ ኣቐዲሙ ዝሞተ ስለ ዝኾነ፣ ጌና ሕሳስልደ ሓወይ ሙሉጌታ ብንእሽትኡ ከሎ፣ ወዲ 6 ወርሒ ከሎ ዝሞተ ስለ ዝኾነ፣ ኣቦይ እታ ትጽቢትሲ ወላዲት። ወላዲት ኣሕዋት እታ ዘፋነወትሳ እያ። ዕድለኛ እያ ኸዓ ካብዚ ኩሉ። ሽዑ መጽያ ሓፍተይ ካብ ኣዲስ ኣበባ መጽያ፣ ኣብ ነፋሪት ሽዑ እታ ነፋሪት ጅምር መሰበለት መጽያ፣ ገለ መጽዩ፣ ኩላታ ኣላ ትበሃል መጽያ፣ ተራኺብና። እቲ ናይ ስድራ ቤታዊ ጉዕዞ ቀጺሉ። ናጽነት 10 ወርሒ ሰብ ጸንቢልዎ ሽዑ ኢኻ ትፍትኖ ዘለኻ። ሽዑ እየ ዝፍትኖ ዘለኹ ኣነ። ሽዑ ኢና ወረ መጀመርታ ኣለካ ዝኸፍአ ዝገበርናዮ። ኣቲና። ምስ ኣተና ሕጂ፣ ቺካ ዝበሃል ኣሎ ዓርክና፣ ምሳና ኣሃዱናይ ኦፕሬተር ገለ ዝነበረ። ኣቲና ንገዝኦም ንኣቱ። ሰበይቲ ደቢ ዓራት ከመይ ዝበለ ብጣውላ ተሰርሐ፣ እንታይ እሞ ክብለካ እየ። ከምዚ ሕጂ ዘለዎ በቃ እቲ ዝጸበቐ ዓራታት። ከምኡ ዓራት ኣንጺፋ ገለመለታት ገለ ክንድቅስ፣ ተጻወት ኣምሲና፣ ዕልል ኣምሲና፣ ገለመለስ ምሸት ንዑ በሉ ደቅሱ ትበልና። ኣበይ? ኣብዚ። ኣበይ? ኣብዚ። ዋ፣ ኣብዚ። ኣብዚ ዝድቀስ እዩ። ኣብ ውሽጢ ገዛኻ ኸውን። ዋ፣ የለን። ውሽጢ ገዛኻ ዘይፈልጥ። ንዑ በጃኹም ተለት ሰበይቲ ክሳደይ ንኻራ። ፍጹም። ኣበይ ዳ ክትድቅሱ? ኣብዚኣ። ኣብቲ ግዳም። ኣንታ ንዑባ። ሰብ ኣብዚ ይድቅስ። ኣብ በረኻ ደኣ ከልቢ ኢና ነደቅስ ኣብ ግዳም እምበር ሰብ ዋ። እሞ ንሕና ሰብ ኣብዚ ክድቅስ ርኢና ኣይንፈልጥ ኢና ዝሓፍተይ። ግደፍዮ ጥራይ። እዚኣ ኣብ ኩሉ ተጋዳላይ ኣብ ግዳም ደቂስና በለፎን ዘለዎ፣ ልቺ ዘለዎ፣ ኣብዚ ደሃመልና ንድቅስ። ኣበይ ዳ? ኣብዚ ውፅእ ኢልና፣ ኩሉ ተጋዳላይ እዩ። ምኽንያቱ 14 ዓመት ኣብ ሂላ፣ ኣብ ዝባን ጎቦ፣ ኣብ ብርኽ ዝበለ፣ ኣብ በዓቲ፣ ከምኡ እዩ። ክሻፋ ደኽሽፈካ፣ ጸላኢ ትቋጻጸረሉ። እዚኣ ኢና ንፈልጥ ንሕና። ሕጂ ዝተረኣኻስ ኣብ ገዛ፣ ኣብ ገዛ እሞ ኸዓ ዓራት። እቲ ዓራት፣ እቲ ታሽሙኸ፣ እቲ ፍርናሽ ከ? ከመይ ዝበለ ፍርናሽ? ኣንሶላ ከዓኒ ንተጋዳላይ ዘይከውን። ኮቦርታ ኸ? እንታይ ኢኻ ትዛረብ ዘለኻ? ዘይከውን እኳ እዩ። ፈጺምካ ኣይትሓልሞን ኢኻ ሽዑ። እንታይ እያ ትገብር ዘላ እዛ ሰበይቲ? ጸሊላ ድያ ኣብዚ ትብለና ገለ ንብል ክልቴና። ግዳምና ደቂስና፣ ቁሪ ሽዑ ይፍለጠካን እዩ። ቁሪ ኸዓ ጀሚሩ ኣሎ፣ ከምዚ ሎሚ እዋን ናብዚ ዝቐረበ ስለ ዝኾነ። እቲ ኩሉ እታ ቁሪ መስክነይቲ ሙሉእ ለይቲ ሰበይቲ ክትድርበና፣ እቲ ሓደ ተምፀት ክትድርብ፣ እቲ ሓደ ተምፀት ክትድርብ። ምኽንያቱ እሳ ስምዓ ኣሎ እቲ ቁሪ። ንሕና ግን ቀደም ዝነቐፀ ነፍሲ እሞ እንታይ ቁሪ ክስምዖ እዩ? ምኽንያቱ ሲ ቆርበትናስ ከም ክዳን ተጠቒምናሉ ኢና፣ ፅቡቅ ጌርና ተጠቒምናሉ ኢና። ብፍላይ ኣብ በዓል ትግሰስ ዕድለካ እየ። ከም ቆርበትናስ ከም ክዳን ተጠቒምናሉ ስለ ዝኾንናስ፣ ካባና ዝኸፍኡ ከዓ እዞም ሰሜናዊ ምብራቕ ሳሕል ዝነበሩ ከዓ ቆርበቶም ክዳን እዩ፣ ሙሉእ ክዳን እዩ፣ ጠንቢ እዩ። ስለዚ ሕጂ ሲ፣ እዋ፣ እንታይ እዩ ትገብር ዘላ? ንሕና ከዓ ኮኽ ኢልና ደቂስና ስለ ዘለና ከዓ ተረኣኻ ንግሆ ትስእ ተልናስ ተደብዲብና። እዋ፣ ኣንታ ከም ዘይንሰምዕ ገይራ፣ ከመይ ጌርና ክንሰምዕ ኢላ ዓጽያትና ሓዲራ ገለ ከዓ ንብል። ናይ ብርጌድ ሙሉእ፣ ናይ ብርጌድ ሙሉእ፣ ብርጌድ ማእኸል። ከምዚ ኢልና ብለካ ክሳብ ከምዚ ኢና ከድና። ኣብ መን ኢኻ ትብሎ? ኣብ ባሮንቱ ገዛ ኮለና ናብቲ ሑጻ ንወርድ ምሸት ምስ ኮነ። ናብዚ ንኽንመጽእ መኪና ደንጌና ናሳው ክልተ ለይቲ ገለ ሓዲርና። ናበይ ንወርድ መሲልካ? ኣብቲ ሑጻ ክንድቅስ ኢልናስ ነቲ ገዛ ገዲፍናስ ናብቲ ሑጻ ንኸይድ። ከምኡ እንድዩ። ኣብ ዓዲ ትውዕል ምስይ ምስ በለ ጎቦታት ትድይብ። ቅድሜኻ ዝሓለፋ ከማኻ ዝዓይነተን ኣህባይ ኣለዋ ኣብኡ። ንሳተን እለያልካ ተጋዳላይ ሕዞ ነቲ ስንጭሮ። እዚ እቲ መዕበይ ከመይ ጌርካ ኣብ ገዛ ክድቀስ ሓደ ካብቲ ንኹሉ ተጋዳላይ ዘጋጠሞ ንባዕሉ ክዳን፣ ተጋዳላይ እዚ ዓይነቱ ብዘየገድስ፣ ይእረግ ይሓድስ፣ እተን ክዳን ምስ ነብሱ እየን ዝውዕላ። ምስ ክዳንካ እዩ ዝድቀስ። እታ ዕጥቂ ጥራይ ኢኻ ትፈትሕ። ዓመት ሙሉእ ነታ ባህሪ ምግዳፍ ዝሰኣንዋ ተጋደልቲ ብዙሓት እዮም። እወ፣ ክዳንካ ምሳኻ። ከምኡ እንዲና። ሞልጎሙን ገለመሊኡን ለጓጉሚኡ ምስ ክዳኑ እዩ ዝድቅስ። ሳንድያ። እታ ጫማ ኢና ቀልጢፍና ለሚድናያ። ጫማ ምውፃእ እሳ ጫማ ደኣ እሞ። ከይፈተና እንድዒ ብምንታይ ለሚደያ ከማን ኣነ ኣይርዳእንን እዩ። እምበር ትኺልካ ጫማኻ፣ ጫማ ኣውፂእና ኣይንፈልጥ፣ ገለ ኣይንፈልጥ፣ ጫማኻ ታሽሙ ትድቅስ፣ ቻው። እላ ፅብብ ኢላትካ መተርኣስ ተስኢንካ እምኒ፣ ነዘን ጫማኻ ኣውፂእካ መተርኣስ ትገብረን፣ ንሳ ካብኣ ትዓቢ ስራሕ ዘይነበረትን። መርዓ ድሕሪ ናጽነት ድዩ ማንዲብል? እዚ ዳሕራይ እዩ፣ 95 እዩ እዚ። 95 እዩ። ነጻ ኮይና ሃገር ምስ ኣረጋገጽ። ምስ ኣረጋገጽና ኢና። ናብ ሚኒስትሪ ዕዮን ሰብኣዊ ድሕነትን ኣትየስ ኣባል ሚኒስትሪ ዕዮን ሰብኣዊ ድሕነትን ከይደ። ጽልዋ ናይ ፓራላይዝ መዓስ ኣቋረጸ? እዚ ኩሉ ዝበልናዮ እቲ ሽግር ከኣ ምሳኻ እዩ ዘሎ። እወ። እወ። እቲ ምክንኻን ዝያዳ ሽዑ እንዳማዕበልክዎ ከይደ እቲ ምክንኻን እቲ ድሕሪ ናጽነት። ድሕሪ ናጽነት ናይ ማይ ምሕጻብ ዕድል ናይ ገለመለ። ስቲል ሕጂ እውን ሓቂ ምዝራብ ጽቡቕ እዩ። ምቅያር ናይ ምግቢ፣ ምብዛሕ ናይ ፈሳሲ እንተመጽዩ እቲ ባህሪ ኣይገድፍን እዩ። ነርቭ ነርቭ እያ። እወ፣ ዕጭ ኢልካያ ኢኻ ንፓራላይዝነት ደኣ። እወ፣ ዋላ ሕጂ ግን ኣብ ዝኾነ ቦታ ከይደ ገለመለታት ገለ ግዜ ሕልወሉ ምልክታት ኣብ ዝሃበኒ ሕጂ ብቐጥታ ደይኮነሲ ምልክታት ህበካ እዩ። ምልክታት ሕጂ ኣብ ድፍኢት ናይ ከባቢ ብልዕትኻ ዝመጽእ ከምቲ ንቡር ኣይኮነን። ኣብ ካልእ ኣካላትካ ዝበዝሕ ሕጂ ኣብ ታሕተዋይ ከብዲ እግረይ ተረዲኻኒ፣ ልክዕ ከምዚ ዕንቅርቢት ዝነኸሰትካ ጽዝ ጽዝ ዝብል ሓዲኡ መጺእኒ ኣሎ ማለት እዩ። ሕጂ ድሕሪ ክንደይ ተመክሮ ገለ ትረኽቦ እዩ። ናብ ካልእ እቲ መልእኽቲ ሲ ብታኽ ስለ ዘለዎ እቲ ናይ ነርቭ መልእኽቲ መተሓላለፊ ብቐጥታ ነቲ ደባኢቶን ንገለን ክንዲ መልእኽቲ ዘሕልፍ ናበይ ይኸይድ? ናብ ካልእ እቲ መልእኽቲ ይዘናባዕ ኣሎ ማለት እዩ። ብናተይ ኣገላልጻ እየ ዝገልጾ ዘለኹ። ናይ ሓካይም እንታይ ይብሉ ኣይፈልጥን፣ ግን ካብ ናተይ ተመክሮ ግን ብፍላይ ድፍኢት ናይ ቀልቀል እንድሕር ኣሎ ኮይኑ ሕጂ ኣብኡ ስምዒት ትበኒ ኬድካ ተኣሽሙ ትኸውን። እንተ ደኣኒ ከምዚ ዝበልኩኻ ብናይ ገለ ምብካል ድዩ፣ ኣብ ምብካል ገለ እኳ ደሓን እየ ኣነ፣ ዝኾነ ሕማም የብለይ፣ ዝኾነ ሽግር የብለይ፣ ዋላ ቃንዛ እውን የብለይን ስጋብ ሕጂ። ዋላ ቃንዛ የብለይን። በዚ ወገን ዳኣተወት፣ በዚኣ ወገን ዳኣተወት፣ ኣብዚ ናይ ኩርምተይ ኣላ። እስኪ ምስታ ኩርምቲ ጽግዕ ኢላ ኣብ መንጎአን ኣትያ ተውጻኻ ክስበር እያ እታ ኩርምቲ ገለ ኢለ ዘይተገደስኩላ። ሳብ ገለ እዋን ክበልዕ ከለኹ ተደኣ ሃሪመያ ብሓይሊ ተሪር ገለ ተዘይኮይኑ ካልእ ኣካላተይ ቃንዛ የብለይን። እዚ ዝብለካ ዘለኹ ግን ብናተይ ጥበብ እንዳኸድኩ ዋላ ሓንቲ ጥዑይ እየ ማለት እዩ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። እወ፣ ክቡራት ተኸታተልቲ መደብ ህድሞና ነባሪት፣ እቲ ፍጻመታት ማእለያ ኣይብሉን። ዛንታ ጸበባ ተጋዳላይ ጸብጺብካ ኣይውዳእን እዩ። እቲ ታሪኽ ገለ ኢና ንቑንጥረሉ ዘለና እምበር፣ ኣብ ውሽጡ እንተኣቲኻ መወዳእታ ክርከቦ ኣይከኣልን እዩ። ብዙሕ ፍጻመታት ሰጊርናዮ ኣለና። ሕጂ እውን ገና ኣይወዳእናዮን ኣለና። ነዚ መዓልቲ ጌርካ ካብ ሳዕሳዕኻ ተቋጻጸ ስለ ዝኾነ፣ ኣብቲ ታሪኽና ገና ከነኹድድ ኢና። ስለዚ ምስ ተጋዳላይ ፍረዝጊ ኣርኣያ ማንዲብል፣ ሕጂ እውን ነቲ ኩሉ ዝሰገርናዮ ኣብ ግምት ኣእቲና፣ ነዚ መዓልቱ ፈሊና፣ ሕጂ ኣብ ምንታይ ኢኻ ዘለኻ ማንዲብል? ሕጂ ኣሃድየይ ሚኒስትሪ ዕዮን ሰብኣዊ ድሕነትን፣ ብፍላይ ካብቲ እንዳ ዕዮ እየ ዘለኹ። ቀንዲ ግን ኣብዚ ናይ ዞባ ማእከል ብፍላይ ከኣ ኣብ ፊቸላቦሮ ኣብ ምደባ ስራሕ ሰሪሐ፣ ኣብ ናይ ሓባር ውዕል ሰሪሐ፣ ዳኛ ኮይነ ሰሪሐ፣ ኣብቲ ናይ ቴክኒክ ናይ ዱፕሊኬትን ገለመለን ሰሪሐ። እዚ ኣብዚኢታት እንዳሰራሕኩ ኣብቲ ሚኒስትሪ ዕዮ እየ ዘለኹ። ብፍላይ ከኣ ኣብቲ ዕዮ ዝበሃል ክፍሊ ናይቲ ሚኒስትሪ እዩ እቲ ቀንዲ ቦታይ ማለት እዩ። እዚ እቲ ስነ ጥበባዊ ኣበርክቶ ኣብ ዝተፈላለየ እዋን ኣብ ቲቪ ኤረ እውን ቀሪብካ ነይርካ። ከም ዘለዎ እቲ ስነ ጥበባዊ ኣበርክቶ፣ እቲ ተውህቦ ዝያዳ ባይታ ምስ ተረኽበ ክንዲ ምንታይ ትሰርሓሉ ከም ዘለኻ ብዝተፈላለየ መንገዲ እቲ ኣውድየንስ፣ እቲ ተዓዛባይ ይፈልጦ እዩ። ሓዳር ከመይ ኣላ እስከ በል? ሓዳር ልዙብ ጥዑም ናይ ብሓቂ። ምኽንያቱ ሓቂ ትሓይሽ ብደይ ቀልዓለም ሓዳር ዕድል እንድዩ። ዕድል ዝኾኖ ከኣኒ ኣብ መንጎኻ ዘሎ ናይ ኣተሓሳስባን ናይ ደርባዊ ቦታን ምቅብባል እዩ። ሕጂ ኣብዚ በዓል ዕድል ኮይነ ካብቶም ብሰውራ ድየ ተመሪቐ፣ ብስድራ ድየ ተመሪቐ፣ ኣብ ሓዲኡ እዩ። ኣዝያ ምቕልልቲ፣ ንስራሐይ ብግቡእ ትርዳእ፣ ብፍላይ ከኣኒ ኣብ ስነ ጥበባዊ መዳይ ክሰርሕ ከለኹ ከኣ ልክዕ ከምዚ ኖንዶ ሰብሲ ጻጸውን ክሰምዕ ዘይደልየሉ እዋን ክኸውን ከሎ ብህድኣት፣ ብዓቕሊ፣ ንኹነታተይ ኣመዛዚና እንታይ ክቕረብ ኣለዎ፣ ቡን ድዩ ዘድልየኒ፣ ሻሂ ድዩ ዘድልየኒ፣ ማይ ድዩ ዘድልየኒ፣ ልክዕ ብግዜ እንዳሓለወት ካብቲ ሙድ ወፂአ ቁሩብ ዕርፍ ከብል ከለኹ እንታይ ከም ትገብረለይ እንዳፈለጠት ትናቢ መቕለልቲ በዓልቲ ቤት ኣላትኒ። ኣልማዝ ዮሃንስ ወልደገብርኤል ትበሃል። ደቀይ ሓሙሽተ እዮም። ሓሙሽተ። እወ፣ ዳርጋ ኩሎም ከኣኒ ብጀካ እዛ ምርዕውቲ ጓል ኩሎም ዳርጋ ኣብ ስነ ጥበብ ዝኣተዉ እዮም። ብጀካ እዚ ንእሽተይ ናበይ ኣቢላይ ዘይተፈልጠ ዘሎ ተዘይኮይኑ፣ እቲ ሓደ ኣብ ኪቦርድ ምፅዋት፣ ኣብ ቤዝ፣ ኣብ ጊታር፣ ኩሎም እቶም መሳርሒ ሙዚቃ ሲ ፃወተሎም እዩ እቲ ዓብዪ። እቲ ካልኣይ ኣብ ክራርን ደርፍን፣ ብፍላይ ናይ ክራር ምልከቱ ናይ ብሓቂ ኣብ ግርፊት ናይ ክራሩ ካብቶም ዘድንቖም እዩ። ሞሮኮ እዩ ዝፅዋዕ። እዚ ሓደ ሕጂ ዘሎ ከዓ ክራርን ኦርጋኒ ምድራፍን ንኽእል እዩ። እዚ ንእሽተይ ግን እንታይ ይኸውን? ኦርጋን ፃወት እዩ ማለት ፍትና እዩ። ክራር እውን ፃወታ እዩ። እቲ ንእሽተይ እውን ግን ውዱእ ኣይኮነን ናቱ። በቲ ኮይኑ በቲ እታ ስነ ጥበብ ግን ኣብቲ ገዛ ብሳሕል ገይራ ሳብቲ ምኽንያቱ እንታይ ድዩ መሲልካ? ፈትየ ደይኮንኩሲ ዜማ ከውፅእ፣ ግጥምታት ከውፅእ፣ ብፍላይ እዞም ሰለስተ ላዕለዎት ኣዝዩ ፅዑቕ ናይ ደርፍታት ዝነበረኒ እዋን እዩ። ናይ በዓል ወዲ ሻውሽ ካሴት ሙሉእ፣ ናይ በዓል ዓንዶም ወልዱ ካሴት ሙሉእ፣ ናይ በዓል ኣማኑኤል እንተሓይሽን እውን ዳርጋ ካሴት ሙሉእ እዩ። ናይ በዓል ኣልጋነሽ ቺና ካሴት ሙሉእ እዩ። ዳርጋ ብካሴት ብካሴት እየ ዝነግረካ ዘለኹ፣ እዚ ብብዝሒ ማለት እዩ። ኣበባ ትበሃል ነይራ፣ ኣብኡ ከላ ከም ገለ ከም ገለ ዘቋረፀታ ካሴት ሙሉእ፣ ናይ በዓል ሄለን ፋኒኤል፣ ናይ በዓል ብርኽቲ ደሞዝ። ወብፃዕቂ ኣብቲ ስነ ጥበብ ፃዕቂ ነይርኒ። ስለዚ ከምዚ እንዳለ ተኣሽሙ ይኸይድ ንብለካ። ኣብ ናብራ ግን ብጣዕሚ ምቕሉል ዝኾነ ናብራ ማለት ሲ ብዓቕምኻ። ድሓር ኣነ ብዙሕ ክስታይ ኣይገብርን እየ። ከምዚ ከምዚ ከይከውን፣ ከምዚ ዘይኮንኩ ገለመለ ከምኡ ዝበሃል ብዙሕ ኣይሰርሕን እዩ። ምክንያቱ እቲ ካልእ ትርፊ ዝበሃል ከም ተዋስኦ እየ ዝቆፅሮ። እንታይ እዩ ዝያዳ ኣቕሲኑ ደንብረካስ በቲ ደለኻዮ ምንባር እዩ። እታ ናይ መጨረሽታ ቅሳነት ወይ ድማ ሃብቲ ትበሃል እሳ እያ። ብደለኻዮ እንድሕር ነቢርካ እታ ናይ መጨረሽታ ሃብቲ ተመስገን እያ። ጭርሖ እያ እሳ ኩሉ ግዜ፣ ዋላ ኣብ ዝኾነ ፌርማይ እውን ተመስገን፣ ተመስገን ሃብቲ። ብቐንዱ እውን ማንዲብል ኩሉ እቲ መሰታኻ ምዕባይካ ምንኣስካ ብፍላይ ንስኻትኩም ኣብቲ ማእከል ነበልባል ውግእ ኣብኡ ተወሊድኩም ዓቢኹም፣ እቲ ህይወት ብኡ እዩ ተወዲኡ። ብርጌድ ዝነበረ ተሰዊኡስ ብምትኽኻእ፣ ካልእ ሰብ እዩ ብርጌድ ዝኸውን። እዩ ብርጌድ ዝኸውን። ሰለስተ መዓልቲ መግቢ ከይበላዕኻ፣ ምርጫ ተሳኢኑ ዘይብላዕ እንስሳ እንዳበላዕኻ ዝተሰግረ፣ ነዚ ኩሉ ክውዳእ ዘይክእል፣ መወዳእትኡ ጫፉ ዘይረኣየካ፣ ኣብ ርሑቕ ትነብር ናጽነት ሃሰስ ንኽትብል ዝተሰግሩ መዋጥራት ሰጊርካስ፣ ኣብ ከምዚ እስኻ ተመሓድሮ ገዛ፣ እስኻ እንዳሰራሕካ፣ ቡን ድዩ ዘድሊ፣ ሻሂ ድዩ ዘድሊ እንዳቐረበት ኮፍ ዝበለት ሽፎን ዝተኸድነት በዓልቲ እንዳ፣ በዚ እስኻ ዝፈረኻዮም፣ ንወለዶ ፍረዝጊ ዝትክኡ ሓሙሽተ ጎበዝ እንዳረኣኻ፣ ካብዚ ንላዕሊ ጸጋ ደኣ የለን፣ ናይ ብሓቂ። እቲ ክስገር ዘይከኣል ንድሕሪት ተመሊስካ ክትሪኦ ከለኻ፣ እዚ ተመስገንን ፈረቓን ዝግብኦ እምበር፣ ብፍላይ ከም ፍረዝጊ ዝኣመሰሉ ተጋደልቲ ኣብ ከምዚ ደረጃ ክበጽሑ፣ ዕድለኛታት ጥራይ ኣይኮንካን ትብሎም። ምርቓ ወላድን ውድብን ጥራይ እውን ኣይኮንካን ትብሎም። ገና ክፍጠሩ እንከለዉ፣ ገለ ዕድል ዘለዎም ክኾኑ ክኽእሉ ኣለዎም። ክቡራት ተኸታተልቲ ህድሞና ነባሪት፣ እዚ ዛንታ እንዳዘለልና፣ እንዳዘለልና ካብ ታሪኻት ተጋዳላይ ፍረዝጊ ማንዲብል ኢና ከነልዕል ጸኒሕና። ተጋዳላይ ፍረዝጊ እንተወሓደ 17 ግዜ ወዲቑ ዝተስአ፣ ተሰባቢሩ ዝጸገነ፣ ተቐዲዱ ዝተለገበ፣ ካብ ንኡስ ዕድመ ወዲ 14 ዓመት ክሳብ ኣዛዚ ሓይሊ እሞ ምስ ገበታ ሸከም ፓራላይዝ ኮይኑ ድሒኑ ብድሕሪኡ ንውግእን መውጋእትን ዝበቕዐ ውሑድ እዩ። ዕድለኛ ኢኻ እየ ዝብሎ ዘለኹ። ምኽንያቱ ከምዚ ዕድል ከህበካ ድዩ ውግእ ደኣ? ክትኣቱን ክትምንጠልን ኣሎ፣ ክትኣቱን ክትሕምሸሽን ኣሎ። ነዚ ኩሉ ሰጊሩስ እዚ ክዕልለና ዝጸንሐ ህይወት ዝበጽሐ እዩ። ሕጂ እውን ከምቲ ዝገለጽናዮ፣ እዚ ታሪኽ እዚ ንድሕሪት ተመሊስና፣ እዚ ከምዚኸ፣ ኣብ ከምዚ ወራርከ፣ ኣብ ከምዚ መድረኽከ እንዳበልና እንድሕር ኣልዒልናዮ መወዳእታ ኣይህልዎን እዩ። እቲ ዛንታ ቆንጪልናዮ እምበር ኣይወዳእናዮን። ስለዚ እቲ ምትብባዕኩም ዝያዳ የተባብዓና ስለ ዘሎ ንምቕጻሉ ድሉዋት ኣለና። ክሳብ ዳሕራይ ግዜ ግን ብሰላም የቐንየና። ተጋዳላይ ፍረዝጊ ኸኣ ንኽንድዚ ዝኣክል ከዘንትዎ እየ። ከም ዛንታ ከኣኒ ክኾርዕሉን ክሕበኑሉን ኣለዎም ኢልካ ምምጻእኻ ከኣ ብስም ኩሉ ህዝቢ ኤርትራ ኣብ መላእ ወሰናስን ዓለም ኮይኑ ዝከታተለና ዘሎ፣ እቲ ምስጋና ንዝኾነ ሰብ ተመስግኖ ቃላት ጥራይ ስለ ዝኾነ ብዙሕ ኣይኮነን ዝብርሃኒ። እንታይ ኢለ ከመስግነካ ከም ዝኽእል እውን ኣዝየ ዝሽገር። ስለዚ ክብሪ ሃብካ፣ ዕድመ ኸኣ ዕድመ ኳኹ ግበረልካ። ኣሜን፣ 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 ኣሜን። ወኖኖ ክስታይ እንድዩ እዚ ሕጂ፣ ኣነ ከመስግን ዝግባእ፣ ምኽንያቱ፣ ኣብ ዝባንካ ዘሎ ጾርሲ ከተራግፍ ከለኻ እቲ ዝበለጸ እዩ። ተዕርፍ ኣለኻ ማለት እዩ። ስለዚ ጾር ኢና ነሕልፍ ዘለና ናብ ደቅና። እዚ ንብረተይ ኣይኮነን። እዚ ንብረት እዚ ናይ ሓፋሽ ንብረት ስለ ዝኾነስ እንኩም ምባል ስለ ዝኾነ ከምዚ ጌርኩም ዓዲምኩም ንዓይ ጥራይ ዘይኮነስ ንኻልኦት ሰባት እውን ብዙሓት ተቕርቡ ስለ ዘለኹም ኣነ ኸኣ ዝያዳ እቲ ተገዳስነትኩምን እቲ ጉዕዞኹምን ዋእ መገድኹም ሰቲ ግበረልኩም። ጉዕዞኹም ክትቅጽልዎ ከኣኒ በዓል ሙሉእ ተስፋ እየ እሞ የቐንየለይ ኣነ ዝያዳ እብል። ስለዚ ምናልባት ኣነ ሓንቲ ድብላ እንታይ እዩ ምስ እዚ ታሪኽ ዝተኣሳሰረ ደሓን ነቲ ካልእ ሳሕል ዶ ሓልሓል ዶ ሰሜናዊ ምብራቕ ሳሕል ዶ ዓራግ ዶ ገለ ኢልካ ክንከዶ ይንኽእል ንኸውን፣ ግን እዛ ኣብዛ ቀረባ ደላስ ምስቲ ታሪኽ ድገለጽናዮ ደተኣሳስር ገለ እቲ ቦታታት ተኣሽሙ እንዳገበርካ ሓደ መዓልቲ ተንኸዶ ሱስ ግድን። ዝያዳ ናትኩም ዓወት ምኾነ። ሱስ ግድን። እዛ ንሎም ምሸት ሒዝናያ ዘምሰና ጥራይና ንተዓዘብትና ደሓን ሕደሩ፣ ኣብ ዝመጽእ ሰላም ኣራኽበና ንብሎም ዘለና እምበር፣ ገና እቲ ክነርክበሉ ንኽእል ክንኮዶ ኢና፣ ክንድህስሶ ኢና፣ ክንበጽሖ ኢና ግድን። ንሎም ምሸት ጥራይና ይኣኽለና ንብል ዘለና። እዋ። ናተይ ዕምበባ የላና ቀረባ፣ ኦሮማይ፣ ኦሮማይ ርሳስ የላና ቀረባ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ